ደቅና ቋንቋ ትግርኛ ክመልኩልና ወይ ክመሃሩልና ንደሊ ዶ? ባና ኪድስ መምሃሪት ቋንቋ ትግርኛ ታብለት እናዘናግዐት ፊደላት፣ በ፣ ቡ፣ ቁጽርታት፣ ሓደ፣ ክልተ፣ ካልእ ድማ 26 መምሃሪ ኣፕሊኬሽን ዝሓዘለት ዘመናዊት ታብለት እያ። ኣብ ኩሉ ዓለም ክተከፋፍሉ ንትደልዩ ወይ ድማ ክትእዝዙና ምስ ትደልዩ በዚ ቁጽሪ ቴሌፎን ተወከሱና። ባና ኪድስ መምሃሪት ታብለት። ህዝባዊ ሰራዊት እሳተ ጎመራ ይወናጨፍ ኣሎ። ወፂና ንሕና ማይ ከነምፅእ ንታሕቲ ወሪድና። እቶም ቆልዑ ከዓ ምትሳእ ኣብዮማ። ሰብ ከዓ ሃዲሙ እዩ ወፂኡ፣ ንላዕሊ ወፂኡ፣ ደደቀን ሒዘን ወፂአ። ረሳዕቲ ስለ ዝኾንና ከማን ንርስዕ፣ ንርስዕ ከማን። እዚ ኩሉ ግፍዕታት ዝግበረናስ እንታይ ንገብሮ? ንርስዖ። ካብቲ ዝሓለፈቶ ናይ ቃልሲ ህይወታ፣ ናይ ሓዳር ህይወታ፣ ብሓፈሻ ድማ ናይ ሃገረሰብን ናይ ከተማን ናይ ሜዳን ዘጠቓለለ ታሪኽ ህይወታ እያ ከተካፍለና። ሽዑ ኣነ ነብሰ ጾር እንድየ ደኣ ክፈርሕ ግባኣኒ ምሽ? ኣበይ ከይደ ክሓርስ? እንታይ ክኸውን ክብል ምሽ ግባኣኒ? ሽማ ንጉስ ላዕላይ፣ ሽማ ንጉስ ታሕታይ ማለት። ንዝኾነ ዋላ ክንዲዚኣ፣ እወ፣ ዋላ ክንዲዚኣ ነገር ተመቒልካ ኢኻ ትበልዓ። ተመቒልካ ትኽደን፣ ተመቒልካ ትሰቲ፣ ተመቒልካ ትበልዕ። ዋላ እታ መርፍእ ትውግኣ ይምህሩና እዮም። ካብዚኣ ከምዚኣ ጌርካ ሰዲርካ እታ መርፍእ ኣብዚኣ ኢኻ ትወግኣ። ስለዚ ፍቕሪ ዝነበሮ መዓስከር ኢና ነርና ንሕና ኣብ ጳቆስ። ሕጂ እዚአን ዶ ረ ሚ ፋ ሶል እንድየን ዝበሃላ እተን ስልኪ። ኣብ ጎኔራትኒ፣ ኣብ ጎናይ ወይነይ፣ ኣብ ከምዛ ከማይ መጀመርታኹም ትሕዙ ዘለኹም ምሳይ እታ መሰረታዊት ኣምር ሕዙ። ከበሳ ንኽትወፅእ፣ ስድራኻ ክትርኢ፣ ምስ ስድራኻ ክትራኸብ፣ ምስ ቤተሰብካ ክትራኸብሲ መዓት። ስነ ጥበበኛ፣ ሓርበኛ፣ ተጋዳሊት፣ ወላዲት ወይዘሮ ኣኽበረት ፍስሃየ ጓል ኣርባዕተ። እንተሊኽን ደኣሉ መቐረቱ፣ እናይ ውሽጢ ደገ መገረምቲ ኸመይ ኢኽን ትኸላሉ? ሰላም ሰላም፣ ሰብ ርሑቕን ሰብ ቀረባን፣ ካብ ዝተፈላለየ ኩርናዓት ዓለም ኮይንኩም መደባት ህድሞና ነባሪት ኣብ ምክትታል ትርከቡ ክቡራትን ክቡራንን ተዓዘብትና፣ ከመይ ቀኒኹም? ስራሕ፣ ናብራ፣ ሓዳር ከመይ ኣሎ? ግርም። ንሎሚ እምበኣር ከምቲ ወትሩ ዝተፈላለየ መደባት ነቕርበልኩም፣ ምስ ክብርቲ ኣዴና ስነ ጥበበኛ ወይዘሮ ኣኽበረት ፍስሃየ ጓል ኣርባዕተ ስፍሕ ዝበለ ቃለ መሕተት ኢና ሒዝናልኩም መጺና ዘለና። ንምሉእ ትሕዝትኡ ናብቲ መደብ ከብለኩም እየ፣ ምሳና ጽንሑ። ማማ ኣኽበረት፣ እንቋዕ ደሓን መጻኺ። እንቋዕ ደሓን ጸናሕኹም። ቅድሚ መደብና ምጅማርና፣ ዕድሜና ኣኽቢርኪ፣ ነቲ ነዊሕ ዓመታት ዝኸድክዮ ሰፊሕ ተመክሮኺ ከተካፍልና ምምጻእኪ፣ ብስመይን ብፍላይ ከኣ ብስም ክቡራት ተዓዘብትና ኣዝየ የመስግነኪ። ጽቡቕ፣ የቐንየለይ። ኣነ ኸኣ ብጣዕሚ የመስግነኩም። ምኽንያቱ ከምዚ ኢልኩም ጸዊዕኹም ናተይ ናይ ድሕሪ ባይታይ ከዘንትወሉ ወይ ከዕልለሉ ምጽዋዕኹም ወይ ምዕዳምኩም ኣዝየ የመስግን ብጣዕሚ። ደስ እንዳለኒ ኸኣ መጺአ ኣለኹ። ዝተሓቱኒ ሕቶታት ከኣ ድልውቲ እየ ማለት እዩ። ገይረን የቐንየልና። ብሓደ እዩ ምውዓልና፣ ታሪኽ ኣዴና፣ ታሪኽ ኩሉ ኤርትራዊ ስለ ዝኾነ። ሕራይ እምበኣር፣ መጀመርታ እስከ፣ ቅድሚ ሕጂ እኳ ምስ ክቡራት ብጾትኪ፣ ምስ ጉጅለ ባህሊ ባና ሓርነትን፣ ከምኡ እውን ንዓኺ፣ ዝተፈላለየ ሕቶታትን መደባትን ኣቕሪብናልኩም ኔርና ኢና። ንሎሚ ግን ብፍሉይ፣ ምሳኽን ምስ ታሪኽክን ምስ ጉዕዞ ቃልስኽን፣ ምስ ጉዕዞ ድሕረ ባይታኽን ዝነበረ መደብ ኢና ከነጽብቦ እሞ፣ ብስምኪ ብድሕረ ባይታኺ ክንጅምር። ማማ ኣኽበረት ፍስሃየ መን እያ? ጓል ኣርባዕተ እስከ። እወ፣ ሕጂ ኣኽበረት ፍስሃየ ኣነ እንድየ። እወ። ሕጂ እታ ጓል ኣርባዕተ ትበሃል ከኣ ሳጓ እያ። ኣነ ኣብ ዓዲ ምስጋድ ተወሊደ ዓብየ ማለት እዩ። ርግጸኛ እየ ኩሎም ተዓዘብትና እውን ምልስ ኢሎም ድሕረ ባይታኺ ክሰምዕዎ ስለ ዝደልዩ። ናብ ንእስነትኪ ክመልሰኪ እየ እስከ። ምስ ስድራኺ ኣላሊና፣ ካብ ክንደይ ደቂ ዘለዋ ስድራ ኢኺ ተወሊድኪ? ኣደይ ኣስካል ወይኒ ቀሺ ገረዝግሄር ትበሃል። ኣቦይ ከኣ ፍስሃየ ዘራጽዮን ይበሃል። ካብኦም ተወሊደ ማለት እዩ። ተወሊደ፣ ናይ ክሊ ትምህርቲ ዕድመ 7 ዓመት ኢኻ ትመሃር፣ ኣብ 7 ዓመት። ኣብ 7 ዓመት ከኣኒ ትምህርተይ ጀሚረ ማለት እዩ፣ ኣብ ዓድና ማለት እዩ። ሕጂ ምስጋድ ቤት ትምህርቲ ስጋብ ሻምናይ ክፍሊ ነይሩ እዩ። ዋላ እዚ ኩሉ ጎደቦና ከማን ኣብኡ እዩ ድመሃር ነይሩ። ትምህርቲ ጀሚረ ከኣኒ፣ ስጋብ ሻምናይ ክፍሊ በጺሐ ማለት እዩ። ድሕሪ ሻምናይ ክፍሊ ምብጻሕ፣ ኣይቀጸልኩዎን። ሕጂ፣ ምስቶም ኣሕዋትና ትፈልጢ ኢኺ፣ ኣብ ዓዲ ፍቕሪ ደለዋ፣ ሕውነት ደለዋ ስድራ እንድሕር ኮይና፣ እንዳተደባደብካ፣ እንዳተሰሓቕካ፣ እንዳተደጓደብካ ኢኻ ትነብር። ኣነ ከዓ ምስዞም ሸውዓተ ኣሕዋተይ ከዓኒ ሕሳስ ልደ ከዓ ስለ ዝኾንኩ፣ ምስኦም ሓንቂቐ ዓብየ ማለት እዩ። ሸውዓተ ኣሕዋት ግን ኣለውኒ፣ ኣነ ሻብዓይቶም ማለት እዩ። ንዓቢ ኔርና ሸውዓተ ኣሕዋትና ማለት እዩ፣ ምስ ሸውዓተ ኣሕዋተይ ማለት እዩ። ገለና ትምህርቲ እንዳገበርና፣ እንዳተምሃርና፣ ምስ ወለድና፣ ምስቲ ፍቕርን ሰላምን ዝነበሩ ስድራ ማሚቑና ንዓቢ ኔርና። ሕጂ ኣነ ብንእሽተይ ከለኹ እዩ ኣቦይ ሞይቱ ንዓይ። ኣቦና ሽዑ እዩ ሞይቱ ማለት እዩ። ኣቦና ሞይቱ ግን ኣዴና ክንዲ ኣቦን ኣደን ኮይና፣ ኢታይ ብዘይ ቆቢዕ ኮይና ኣዴና ነዞም ሸውዓተ ቆልዑ ትምህርቲ ድዩ ደድልዮም፣ እንታይ እዩ ደድልየና፣ ኩሉ ባዕላ ሓብሒባ ሓቒፋ ኣብ ሰብ ዝበጽሖ ደረጃ ኣብጺሓትና ኣዴና ማለት እዩ። ስለዚ ከምኣ እንዳቐጸልና እንዳቐጸልና ኣብቲ ዓድና ከዓ ጥዑም እዩ ብጣዕሚ። ምስጋድሲ ዓዲ ኣሕዋት እዩ። በየን ከባቢ እዩ ዘሎ እስከ? ምስጋድ ካብ እዛ ዳዕሮ ጳውሎስ ውርድ ኢልካ ናይ 20 ደቂቕ ገለ ትኸውን፣ ቀረባ እያ፣ ጎደቦ እዩ። ዓድና ብጣዕሚ እዩ ጥዑም። ፍቕሪ ኣለዎ፣ ሓድነት ኣለዎ፣ ኩሉ ኣለዎ። ስለዚ ኣብታ ምቅርቲ ዓድና ዓቢና። ሕጂ ምስ ዳዕሮ ጳውሎስ ትዳወብ፣ ምስ ዓዲ ራእሲ ትዳወብ፣ ምስ ዓዲ ኣቦኻኾይ ትዳወብ፣ ምስ ጻዕዳ እምባን ጻዕዳ ክርስትያንን ከዓ ትዳወብ። ዓዲ ሙሳ እውን ትትክፈና እያ። ምስ ዓዲ ሙሳ እውን ንዳወብ ኢና። ምስ ኩት መውሊዕ እውን ንዳወብ ኢና። እቲ መሬትና ናይ ምስጋድ መሬት ምስዘን ዝብለኪ ዘለኹ ዓድታት ዳርጋ ንዘራራዕ ኢና። ከብቲ እንተኣትየን ንሕና ንዘርዖም፣ እሶም ከዓ ከብቲ ተኣትዮም ከዓ ይዘርዑና ማለት እዩ። ስለዚ ዓድና ኣብ ማእከል ትርከብ ማለት እዩ። ስለዚ ብዛ ምጭውቲ ዓድና ኣብ ግዜ መስቀል ንኣሽቱ ኮይና እንዳወደስና፣ ኣያ ወርቂ ሰዓቱ ርሻን መረባዓቱ እንዳልና ካብ ኣስመራ ክኣትዉ ከለዉ ሰራሕተኛ ንውድሶም፣ ሰልዲ ህቡና። እቲ ሰልዲ ድሃቡና ከዓ ኣዋህሊልና መስቀል ክኾን ከሎ ኣብ ሓደ ገዛ ኮይንና ተን መሓዙት ንበሃል፣ ገዓት ጠስሚ ገዚእና ካብቲ ደዋፃእናዮ፣ እንዳ ሓደ ገዛ ኮይንና ግዒትና ንበልዕ ማለት እዩ። ምስ በላዕና ሽዕኡ ሆየ ይበሃል። እቶም ሕጂ እቶም ሆየ ኣዋሊዖ ድበሃል ኣለና ንሕና፣ ኣውሊዕ ድነበሮ ሕጂ ደኣ በሪሱ እምበር፣ ሆየ ሒዞም እቶም ኣወዳት ተሰሪዖም ከም ስርዓት እንዳኸረሩ ሆየ ሆየ ኣጆኹን ኣንስቲ ጻዕዳ ጣፍ ለወስቲ፣ ኣጆኹን ቆልዑ ባልደንጓ ጨልቂዑ፣ ኣጆኹን ጓሶቴ ባልደንጓ ሰወተ እንዳሉ ተሰሪዖም ሰም ናብታ ኣዋሊዖ ድበሃል ቦታ ይበጽሑ። ሽዕኡ ክምለሱ ከለዉ ንሕና ከዓ ንቕበሎም ማለት እዩ። ኮቦሮና ሒዝና ኩላህና እተን ኣዋልድ ናይቲ ዓዲ መሳቱ መሳቱ ኩሉ እቲ ዓዲ ወፂኡ ንቕበሎም። ሽዕኡ ኣብታ ከብዲ ዓዲ ትበሃል ቦታ ነቲ ሆየ ሆየ ንኩሉ ኣራጊፍካ ኩልኻ ብሓባር ኮንካ ወድኻን ጓልካን ጓይላ ክትፃወት ትሓድር። ስለዚ ከምዚ እዩ ነይሩ እቲ ናይ ዓዲ ምዕባይ ማለት እዩ። ኣዝዩ ደስ ዘብል ወግዒ እዩ። ካብቲ ኣብዚ እዋን እዚ ኣሰካፊ እንዳኾነ፣ ብዘመናውነት ወይ ከዓ ምኽታም ገጠራት ቁሩብ እንዳተረፈ ዝመጽእ ዘሎ ባህሊ እዩ። ብተወሳኺ ኸስከ፣ ኣብ ቅነ መርዓታት እንታይ ዓይነት ወግዕታት ትዝክሪ? ንስኺ ምስ መሳቱ ክትሕልፍዮ? ኣብ ቅነ መርዓታት ሕጂ፣ ኣብ ሕልፎት ሕጂ ኣብ ዓድና ኣብ ዓጽማይ ዝበሃል ነይሩ ፍሉይ ምርኢት ትገብር። ኣብ ሕልፎት ክኾን ከሎ ከምዚ ጨፈራ ዓይነት ትገብር። ሙሉእ ለይቲ ክጭፍር ሓድር፣ ሙሉእ ለይቲ ከዓ ምስኡ ንሕና ክንስዕስዕ ንሓድር። ስለዚ እቲ ሰብኣይ ከማን ኣነስ ከመስግኖ ይደሊ። ከምዚ ትብልዮ ዘለኺ ከዓሲ እቲ ባህልናስ እንዳጠፍአ፣ እንዳጠፍአ፣ እንዳጠፍአ እዩ ዝኸይድ ዘሎ። ሕጂ እዚ በዓል እምቡልታ ኢልኪ ገለመለስ ቀደም ኣብ ዓድስ ዲጄ ኣይነበረን። ዲጄ ኣይነበረ፣ ክራር ኣይነበረ፣ እቲ ኦርጋን ኣይነበረ። እንታይ ደኣ ነይሩ ብዓዲ? እምቡልታ። ብእምቡልታ ጌርካ ሙሉእ ለይቲ ቆልዓኻን ጭቋንካን ኣብ ሓደ ኣብታ ናይ መርዓ ደላ ቦታ ተኣኪብካ ሙሉእ ለይቲ ክትደርፍ፣ ክትፃወት፣ ክትስዕስዕ ትሓድር። ስለዚ ከምዚ እዩ ነይሩ እቲ ናይ ያታ ናይ ቀደም ከዓኒ። ምናልባት እውን ኣብቲ ስዒቡ ዝመፀ ክፋል ናይ ህይወትኪ ጽልዋ ኣሕዲሩልኪ ይኸውን እዚ ዓይነት ስነ ጥበባዊ ኣካይዳ? እወ፣ እንታይ ድዩ ሕጂ፣ ሚካኤል ኣርኣዛር ዝበሃል ተመሪዑሲ፣ ሕጂ መቸም ኣዋልድ መርዓ ትኾንካ ትቁነን ገለመለ እንዲኻ ጋመ ኢኻ ከዓ ማለትሲ ድፍን ኣይትገብሮን ኢኻ፣ እዚኣ ለጻይ ዝኾነት ኢኻ ትገብር። ናይ ሓተላ ስዋ ናይ ሓተላ ዘይቲ ተዳራጂና ኢና ቆልዓ ምስ ሰበይቲ እንዳልና ኣነ ንገዛእ ርእሰይ ከምኡ ኢለስ ክደርፍ ሓዲረ። ሕጂ ዋላ ኣብ ዓድና ድሕሪ ረኺበናኒ ዋላ ኣንስቲ ሓቦታተይ ይኹና ካልእ፣ እዚ ከምዚ ኢልካ ክትደርፊ ብንእሽቶኺ ዝዝከረኪ ደብላኒ። ሕጂ ናይ ንእሽቶኻ ግን ኣይሃሰልካን፣ ኩሉ ግዜ ብሓንጎልካ ኣሎ። ስለዚ ኣነ በዚ ሸሓኒ ጌርና ከምዚ ጌርና ከምዚ ክራር ምእንታን ክትመስል ነታ ሸሓኒ ከምዚኣ እናገበርና ልክዕ ናይ ክራር ድምፂ ገይረ ኣነ ይፃወት ነይረ ዝገርመኪ። ስለዚ እቲ ስምዒት እቲ ናይ ከምኡ ክስታይሲ ነይሩ እዩ። ዋላ በረኻ ሕጂ ከብቲ ጓስ እንድያ ነይረ። ኣብቲ በረኻ እቲ ከማን ትደርፍ ትውዕል ኣብኡ። ስለዚ ካብኡ ድመፀ ባህሪ እዩ ክኸውን ዝኽእል ነዚ ድሒሩ ምፅኢለይ ደሎ እንታይ ሽሙ ከማን ኣነሲ ካብኡ ድመፀ እየ፣ ካብኡ ድመንጨወ እየ ድብል ኣነ። ምክንያቱ ጓሶት ኮንካ ክትደርፍ፣ ኣብ መርዓታት ትደርፍ ገለመለ ስለ ዝነበርካ ምስ መሓዙትካ ትደርፍ፣ ክትውድስ ከለካ ትድርፍ ስለ ዝኾነ ኣነ ሕጂ እዚ ድሒረ ምፅኦ ደለኹ ባህሪ ካብኡ ቁሩብ ዝተበገሰ ተበግሶ ዘለዎ ኮይኑ ይስምዓኒ። ሓቂ ክኸውን ይኽእል እዩ። ብዘይካ እዚ ኸ ኣብ ብንኡስኩም ኣቦኹም ስለ ዝዓረፈ፣ ከምዚ ዝበልክና እውን ናብራ ክትመርሒ ናብ ጉስነት ትወፍሪ ነርኪ ኢኹሞ፣ እቲ ናይ ጉስነት ናይ ሕርሻ ተመክሮኺ ኸ? እወ፣ ሕጂ ሕርሻ እወፍር ነይረ ኣነ ዝገርመኪ። ከብቲ ይጓሲ ነይረ። ከምዚ ሓወይ ክዓቢ፣ ዓቢ ሓውና ሓጎስ ፍስሃየ ዝበሃል ነይርና ሓወይ፣ ንዓፂድ ወፍር ነይረ፣ ንዓፅድ ነይረ። ገርመኪ ዓፂድ ኣይጠፍኣንን ነይረ ኣነ ጓል 8 9 ግን ንዓፅድ ምስ ስድራና ዝገርመኪ። ኣነ ዓፅድ ነይረ። እዚ ሓወይ ሕጂ ዓውዲ ከውድእ ከሎ ኣብ ዓውዲ ምሽ ብሰኪዐት ጌርካ ኢኻ ትጠምሮ እቲ እኽሊ፣ ኣድጊ ምፂኻ ትፅዕኖ ናብ ኣድጊ ናብቲ ዓውዲ ንክትወስዶ። ሕጂ ኣነ ነቲ ሓወይ ከም ስርዓት ሕግዞ ነይረ ገርመኪ። ማለት ካብ ንእሽተይስ ኣነስ ቁሩብ ብልሕስ ነይሩ እዩ። ስድራና ከዓ በላሕቲ እዮም፣ ብሩኻት እዮም ክነግረኪ ስድራና። ንሕና ኢና ናይቲ ስድራና ምንጪ ደይፀገብናሉ ወይ ደይረኣናዮ እምበር ስድራና ብጣዕሚ ብሩኻት እዮም ነይሮም። ካብ ስድራና ግን ንሕና ሕጂ ክንዲ እዚኣ ፍንጫል ከማን የብልናን። ኣለኩም። ስድራና ንፉዓት እዮም። ኣነ ስድራይ ዝገርመኪ ከብቲ መዓት፣ ኣጣል መዓት፣ ኣባጊዕ መዓት፣ ገዛና ደንቤና ሙሉእ እዩ ነይርና። ብራሕና፣ ጠስምና፣ ኣጅቦና ኩሉ። ከብቲ ከማን ንገዛእ ርእሶምሲ ድኻ ድወስዶም ነይሮም ናይ እዮም ንሕና። ኣቦና ከሎ ድኻ ከሎ ድኻ ድሓርሶም ኣብዑር ፍሉያት ነይሮም ናይ። ስለዚ ስድራና ሕያዎት ብሩኻት እዮም ነይሮም። ስለዚ ብጣዕሚ ንድሕሪት ምልስ ኢልካ ክዝክሮ ከለኻ ብጣዕሚ እዩ ዝኸብደካ። ኣዝዩ ደስ ደብል፣ ንእግረ መገድና እውን ፅቡቕ ትምህርቲ እዩ። ካብቲ ዘለዎም ብምክፋሎም እዩ ዝብርክተሎም ነይሩ። ሕራይ ሽዑኡ፣ እዚ ኩሉ ናይ ንእስነት ግዜ ሓሊፉ፣ ሽሕ እኳ ሕሳስ ልደ ናይ ገዛኺ እንተነበርኪ ኣይተረፈክን፣ ግን እቲ ፀወታ፣ ላግፂ፣ እቲ ምዝንጋዕ ኣይተረፈን። እቲ ስራሕ ከዓ ናይ ስድራ ቤት ሓላፍነት እውን ኣይተረፈን። ብድሕሪኡ ዕድመ እንዳጎበስኪ ምስ መጻኺ፣ ናበይ እዩ ነይሩ መገድኺ እስከ? ትምህርቲ ክሳብ ሻሙናይ ክፍሊ በጺሕኪ እሞ እንተኾንኪ ኢኺ ዘይቀጸልኪ? ትምህርቲ ሕጂ እንታይ ድዩ? ስጋብ ሻሙናይ ምስ በጻሕኩ ኣነ፣ ትምህርቲ ኣብ ዓዲ እዩ። ኣብ ዓድና እዩ ነይሩ። ዋላ እዚ ኩሉ ከባቢ ናይ ዓድና ከማን፣ በዓል ጻዕዳ እምባ፣ ቁሸት፣ ዓዲ ራእሲ፣ ዓደም ነገር፣ ላጉየን፣ ዓዲ ሓሙሽተ ገለመለ፣ ባርዳእ ክትመውሊዕ ገለመለ፣ ዓድና እዮም ዝመሃሩ ነይሮም። ሕጂ፣ ትምህርቲ እቲ ዕድመ እንዳጎበዝና ምስ ከድና፣ ጓል 14፣ 15 ምስ ኮንና ሕጂ ስድራና መርዓ እዮም ዝብሉ። ማለትሲ ባዕልኻ ከዓ ትውስኖ ነገር ከዓ የለን። ብወለድኻ ተቐይድካ ኣብ ትሕቲ ወለድኻ ስለ ትኸይድ መርዓ ኮይኑ ማለት እዩ። ኣነ ሕጂ ብሰንኪ መርዓ እየ ትምህርቲ ኣቋሪፀ። ሻሙናይ ምስ በፃሕኹ ጓል 15 ዓመት ነይረ፣ ትምህርቲ ኣቋሪፀ እየ ማለት እዩ። ንመርዓ ክትብለ ኢኺ? እወ፣ መርዓ ክብል እየ ኣቋሪፀ ኣነ። ኣብዚ እዋን እዚ ኣዴኺ፣ ክብርቲ ወላዲትኪ ከተመርዕወኪ ክትብል ከላ፣ ከምዚ ዝበልክዮ ሓላፍነት ክንዲ ሰብኣይን ክንዲ ሰበይትን ኮይና ተሰኪማ እያ መዕብያትኩም። መነባብሮ ከመይ ትብድሆ ነይራ ይኸውን? ብጀካ እቲ ናይ ናብራ ወይ ናይ ቁጠባ ሕቶ፣ እንታይ ዓይነት ፈተነታት ይገጥማ ነይሩ ይኸውን? እዋ፣ ኣዴና ብጣዕሚ ንፍዕቲ እያ። ኣዴና ብጣዕሚ እያ ንፍዕቲ ንዓና። ማለትሲ ኣነ ነደይሲ ገሊፀ ከማን ክስታይ ክገብራ ኣይክእልን። ኣደይ ብጣዕሚ እያ ሓያል፣ ብጣዕሚ ንፍዕቲ። ዝኾነ ነገር ከየጉደለት ከዓ ነዞም ሸውዓተ ቆልዑ በቃ ሓኾትኮት እንዳለት የዕብያትና። ሕርሻ እንዳወፈረት፣ ገለ እንዳገበረት፣ ገለ እንዳገበረት በቃ ንዓና የዕብያትና። ዋላ እቶም ካልኦት ኣሕዋተይ ከዓ ካባይ ትምህርቲ እሶም ይሕሹ። ማለትሲ ኣነ መርዓ ምስ መፀ ኣሕዋተይ ከዓ እተን ምዕባየይ ከዓ ተመሪዐን ስለ ዝነበራ፣ ኣነ ሕሳስ ልደ ስለ ዝነበርኩ፣ ክትምርዖ ኣለዋ፣ ፀግዓ ክትሕዝ ኣለዋ እዩ ድብለካ ወላዲ። ካብ ክትመሃር ኣለዋ፣ ፀግዓ ሒዛ ወሊዳ ዘሚዳ ሓዳር ገይራ ኮፍ ክትብል ኣለዋ ስለ ዝብል እቲ ወላዲ፣ ብኸምዚ ኣነ ተመሪዐ ማለት እዩ። ኣዴና ግን ብጣዕሚ ፃዕራም፣ ሓያል፣ ንፍዕቲ ብጣዕሚ ተትርእያ። ሰብኣይ ሰብኡት በቃ። ኣነ ነደይ ገሊፀ ይውዳእኒ። ልክዕ። እቲ ውፅኢት እውን ይረኣየካ እዩ። እወ፣ ሕጂ ይረኣየካ እንዲ ዋላ ደሓር ክንመጾ ኢና እምበር ንዓይ ኣደይ ኣይጸናሕትንን ካብ ሜዳ ክኣቱ ከለኹ። ኣዝዩ ከቢድ እዩ። ከምዚ ክትብልና ዝጸናሕኪ እውን እሞ ኸኣ፣ ናብራ ሃገረሰብ እዩ። እዚ ማለት ሰበይቲ ትሰርሖ ዝነበረት ስራሓት ፍሉጥ፣ እቲ ሰብኣይ ከኣ ሰሪሑ ዝኣትዎ ፍሉጥ ኣብ ዝነበረሉ ግዜ እዩ። ናይ እቲ ጓል ኣንስተይትን ናይ ወዲ ተባዕታይን እጃም ተማልእ ዘላ እሞ ኸኣ ሸውዓተ ማህጸና ወሊዳ ማለት እዩ። ኣዝዩ ከቢድ እዩ። ኣዴታትና ካብ ሽዑ ጀሚረን ክሳብ ሕጂ ኣዝዩ ክብርን ሞገስን ይግበአን እዩ። ነዚ ኩሉ ሓሊፈን እየን ነዚ ኣብዚ ሕጂ እዋን ጓል ኣንስተይትን ወዲ ተባዕታይን ተማሂሮምን ሰሪሖምን ክኣትውሉ ዝኽእሉ ዕድላት ፈጢረን ኣለና። ስለዚ፣ በዚ ኣጋጣሚ እዚ ንኩለን ኣዴታትና ክብርን ሞገስን ይግበአን። ኣብ ጎነን ደው ኢሎም፣ ነዚ ክውን ዝገበሩ ኣቦታት እውን ምስጋና ይግብኦም እዩ። ናይ ብሓቂ። ክብርቲ ወላዲትኪ ከምዚ ዝበልክና እቲ ናይ ኣደ፣ ኣብ ቦትኡ ከሎ ከም ኣቦ ትገብሮ ዝነበረት ዕዮታት እውን ብዙሕ ነይሩ እዩ እሞ ገለ ካብኡ እስከ ጥቀስልና። ብዙሕ ናብራ ገጠር መወዳእታ መዓስ ኣለዎ። ናይ ገጠርሲ፣ ዝያዳስ መህለኺ እዩ። ሕጂ ኣዴና ሓረስታይ ክሓርስ ከሎ ምስኡ ትወፍር። እንጀራ ማይ ሒዛ ትኸይድ። ጎልጓል ድዩ ደድልዮ? እንታይ እዩ ደድልዮ? እቲ ግራት ከማን ምስኡ ክትጉልጉል ትውዕል። ኣብ ግዜ ዘርኢ ኸኣ ዘርኢ ሒዛ እንጀራኣ ቆጺራ ኸኣ ናብቲ ሓረስታይ ከኣ ትኸይድ። ኣብ ፍረ ምስ በጽሐ እውን ዓጺድ ከም ሰብኣይ እያ ትደራገም ኣዴና ብጣዕሚ። ዓጺድ ከምኣ ድዓጽድ የለን። ኣብ ዓጺድ ከኣ ባዕላ ወፊራ፣ ግራታ ትእክብ። ኣብ መኼዳ ከኣ ከምኡ። ዕንጨይቲ ምፋር እውን ኣሎ። ኩሉ ነገር ኣሎ። እዚ ክትገብር ከላ ንሳ ከኣ ንሕና ከኣ ኣነ ንገዛእ ርእሰይ ዋላ ንእሽቶ ይኹን እምበር፣ ክስታይ ክውን ድበልኩ እየ ነይረ። ክትመጽእ ከላ ንሳ ከማን ክትመጽእ እያ፣ ሰዓታታ ቀሪቡ እዩ ኢለ ኣነ ከማን ንገዛእ ርእሰይ ገዛኣ ኮስቲርና፣ ቡና ቀሪብና፣ ምሳሓ ድራራ ድዩ ደድልያ፣ ምሳሕ ድዩ ደድልያ፣ ኩሉ ኣብ ቦስቶ ጌርና ንጸንሕ ከኣ ንሕና። ስለዚ ኣዴና እቲ ሰብኣይ ድገብሮ ዋላ ሓንቲ ነገር ክንዲዚኣ ብምንም ተኣምን ኣይተረፋን። ጎልጓላ ድያ፣ ዓጺዳ ድያ፣ ዕንጨይታ ድያ፣ ማያ ድያ፣ ኩሉ ነገር። ንዓናስ ከምዚ ኣቦ ደለና እምበር ኣቦ ከም ደይብልና ጌራስ ኣይዘኽተመትናን። ከየዘኽተመ ስለ ዘዕበየትና ከኣ ንሕና ነዴና ኣዚና ኢና ነኽብራ። ንፈትዋ ነኽብራ ከኣ። ሓቅኺ ኢኺ። ንሕና እውን ኣብ ዘላቶ፣ እግዚኣብሔር ኣምላኽ ብየማናይ ኢዱ ክቕበላ፣ መንግስተ ሰማይ ከዋርሳ ተስፋ ንገብር። ማሚና፣ ኣብዚ እዋን እዚ ዓበይቲ ኣሕዋትኪ ምናልባት ኣኺሎም ዶ ነይሩ ይኸውን? ምክንያቱ ኣቦ እንተዘየለ፣ ዝበዝሕ ግዜ እቲ በኹሪ እዩ ነቲ እጃም ወይ ከዓ ነቲ ሓላፍነት ዝስከሞ እሞ፣ ኣሕዋትኪ ከ ኣኺሎም ነይሮም ዶ ይኾኑ ነቲ ቦታ ክትክእዎ? እወ፣ ሕጂ ነይሩ፣ እዚ በኹሪ ሓወይ ሕጂ፣ ወዲ 18፣ 19 ዓመት ስለ ዝነበረ፣ እሱ ይሓርስ ነይሩ እዩ። ይወፍር ከኣ ነይሩ እዩ፣ እንዳ ፋብሪካ፣ እንዳ ክሻ ስራሕ ዝሰርሕ ስለ ዝነበረ። ግን ነዴና፣ ሓጊዝዋ እዩ። ማለትሲ፣ ታተስ ኣቢልዋ እዩ። ምስኡ ግን ከም ተደራቢ ንሕና ሓወቦና ነይርና ንፉዕ። ሓወቦና ከኣኒ ኣብ ጎኒ ኣዴና ኮይኑ፣ እቲ ግራት መዓስ እዩ ድሕረስ፣ እንታይ እዩ ድኸውን፣ ከመይ እዩ ድኸውን እንዳበለ ምስዚ ሓወይ እንዳወፈረ እንዳኣተወ፣ ሓወቦና ከኣ ክንዲ ኣቦና ኮይኑ ስለ ዝኣለየና፣ ናይ ኣቦና ዋላ ካባና ይተኣለ እምበር ኣይዘኽተምናን ንሕና። ማለትሲ፣ ሓወቦናስ ከም ኣቦና ኮይኑ ነዴና ኣልይዋ እዩ፣ ሓጊዝዋ እዩ ከኣ ምስዚ ሓወይ ኮይኑ ማለት እዩ። ምንኣስ እቲ በኹሪ ግን ኣዋልድ ስለ ዝነበራ፣ ኣብቲ መንጎ ከኣ ሓደ እዚ ድሓር ክንመጾ ኢና ተሰዋኣና ኣሎ ብድንገት፣ እሶም ስለ ዝነበሩ፣ እቲ ዓቢ ሓውና ግን ይወፍር ነይሩ እዩ ምስ ሓወቦና። ግርም። ኣዝዩ ደስ ደብል ስድራ ቤታዊ ፍቕሪ እዩ። ኣብ ርእስታ ዘላታ ተወሰኸታ ከም ዝበሃል ግን፣ ኣብቲ እዋን እቲ እውን ኣብ ግዜ መሪር ናይ መግዛእቲ እዋን ኢኹም ነይርኩም። ኣብ ከባቢ መዓስከራት ዝነበርዎ እውን ስለ ዝነበረ፣ ጥቓ ኣስመራ ስለ ዝነበረ፣ ከመይ ይጸልወኩም ነይሩ? ምረት ናይ መግዛእቲ፣ ግፍዒ ናይ መግዛእቲ ከመይ ትዝክርዮ? ምረት መግዛእቲ ደኣ መሪር፣ መሪር። ምኽንያቱ፣ ዓድናሲ ኣብ ክልተ ቦታ ዝተኸፍለ እዩ። ንጀብሃ ድግፍ ነይሩ፣ ንህዝባዊ ግንባር ከኣ ድግፍ ነይሩ። ስለዚ ንሕናሲ ተገፊዕና ኢና፣ ዋላ ብደርግስ ተገፊዕና ኢና፣ ናይ ብሓቂ። ሕጂ ኣነስ ንእሽተይ ስለ ዝነበርኩ፣ ጓል 14 ዓመት ይኸውን፣ ከምዚ ድብለኪ ጓሶት ከኣ ስለ ዝነበርና፣ ንጓሰ ከብቲ ስለ ዝነበርና፣ ኣብ 75 ዝነበረ ግፍዒ፣ ግፍዒ ኣይኮነን። ምኽንያቱ፣ ኣዝዩ ደስካሕክሕ። ሕጂ ንሕናስ ቆልዑት ኢና፣ ኣምሓራ ከኣ ካብ ኣስመራ ወፊሮም ብጻዕዳ እምባ ገይሮም ንዓድና ስለ ዝመጹ፣ ሕጂ ሓደ ኮማንዲሲ ይብልዎ ነይሮም፣ ንሕና ንኣሽቱ እኳ ኢና ሽዑ። ናይ ስጋዲ ሒዝዎ ኮማንዲሲ ኤርትራውያን እዮም። ናይ ስጋዲ ሒዝዎ እቲ ህዝቢ ከይውዳእ ወይ እቲ ህዝቢ ከይሕረድ፣ ክሓርዱን ክዘምቱን ክቐትሉን መጺኦም ስለ ዘለዉ ኣብቲ ግዜ እቲ። ኣብኣ ምስ ተኮሰ ኩሉ ሰብ ወጺኡ። ማለትሲ ሃዲሙ እቲ ክሃድም እግሪ ዘለዎ ከይዱ። ሕጂ ኣዴና ዝገርመኪ፣ እዚ ሓወይ ክመፅኦ እየ ድሕር ኢለ፣ እዚ ሓወይ ተሰዋእ ናብ ዳምባ ዝመተ ሓዘን እየ ነይራ ሽዑ። ምፃእ ኣብያ ካብቲ ገዛ ኣብያሃና ምውፃእ። ሕጂ ሰይቲ ሓወቦና፣ ኣንቲ ዋላ ናብዚኣ ክውል ንበል ተበለታ፣ ኣይወፅን እየ በቃ ካብ ወደይ ኣይበልፅን እየ ዋላ ሓንቲ ገለ ኢላ ኣብያሃና ኣይወፀትን። ግን ኣጋጣሚ ኣብታ ገዛና ከዓ ኣይኣተውን። ድፍኢት ናቶም ወይ ህንጢነት ናቶም ንሰብ ከጥፍኡ ዝያዳ ንዓደቦኻኾይ ዝበሃል ዓዲ እዮም ሰጊሮም። ጎደቦኹም። ጎደቦና እያ ዓደቦኻኾይ ከዓ። ናብኣ ሰጊሮም ንሕና ቆልዑት ስለ ዝነበርና ሃዲምና ንበዓል ዓዲ ፅንዓይ ንበዓል ላጉየን ገለመለ ሃዲምና። 75 እዩ እዚ። ሽዑ ብዓደቦኻኾይ ምስ በፅሑ ንሕና እንታይ ኣለና ምሽያክን፣ ተዛሪብካስ ከምዚ ዝሰምዑኻ እዩ ዝመስለካ። ንማህለል፣ ንማህለል፣ ንማህለል ኢሎም ታቦት ኣውፂኦም ክምህለሉ ምስ ደለዩ ኩሎም ተሰሪዖም ኣቤ ኣብርሃም ዝበሃል ምስኦም ኣዴ ወጣሽ ትበሃል። እቲ ኣቤ ኣብርሃም ሰብኣያ እየን ኣዴ ወጣሽ። ኣብ በርበረ ጸሊም ናይታ ቤተክርስትያን ደይባሳ። ሽዑ እዚኦም መፂኦም በቃ ኻላስ ንኹሎም ጸሎት ኣይሰምዑ። ታቦት ደኣክል። ታቦት ኣይረኣዩ ኣይሰምዑ። ንዕኡ ጥሒሶም ንኹሎም ን75 ሰብ ብሓንቲ ክስታይ ገይሮም ኣልማማ ረሺኖሞም ማለት እዩ። ተረሺኖም መዓት ብኽያት፣ መዓት ሓዘን፣ መዓት ክስታይ ኮይኑ ቆልዓ ሰበይቲ በይኑ ዳሃደመ ሃዲሙ ኣብቲ ዓዲ ገለገለ ፅንሐ ምልስ ኢሎም ሽዑ እንተረኣዩ መዓት ሰብ ተዛሕዚሑ። ካብ 75 ዝኣኽሉ። 75 ሰብ ይብለክ ኣለኹ። ሽዑኡ እቲ ሃዲሙ ዝነበረ ዓዲ እሶም ድቐተለ ቀቲሎም፣ ድሰርሐ ስርሖም ገይሮም ምስ ከዱ እቲ ዓዲ ድሃይ ዓዲ ክንገብር ኢሎም ካብቲ ሃዲሞሞ ዝነበሩ መሻኪን ተመሊሶም። ምስ ተመለሱ መዓት ሬሳ ተዛሕዚሑ ጸኒሑ። እዚ ሬሳ እዚ ሕጂ መን ይቕበሮ? ምኽንያቱ ንኽትቀብሮ ግዜ የለን። ዋላ ይመፁኻ ከማን ንዓኻ እውን መሾም ከየዳግሙኻ ስለ ትፈርሕ። ሓንቲ ደገ ሰላም ነይራ ናይ ቤተክርስትያን እንዳ ሚካኤል። ንኹሎም ነቶም ሬሳ ኣብታ ቤተክርስትያን ኣእትዮም፣ ኣብታ ደገ ሰላም ተተሰኪሞም ናብኡ። በቃ ተተሰኪሞም ናብኣ ኣእትዮም ነታ ገዛ ኣፍሪሶም። ስጋዕ ሕጂ እዋን ነይራ። መቃብሮም ኣብኣ ኮይኑ። መቃብሮም ኣብኣ ኮይና። ሕጂ ኣነ ከማን እዛ ዓዲ እዚኣ ብጣዕሚ እያ ተሰክፈኒ። ምኽንያቱ ክዝንቶ ከማን ይግብኦ፣ ክስነድ ይግብኦ። ቀሊል ኣይኮነን። ቀሊል መግፋዕቲ ኣይኮነን እዚ ተገይሩ ዘሎ ስቃይ እዚ ሲ ቀሊል ኣይኮነን። ሕጂ እዚ ሲ ከም ታሪክ ከማን ክስነድ ይግብኦ እዩ። ኣነ ሕጂ ኩሉ ግዜ ከማን ደሰክፈኒ ንኣሽቱ ስለ ዝነበርና ከዓ ናይ ንእሽቶ ከዓ ኣይረሳዕን። ስለዚ እታ መቃብር ከም ኣይላ ኣላ፣ ከም ኣይላ እታ ደገ ሰላም ከም ኣይላ ኣላ። ብድሕሪኡ እኽሊ ሽዑኡ ከም ሽዑኡ ኣይበቆለን። 75 ዝነበረ እኽሊ ፍጹም ንበይኑ ዓይነት እዩ ነይሩ። ዋላ ከብቲ ከማን ንገዛ ርእሶም ሲ ካብዛ መሓውሮም ቆሪጾም እዮም ዝወስድዎም ነይሮም ሽዑ። እዛ ሰለፎም ወስድዋ፣ ኢዶም እግሮም ወስድዎ። ዝተረፈ ዝተረፈ ኣብኡ ጉሕፍዎ። ክንደይ ከብትን ክንደይ ጠለ በጊዕን ክንደይ ገለን ቀቲሎም ማለት እዩ። ስለዚ እዚ ግፍዒ እዚ ስለ ዝነበረ ንሕና ከዓ ንኣሽቱ ስለ ዝነበርና ህዝባዊ ግንባር ከዓ ብምሸት ኣብቲ ዓዲ ኣትዮም መወፁ ስለ ዝነበሩ ኣብቲ ከባቢና እውን ጀብሃ ስለ ዝነበረ እንታይ እንተሎ ስምዒት እንታይ ኣሎ ብዛዕባ ሃገርካ ኩሉ ይርዳእካ እዩ ሽዑ። ኣነ ሕጂ ዝሓወይ ዝጎይትኦም ድብለክ ዘለኹ ውፉይ እዩ ነይሩ፣ ካብቶም ውፉያት እዩ ነይሩ። በዚ በዓል ሃዘጋ ፃዕዘጋ እንጀራ ኣዚዞም ንህዝባዊ ግንባር ኣብፅሑ ስለ ዝነበሩ ካብቲ ናቱ ኣምር ሕጂ ኣነ ይልቃሕ ነይረ። ምክንያቱ እንታይ ይገብር፣ ኣበይ ውዕል፣ እንታይ የብፅሕ፣ ብሻለ ግቲ ስምዒታት ሲ ነይሩ እዩ በቃ። ካብዚ ኢታት ኣነ ሕጂ እቲ ስምዒታት ኣሓድረኒ ነይሩ፣ ብዓድናስ ኣሓድረኒ ነይሩ። ሓዲሩ ከዓኒ፣ ኣነ ኣይወፃእኹን ኣጋጣሚ ከምዚ ድብለኪ ትምህርቲ ቋሪፀ ንመርዓ ስለ ዘገደዱና ስድራና ከዓኒ መርዓ ተመርዐ ማለት እዩ። ስለዚ እዚ ግፍዒ እዚ ግን ክትዛረበሉ ከማን ከቢድ ብጣዕሚ ሽዑ ዝነበረ እዋናት ማለት እዩ፣ 75 ነበረ። ኣዝዩ ከቢድ እዩ። ሕጂ ብድሕሪኡ ከማን እዋ። እሶም ተቐቢሮም ኣብታ ደገ ሰላም ደሃይ ክንፈልጥ ኢልና ንፅብሒቱ ምስ ፍርሕኻ ኢኻ ሓርጭ እንተለካ ወይ እኽሊ እንተለካ ገለ ክትወስድ ኢኻ ትኣቱ ናብቲ ዓዲ ምእንታን ክትሃድም ኣይትመፅን ኢኻ ኣብቲ ዓዲ ኮፍ ኣይትብልን ኢኻ። ንሕና ግን ኣዴና ሓዘንተኛ ኮይና ስለ ዝነበረት ሽዑኡ ንዓ ክንርኢ ኢልና ተመሊስና። ተመሊስና ከዓ ሕማቕ ፀኒሓህና። ድሓር መሊሶም ከማን ወፊሮም እዮም ንፅብሒቱ። ካልኣይ መዓልቲ? ካልኣይ መዓልቲ ወፊሮም ነዛ ናይ ክትመውሊ ዓላ ሓንቲ ገዛ ምስ ናይ ኣልያ ቦርቶ ምቁፅፃር ዘለዋ፣ ኣብኣ ነይሮም ተጋደልቲ ናይ ጀብሃ ስለ ዝሃረምዋ ነታ ገዛ ንፅብሒቱ ተመሊሶምና። ንፅብሒቱ ብነፈርቲ ገይሮም ግደፍዮ ገደና ዝበሃል ኣሎ መዓት ቀላሚጦስ ዘለዎ የዕንው ኢለንኦ ማለት እዩ። ንዑ የዕንየን ሽዕኡ ነስመራ ክምለሱ ከለዉ ኣደይ ስላሰን ኣደይ ግደይን ዝበሃላ ተሓቢአን ኣብቲ መንገዶም ኣብ ሓንቲ መንቃቆሮ ኣትየን ስለ ዝፀንሕወን ንዕኦም ከማን ሓሪዶመን። ስለዚ ግፍዒ ፀላእሲ እንታይ ኢልካ እሞ ክትትንትኖ? እዚ ኢታት እንዳረኣኻስ ከመይ ጌርካ ኢኻ እሞ ንስኻ ብእሙረኻ ቅሳነት ክመፀካ? ስለዚ ብከምዚ ኣነ ቁሩብ ፅልዋታት ነይርኒ እዩ ናይ ሜዳ ማለት እዩ። ኣሕዋተይ ከዓ ውፉያት ስለ ዝነበሩ ሓፋሽ ውድባት። ኣዝዩ ረዚን ከቢድ ታሪክ እዩ። ይቕሬታ ንሕና እውን ናብ ስምዒት ወይ ከዓ ንድሕሪት ንመልሰኪ ኣለና። ግን ከዓ ከምዚ ዝበልክዮ ክዝንቶን ክሰጋገርን ስለ ዘለዎ ናብቲ ድመፅእ ወለዶ። ኣብቲ ሽዑ መዓልቲ ከምቲ ኩሉ ግዜ ኣብዚ ንስኹም ንሻዕብያ ትድግፉ ኢኹም ወይ ተጋደልቲ ኣለውኹም ኢሉ ድዮም ክትሓስዩሎም መፂኦም ወላስ ንስለ ግፍዒ ብንግኡ ሰብ ክቐትሉ ወፊሮም? ንግፍዒ እዮም እዚኦም። ንግፍዒ እዮም። ምክንያቱ ዋላ ህዝባዊ ግንባር ቅልቅል ኢሎም ከም ዝኸዱ፣ ጀብሃ ከም ዝነበረት ገለመለ እፈልጡ እንዲዮም። ፀላእ እኮ ኣይጠፍኦን እዩ። ግን እዚኦም ኮነ ኢልካ እዩ መፂኡ። እምበር ዓዲ ኣቦኻ ኮይዳ እንታይ ገይሮም? ሰላማዊ ህዝቢ እንድዩ። እዚ ግፍዒ እዚ ኸ ይግብኦ ድዩ ንዕኡ? ነቲ ህዝቢ ኸ ይግብኦ ድዩ? ግን ኣረሜናት ስለ ዝኾኑ እዚኦም ከጥፉና ከዓ ስለ ዝደልዩ፣ ኤርትራዊ ዜጋ እውን ስለ ዘይደልዩ፣ በቃ እሳ እታ ጉዳይ ንግፍዒ በቃ እምበር ንኻልእ ዋላ ሓንቲ ንሕና ኣይኣበስናዮም፣ ክፉእ ኣይገበርናዮም። ኣይ ብሓቂ። ግፍዒ እዩ በቃ። በዚ ዝበልክናስ ዋጋ ናጽነት መሊሱ እንዳረዘነ ይኸይድ። ኣብ ነፍሲ ወከፍ ስድራ ቤት ናይ ኤርትራ፣ ኣብ ነፍሲ ወከፍ፣ ኣብ ኩሉ ዞባታት፣ ኣብ ኩሉ ብሄራት ክንዲ ዝግፍዒ ምክያዱ ሲ፣ ዋጋ ናጽነት ከኣ ብኡ መንጽሩ ይኸብድ። ብጣዕሚ። ሰላም ሰላም ክቡራት ተዓዘብቲና፣ መደብ ከመይ ኣሎ? ሰብ ርሑቕ ሰብ ቀረባ፣ ኣብ ውሽጥን ወጻእን ኣብ ዝተፈላለየ ኩርናዓት ዓለም ኮይንኩም እዛ መደብ ትከታተልዋ ዘለኹም። መቸም ሳላ ቴክኖሎጂ ዓለም ጸቢባ ኮይና፣ ከካብ ዘለኹምዎ ኣብዛ ስቱድዮና ኮይና ብሓደ ንውዕል ኣለና። እዚ መደብ እዚ ንዓኹም ታሪኽ፣ ሓበሬታ፣ ፍልጠት፣ ብዓቢኡ ኸኣ እቲ ዝሕብን ባህልና ካባና ናባና ንምውራስ ንገብሮ ዘለና መደብ እዩ። ክትመሃርሉ ተስፋ ንገብር። ኣብዚ መደብ እዚ ዝኾነ ቅሬታ፣ ዝኾነ ርእይቶ፣ ከምኡ እውን ሕቶ እንተለኩም ኮመንት ጽሓፉልና። ኣብ መጻኢ እውን እንታይ ዓይነት መደባት ደስ ይብለኩም ምስ ንፈልጥ ከምኡ ዓይነት መደባት ክንቅርበልኩም ኢና። እንሆ ሜዳ፣ እንሆ ፈረስ። ህድሞና ነባሪት ሕጂ እውን ንቐጻሊ ንምክትታል ላይክ፣ ሳብስክራይብ፣ ሼር ግበሩ። ማለትሲ ርኢኻ ስቕ ኢልካ ምኻድ ጽቡቕ ኣይኮነን። ሓቀይ? ብዙሓት ኣለኹም መጺኹም ትርእዩ፣ ሳብስክራይብ ከይገበርኩም ትኸዱ። ካልኣይ ግዜ ትመጹ፣ ሳብስክራይብ ከይገበርኩም ትኸዱ። ሳልሳይ ግዜ ትመጹ፣ ዋ፣ ሕጂ ስባ ዓገብ። ዝኾነ ሕቶ፣ ርእይቶ፣ ቅሬታ እንተለኩም ንገሩና። ንሕና ኸኣ ንዓኹም ንምሕጓስ ዝተፈላለየ ዓይነት መደባት ክንቅርበልኩም ኢና። ኣብታ ሳብስክራይብ፣ ላይክ ገለ ግን ንሰማማዕ። እቲ ስድራ እንተሊኹም ደኣሉ መቐረቱ፣ እናይ ውሽጢ ደገ መገረምቲ ኸመይ ኢኽን ትኸላሉ? ክቡራት ተዓዘብትና፣ ከመይ ጸኒሕኩም? ተመሊስናኩም ኣለና። እዚ ኣብ ህድሞና ነባሪት ነካይዶ ዘለና ምስ ክብርቲ ኣዴና ስነ ጥበበኛ ተጋዳሊት ወይዘሮ ኣኽበረት ፍሳሄ ጓል ኣርባዕተ ነካይዶ ዘለና ዕላል እዩ። ካብቲ ዝሓለፈቶ ናይ ቃልሲ ህይወታ፣ ናይ ሓዳር ህይወታ፣ ብሓፈሻ ድማ ናይ ሃገረሰብን ናይ ከተማን ናይ ሜዳን ዘጠቓለለ ታሪኽ ህይወታ እያ ከተካፍለና። ክሳብ ሕጂ እቲ ኣብ ንእስነታ ዝረኣየቶ ግፍዒ፣ ኣብ ስድራኣ፣ ኣብ ደቂ ዓዳ፣ ኣብ ጎደቦኣ ዘጋጠመ ግፍዕታት እያ ክትጸውየና ጸኒሓ እሞ፣ ስዒቡ እውን ህይወታ ካልእ መልክዕ ሒዙ ናብ ሓዳር፣ ናብ ቆልዓ እዩ ሰጊሩ። ከመይ ኢሉ እዩ ናብኡ ደረጃ በጺሑ? ሕጂ እውን ሓደ ብሓደ ክትዕለና እያ፣ ምሳና ጽንሑ። ማማ ኣኽበረት፣ ካብኡ ቀጺልኩም ካልእ ህይወት ኢኺ ጀሚርኪ። ምስ ዝሞተ ኣይምወትን እዩ ብርግጽ። ሓዳር ኢኺ ጌርኪ እሞ እስከ፣ ብስድራ እውን ከም ተመርዓኺ የዕሊልክና። ጓል ክንደይ ዓመት ኢኺ ኔርኪ? ከመይ ጌርኪ ኢኺ ተመሪጽኪ? ወይ ትፈልጥዮ ዶ ኔርኪ በዓል ቤትኪ? ምልስ ኢልኪ። እወ፣ ሕጂ መርዓ መቸም እዚ ናይ ቀደም ንፈልጦ እንዲና፣ ንኹላህና ብሩህ እንድዩ። ሕጂ እኳ ኢኽን ንስኻትክን ማዕቢልክን፣ ደቅና ማዕቢልክን እምበር ንሕና ኣብ ትሕቲ ስድራና ኢና ተቐይድና ንኸይድ ነርና ቀደም። ስድራኻ ድበሉኻ እዝግሄር ከም ድበለካ እዩ። ኣነ ከኣኒ ኣብ መርዓ ድበጻሕኩሉ ግዜ ጓል 15 ዓመት ከለኹ እየ ኣነ ተመርዐ። ሕጂ ክምርዖ ከለኹ፣ ኣዴና ከምዚ ድብለኪ እቲ ደሕለፈቶ መከራን ሓሳርን ስለ ትርኢ፣ ዋላ ከየጸጋጋዕኹኹም ከማን ክመውት የብለይን ስለ ዝብል እቲ ወላዲ፣ ግድን ከጸግዓካ ስለ ዝደሊ፣ ንትምህርቲ ቆሪጹ እዩ ኣብ መርዓ ደእትወካ። ሕጂ ንሕና፣ ማርያም እያ ታቦት ዓድና፣ ናይ ምስጋድ ታቦት እያ ኣደይ ማርያም እያ። ኣስተርእዮ ኮይኑ መቸም ሽዑ ትቁነን፣ ክዳን ትኽደን፣ ጫማ ትገዝእ፣ ካብቲ ደይብልካ ዋላ ኹን፣ ማለትሲ ማሕማሕ ኢልካ ኢኻ ትውዕል እቲ ንግደት ዓድኻ ምስተን መሳቱኻ መዛኖኻ ገለ ማለት። ሕጂ ብንግደት እንዳተጻወትና ከለና ኣነ እዚ ዝተመርዓወኒ በዓል ቤተይ ኣይፈልጦን እየ። ማለትሲ ርክብ ኣይጸንሓኒ፣ ሌላ ኣይጸንሓኒ። ኣጋጣሚ ግን ኣብታ ንግደት እንዳተጻወትና እንዳሳዕሳዕና ግን እሱ ሕጂ ኣሞኡ ነይራቶ ዓዲ ራእሲ፣ ምስ ኣዲኡ ካብ ኣርባዕ ኣስመራ መጺኦም፣ ዋይ መን ንዓናይ ንግደት ናይ ምስጋድ ኢሎሚ፣ ኣብኡ ትረክብ ትኸውን ኢሎም መጺኦም ናብኡ ማለት እዩ። መጺኦም ከኣኒ ረኺቦም ከኣ ማለት እዩ። ስለዚ እታ ሌላ ኣብኣ እያ ትኸውን። ማርያም ኣስተርእዮ ክበጽሑ ንእግረ መገዶም ከኣ ጓል ደልዮም እዮም መጺኦም። ብዕላማሲ? ንግደት እታ እሞኦም ዓዲ ራእሲ ደላ እያ። ንዕና ይበሉ ንግደት ኣሎ እሞ ኣብ ንግደት ኩለን ስለ ዝመጻ እተን ጎደቦሲ ኣብኡ ክትረኽቡ ትኽእሉ ኢኹም ኢላ ኣምጺኣቶም እምበር እሶም ንዓድና መርዓ ኢሎም፣ ንግደት ኢሎም ኣይኮኑን መጺኦም። ሽዑ ካብ ዓዲ ራእሲ ንዓድና መጺኦም ማለት እዩ። ሕጂ ንሕና ከኣ ዓድና ከኣ ከም ትርእዮ ዓዲ ኣሕዋት እዩ። ጥዑም እዩ ዓድና ብጣዕሚ። ኣብኣ እንዳተጻወትና ከኣ እታ ሌላ ኮይና ማለት እዩ። ሽዕኡ በቃ ካላስ እምበኣር ከይዚኣ ትሕሸና ምስ ተባህለ እሶም ቀጥታ እንታይ ገይሮም ሽዕኡ ሰብ እዮም ሰዲዶም ሽማግለ ማለት እዩ። ከምዚ ደሊና ገለ ኢሎም ንገዛ ሓቢሮም ማለት እዩ። ሕጂ ኣብቲ እዋንቲ ትደሊ ዲኻ ኣይትደልን ኢኻ ኢሉ እቲ ወላዲ ኸኣ ኣይሓተካን እዩ። ብዝኾነ ከምዚኣ ነይራ እታ መርዓ ማለት እዩ። ሕጂ ኣነ መርዓ ከማንሲ ዕግርግርን ገለመለን ስለ ዝነበረ ሽዑ ብዙሕ መርዓ ኣይገበርናን ንሕና። ሕጽር ዝበለ መርዓ እዩ ነይሩ። ብኸምዚኣ ኸኣ ንኣርባዕ ኣስመራ ኣትየ ማለት እዩ። እንታይ ይኸውን ነይሩ ስምዒታትኪ ክትምርዓውዮ ኢኺ ምስ በሉኺ? ንስኺ ኣብቲ ኣውደ ኣመት ገጽ ብገጽ ፊት ንፊት ተራኺብኩም ነይርኩም ዲኹም ወላስ ኣማዕድዩ እዩ መሪጽኪ? ኣማዕድዮም እዮም ርእዮምኒ ንዓይ። ከማይ እያ ነይራ። ከምዛ ናይ ሕጂ ኣይኮነትን። ኣይኮነትን። ከም ሕጂ ደኣ ኣበይ ክንረኽቦ? ክሳብ መርዓኽስ ኣይፈለጥኪ? ኣይፈለጥኩን፣ ኣይፈለጥኩን። ኣብ ሓዳር ኢኺ ትፈልጥዮ? በቃ ኣብ ሓዳር እየ ዝፈልጦ ኣነ። ሓዳር እየ ዝፈልጦ። መርዓ ኣብ ግዜ ኲናት፣ ኣብ ግዜ ዕግርግር እሞ ከመይ ሓሊፉ? ሕማቕ። ምኽንያቱ እንታይ መስለኪ፣ ዋላ ብፍላይ ንዓና ንገዛናሲ ምስቲ ሞት ተደራሪብና ዝነበረሲ ጽቡቕ ኣይኮነን ነይሩ መርዓና። ንሕና ብሕጽር ዝበለ ተመሪዐ ኣነ ንኣርባዕ ኣስመራ ኣትየ ማለት እዩ። ግን ደባሲ ዶ ከኣ ኮይኑ ኸውን ነቲ ሓዘን? እወ፣ መደበሲ ኸውን እንዲ ተባሂሉ ደኣ እሞ ካብ ሓዘንሲ መደበሲ ኸውን ተባሂሉ እቲ መርዓ ተገይሩ። ተመሪዐ ከኣ ኣነ ማለት እዩ። ሕራይ ኣብቲ እዋን ከም ንፈልጦ እቲ ወግዒ ናይ መርዓ ዝነበረሲ ወዲ ዓድኻ ጓል የምጽእ ተሎ ንዓ ኢኻ ትደርፈላ፣ ትጸርፋ ወይ ትጓጥያ። ሰበይቱ ኮይና እንዳ ሰብኣያ ወይ ከኣ እንዳ ሕሙኣ ክትከይድ ከላ ከኣ ኣብቲ ዓዲ ከኣ ከምኡ ዓይነት ኣቀባብላ ይጸንሓ ነይሩ ክኸውን እዩ እሞ፣ ምስቲ ንስኺ ኣብ ዓድኺ ዝለመድክዮ ናብ ኣርባዕተ ኣስመራ ምስ መጻኺ ከመይ ተቐቢሎምኺ ደቂ ኣርባዕተ ኣስመራ እስከ? እቲ ባህሊ ከመይ ጸኒሕኪ? እወ፣ ልክዕ ከምቲ ናይ ዓዲ እንድዩ። ሕጂ ካብቲ ዓድኻ ክትከይድ ከለኻ ኪድዮም፣ ኪድዮም፣ ዓዲ ጓና ኪድዮም፣ ፍሽኽ እንዳበልኪ ልቦም ተዓዘብዮም እየን ድብላኻ ክትወጽእ ከለኻ ካብኡ። ኣብቲ ኸኣ መጸ መጸ ኣንበሳ መሰል ካብ ዱር ዝወጸ እዩ ድበሃል። ሕጂ ብኸምዚ፣ እቲ ኣቀባብላ ብጣዕሚ ጽቡቕ። ማለትሲ ኣነ ኣይጸላእኩዎን፣ ጽቡቕ ነይሩ። ዋላ ብዓድና ይኹን ዋላ በዚ እንዳ ወዲ ጽቡቕ ነይሩ ብጣዕሚ። ግርም። ሕጽኖት እሞ ከመይ ተጀሚሩ? ሕጽኖት ተሓጺና፣ ወርሒ ተሓጺነ ኣነ፣ ወርሕን ሰሙንን ተሓጺነ። ድሕሪ ወርሕን ሰሙንን ከዓ ዓዲ ተመሊሰ ማለት እዩ። ድሕሪ ዓዲ ምምላስ ከዓ ድሕሪ ሰሙን ከዓ መጽየ ማለት እዩ። ምልሶት ወዲእኪ? ምልሶት ወዲኤ መጽየ። ዳሕራይ፣ ሓንቲ ገዛ ሂቦምና ሓዳርና ወጺና ማለት እዩ። ድሕሪ ሓዳርና ምውጻእና ከዓኒ፣ ሽዑ እዚ ናይ ቀይ ሽብር ገለመለ ዝበሃል፣ ኣብ ኣስመራ መዓት ዕግርግር ነይሩ ሽዑ ግዜ። ሽዑ ኣዲኦም ሓማተይ ማለት እዩ፣ ንኹሎም ኣሕዋቱ ንዕኡ ሒዛቶም ንጊንዳዕ ወጺኦም። ጊንዳዕ ከይዶም። ድሕሪ 2 ዓመት ይኸውን ኣሎ እዚ ሕጂ። 2 ዓመትሲ ኣነ ኣይወለድኩን። ምኽንያቱ ክምርዖ ከለኹ ንእሽተይ ኣዝየ ነይረ። 15 ዓመት ስለ ዝነበርኩስ፣ ዋላ ከም ሰብ፣ ከም ጓል ኣንስተይቲ ከማንሲ ጡብ ኣይነበረንን ዝገርመኪ። ድሕሪ 17 ዓመት ግን ነዛ ጓለይ ጠኒሰያ ማለት እዩ። ነዛ በኹረይ ጠኒሰያ ማለት እዩ። ሽዑ ነብሰ ጾር ኮይነ፣ እሶም ከምዚ ድብለኪ ዘለኹ ኣዲኦም ጠርኒፋቶም፣ የሕዋቱ ብዙሓት እዮም። ብዙሓት እዮም ኣሕዋቱ። ሽዑ ኣዲኦም ጠርኒፋቶም ንጊንዳዕ ወጺኣ ማለት እዩ። ንስኽን በዓል ቤትክን ተሪፍኩም ኣብ ኣርባዕተ ሰብ? ዋላ እሱ ወፂኡ። ሒዛቶም ከይዳ ወፂኦም። ሽዑ ኣነ ከዓኒ፣ እንታይ ደኣ ኢለ። ሕጂ ምስቲ ስምዒታት ናይ ቀደም ዝነበረኒ ካብ ገዛና ተበጊሱ ካብ ኣሕዋተይን እዋ። እሱ ምስ ወፀን፣ እቲ ክስታያት ትሰምዖ፣ እቲ ሃሁ ናይቲ ከባቢ ትሰምዖን ከዓኒ ንዓኻ ልብኻ ኣፈራርቐካ እዩ። ሽዑ ኣነ እንታይ ገይረ? ዋ፣ ደይከይድ ገለ ኢለ ንጊንዳዕ ከይደ። ጊንዳዕ ከይደ፣ ኣብ ጊንዳዕ ጸኒሓትኒ ሓማተይ ማለት እዩ፣ ደቃ ሒዛ። ሽዑኣ፣ እንዳ ኣቦይ ሙሳ ዝበሃሉ ገዛ፣ ንእሽተይ ገዛ ሂቦምና፣ ኣብኣ ኣትየ ኣነ ማለት እዩ። ሽዑኣ ምስ ኣተኹ፣ ኣጋጣሚ እሱ ተበጊሱ ንሜዳ ማለት እዩ። ተበጊሱ። ምስ ተበገሰ ከኣነ ኣብታ ገዛይ ኮፍ ኢለ ማለት እዩ። ኮፍ ኢለ ሽዑ ሓሲበ ሓሲበ፣ ዋ፣ እንታይ ገደሰኒ ደይከይድ ገለ ኢለ ናብቶም እንዳ ክፍሊ ህዝቢ ከይደ። ነብሰ ጾር ኮንኪ ኢኺ ካብ ኣርባዕተ ኣስመራ ካብ ኣርባዕተ ኣስመራ ንጊንዳዕ ወሪደ። ካብ ጊንዳዕ ሽዑ ከምዚ ድብለኪ፣ ጊንዳዕ ከኣ 78 ከኣ ፉሕፉሕ እያ ትብል ብገድሊ። ምክንያቱ መዓት እዞም ቀያሕቲ ዕምባባ ገለ መለ እዮም፣ በቃ ካላስ ሂር እዮም ድብሉ ግደፍዮ ንበይና ዓይነት ሃሁ እዩ ነይሩ ሽዑ። ኩሉ በዓል ደቀምሓረ ገለ መለ ኩሉ ናጻ ወጺኡ ግደፍዮ መዓት ሂርሂር እዩ ነይሩ፣ መዓት ስምዒታት እዩ ነይሩ ሽዑ። ሽዑ ነብሰ ጾር ኮንካ ንሜዳ ክትከይድሲ ዋላ ንምንታይ ኣካላት ደይብልካ ትኸውን ንሜዳ ክትከይድ ጥራሕ ኢኻ ትመርጽ። ሽዑ ምስቲ ዝነበረ ስምዒት ክትቋጻጸሮ ዘይትኽእል እየ ዝብለካ ዘለኹ። ሽዑ ኣነ ነብሰ ጾር እንድየ ደኣ ክፈርሕ ግባኣኒ ምሽ? ኣበይ ከይደ ክሓርስ እንታይ ክኸውን ክብል ምሽ ግባኣኒ? ግን ባዕል ፈልጥ ገለ ኢለ ናብቶም እንዳ ክፍሊ ህዝቢ ከይደ። እስኪ ከይድ ደልየ ገለ ኢለ። ዋእ እንታይ ገድሊ ዶ ተወዲኡ እዩ ገለ መለ ኢሎም ነቶም ጀማዒት። እስኺ ነብሰ ጾር ኢኺ ደለኺ ሕጂ ዓድኺ ተመለሲ። ዓድኺ ተመሊስኪ ኸዓ ምስ ሓረስኪ ዝኾነ ነገር ስጉምቲ ክትወስዲ ትኽእሊ ኢሎም። ሽዑ ወረቐት ኣይሕለፍን እዩ ነይሩ ዝገርመኪ፣ ነስመራ ክትመጽእ ይለፍ ይቡኻ ነይሮም ሽዑ። ሕጂ እቶም ጀማሂር ንዓይ ግን ጽሒፎምለይ። እዋ። ጀማሂር ጽሒፎምለይ በታ እሶም ዝሃቡኒ መምለሲ ብኣ ገይረ ነስመራ ተመሊሰ። ናብ ኣርባዕተ ኣስመራ? ኣርባዕተ ኣስመራ ተመሊሰ። በዓል ቤትኪ ካብ ጊንዳዕ ቀጺሉ እዩ? ቀጺሉ ከይዱ ንሜድኡ። እወ። ሽዑ ኣነ ንኣርባዕተ ኣስመራ መጽየ ምጽእ ተልኩ ኣርባዕተ ኣስመራ፣ ብዙሕ ጽቡቕ ኣይጸንሓንን። ሽዑ ተዓጽያ ምስ ጸንሓትኒ ኣደይ ንግስቲ ዝበሃላ ነይረን ጎረቤትና፣ መጽየን። ወይ ኣኽብረት ጓለይ መጺኺ ገለ መለ ኢለን፣ ንዕ በሊ ኮፍ በሊ ገለ ኢለን። ኖ፣ ኖ፣ ኮፍ ኣይብልን ኢለ። ምኽንያቱ ኣደይ ከኣ ስለ ድፈቱ፣ ኣብ ኣደይ ጥራይ እየ ድኸይድ ኢለ። ንዕ ባ ማይ ቁሩብ ዝሓሊ እግርኺ ማይ ኣፍስስሉ ገለ መለ ኢለን። ኖ፣ ኖ፣ ሕጂ ናብ ኣደይ እየ ድኸይድ ኣነ ገለ ኢለ። ከይደ። ብኣ ጌርኪ? ብኣ ገይረ፣ ኣውቶቡሰይ ተሰቒለ ብሰንበለይ ገይረ፣ ንዓዲ ከይደ። ሕጂ ኣደይ ዝገርመኪ፣ ናባይ ክትመጽእ ኢላስ ሕምባሻ እንዳ ሓምበሸት ኣርኪበያ። መጎጎ ኣጒዳ ጸኒሓትኒ። ገርመኪ። እቲ ናይ ልብሲ? እቲ ናይ ልብስ ከም ገለ። ድሓር ምጽእ ተልኩስ፣ ውይ፣ ወይ ኣነ ጓለይ መጺኺ ኢላ። እወ መጺአ ኢለ ኢኻ። እንኳዕ መጻኺ ገለ ኢላ። ሽዑ መጺና ቡን ገለ መለ ገይራ ገለ መለ። በቃ ኻላስ ኣብኣ ምስ ኣደይ ተሓቂፈ ቀንየ። ሕጂ ሽዑ ካብ ጊንዳዕ፣ ካብ ዓዲ ባ፣ ዓዲ ከይደ ተረጋጊኤ ምስ ኣደይ መጺአ ንኣርባዕተ ኣስመራ ነቲ ንብረተይ ክርኢ ኢለ። ሽዑ እቲ ንብረተይ ያይጠ ናብ ኣደይ ወሪደ። ኣብ ኣደይ ወሪደ ሽዑኡ ሓሪሰ፣ ተጠሚቐ። ድሕሪ 5 ወርሒ፣ 6 ወርሒ ምስ ኮነት ህዝባዊት ጓለይ ከኣኒ፣ ሒዘያ ነደይ በቃ ቡን ገይርሃልና ክኸይደ ኢለ። ዋ፣ ናበይ ክትከዲ ኢላኒ። ሕጂ ኣደይ ኣኽበረት ኢላ ኣይትጽውዓንን እያ ንዓይ። ኣቦይ ብንእሽተይ ስለ ዝመተ ፍቓዱ ኢላ እያ ትጽውዓኒ። ብኸምኡ እያ ትፈልጠኒ ኣደይ ንዓይ። ኣንቲ ፍቓዱ ጓለይ እሞ ንዓይ ገዲፍክንስ ንምንታይ ኢላኒ። የሕዋትኪ ክልተ ከይዶም፣ እስኺ ክትከዲ ሕጂ ስለምንታይ? ኣነኸ ንመን እንታይ ክኸውን ኣብዚ? ገለ ትብለኒ። እሞ በቃ ደሓን ኣነስ ክኸይድ እየ በቃ ወዲኤ እየ ገለ ይብላ። ሽዑ ነዚ ዓቢ ሓወይ ጸዊዓቶ፣ እዛ ቆልዓ ከይደ ትብል ኣላ ኢላቶ። እሂ ይብለኒ። ክኸይድ እየ በቃ ኸላስ ክኸይድ እየ። ሕጂ ኣነ ናይ ሓዳረይ ገለመለ ስምዒት ኣለኒ ዘይኮነስ እቲ ህዝባዊ ግንባር ትገብሮ ክስታያት እሱ ጥራይ እዩ ስሕበት ነይርኒ ብሓንጎለይ ንዓይ። ደሓን ክኸይድ እየ በቃ ገለ ኢለ። ኣብ ጊንዳዕ ከኣ ከም ተመኮሮ ከኣ ርእየ ኣለኹ። መን ይኸይድ መን ኣይከይድን ከኣ ርእየ ኣለኹ። ሽዑ ዋ እሞ እንታይ ኮንኪ ትኸዲ ይብለኒ። ደሓን ክኸይድ ደልየ ገለ ይብሎ። እሞ እዚኣሲ እንድዒ ጽጋብ እያ እምበር እንታይ ክትከድሉ ኢኹም ገለ መለ ኢለኒ። ደሓን ክኸይድ እየ በቃ ገለ ኢለ። ሽዑኡ ምስ ኣደይ ነዛ ጓለይ ሰሪላክ ድዩ ጸባ ድዩ ገለ መለ ድዩ ገለ መለ ድዩ ገዛዚእና ኣስመራ ኣቲና። ገዛዚእና ኩሉ ትሕዝቶና ሒዝና ከድና ብእምባደርሆ ጌርና ወፂና ንበዓል ወክዛግር ጌርና በዓናጉለ ጌርና ንፍልፍል ወሪድና ማለት እዩ። ኣብ ፍልፍል ሽዑኡ እዚ ጸጋይ ጸኒሕና ሓዉ ንዘማሽ። ዘማሽ ንዓይ ወዲ ሓትነይ እዩ። ዘማች ድምፃዊ። ዘማሽ እዚ ወለ ሽዑኡ እሱኡ ጸኒሕና ሓዉ ጸጋይ፣ እዚ ጸጋይ ዝበሃል ነይሩ እንዳ መጓዓዝያ ኣብኣ ጸኒሕና ኣብኣ ኣቲና። እዋይ ሓትነይ እንታይ ክትገብሪ መጺእኺ ኢልዋ። እንታይ ክትገብሪ መጺእኽኒ ኢልዋ። ክጠፍእ እየ ትብል ኣላ፣ ከጥፍእ መጺአ ኢላቶ። በቃ ከተፋንወኪ እያ ትመጽእ። ከተፋንወኒ እያ ትመጽእ ዘላ። ንሜዳ። ሜዳ። ክጠፍእ ኢላሃኒ የጥፍእ ኣለኹ በቃ ገለ ኢላቶ። እንታይ ኮይና ትጠፍእ ኢልዋ። እንታይ ኮይና ትጠፍእ? ኣጆኺ እቲ ትደልዮ ቦታ ከብጽሓ እንድየ ባዕለይ ገለ መለ ኢልዋ። የዕልል ኣምሲና ኣብኣ ሽዑኡ ብሓንሳእ ሓዲርና በቃ ነደይ ነስመራ ኣፋንየያ ኣነ ኣደይ ተመሊሳ ኣነ ኸዓ ኣብታ መጓዓዝያ ምስ ጸጋይ ኮፍ ኢለ ማለት እዩ። ሽዑ ጸጋይ ንዓይ ናብታ እንዳ ክፍሊ ህዝቢ ኣብኣ ወሲድኒ። በዓል እቲ ዘርኣይ ዝበሃሉ ሕጂ መዓስከር ደንደን ዘሎ ዘርኣይ ጀማሂር እዩ ነይሩ ሽዑ። ኣብኣ ከይደ ተቐቢሎምኒ ንሶም። እሶም ከኣ ናበይ ኣምጺኦምኒ? ኣብታ እንዳ ክፍሊ ገንዘብ ኣምጺኦምኒ። ክፍሊ ገንዘብ ሕጂ በዓል መን ነይረን? በዓል እዛ ዳረት እንዳ ድምፂ ሓፋሽ ዘለዋ፣ በዓል ንግስቲ፣ በዓል ጓል፣ በዓል እዚ ገርግሽ ዝበሃሉ፣ በዓል ቴድሮስ፣ ኩሎም በዓል ደሱ ገለመለ ዝበሃሉ ጸኒሖምኒ። ምስኦም ሽዑኡ ልክዕ ከምዚ ኣዴኻ ምሻላ ሃኪ ወሊዳ ትበካ የሕዋት ከምኡ ኮይኖም ተሰሚዖምኒ ንዓይ። ምስ ጓለይ ሽዑ ኣብኣ ምስኦም ነዊሕ ገይረ። ድሕሪ 3 ወርሒ ኣደይ መጺኣትኒ። ክትበጽሓኪ? ክትበጽሓኒ ንፍልፍል መጺኣትኒ። ፍልፍል መጺኣትኒ፣ እንጣጢዓ ጎዲኣ፣ ክዳን ንጓለይ ሒዛ፣ ጸባኣ ሒዛ፣ ገለመሊኣ ሒዛ፣ ኩሉ ትሕዝቶኣ ተሸኻኺማ ንፍልፍል መጺኣ። ሕሰብዮ፣ ፍልፍልሲ ከመይ ገይራ ከማን ካብኡ ናብኡ ከም ድመጸት። ወላድ ግን ብጣዕሚ እዩ ክስታይ። ውሉድ ውሉድ ንውሉዱ። እወ፣ ውሉድ ንውሉዱ። ሽዑ በቃ ካላስ ኣብኣ ምስኣይ 3 መዓልቲ 2 መዓልቲ ገይራ ተመሊሳ መሊሳ። ተመሊሳ መሊሳ ድሕሪ 2 ወርሒ ከኣ መሊሳ መጺኣ። መሊሳ መጺኣ ከኣኒ ምሳይ ሓዲራ ውዒላ ከኣኒ ኣፋኒናያ ከኣ ተመሊሳ ማለት እዩ። ብድሕሪኡ ኣብ 2 ወርሒ ከማን መጺኣ። ሳልሳይ እግራ። ሳልሳይ እግራ፣ ሕሰብ እየ። ከቢድ እዩ። ሕጂ እቲ ናይ ኣደይ መንፈዓት ቅድሚ ሕጂ ድገልጸልኪ ነበርኩስ፣ እዚ እዩ ካብቲ ሓደ መንፈዓት ኣደይ ኣዴኻ። እሞ ፍልፍል ድኣክል ሕሰብ እዮ፣ እሞ ብኣጋር ከኣ። መጺኣ ኣብኣ ሪኣትኒ፣ ሽዕኡ በቃ ሽዓ መፋነዊትና ኮይና ማለት እዩ። እሳ ከይዳ፣ ኣነ ከኣ ድሕሪ ዓመት ሽዕኡ ባእረከይ ዘና ብክፍልታት ዘለዋ፣ ኣብ ኩሉ ዘለዋ ይጠርነፋ፣ ክሰግራ ተባሂሉ፣ ንሳሕል ክኸዳ ተባሂሉ፣ ብኸምዚኣ ምስተን ብጾተይ ኣብ ከባቢየይ ዝነበራ ንሳሕል ተበጊስና ማለት እዩ። ዕላልና ገና ቀጻሊ እዩ ዘሎ ዝመስል፣ ኣዝዩ ብዙሕ ዛንታ እዩ። ኣብዚ እዋን እዚ መጀመርታ ዋላ ቅድሚ ናብ ጊንዳዕ ምኻድክሲ ምስ ሓውኺ ምስ ኣዴኺ ናብ ኣስመራ ክትመጺ ከለኺ በዓል ቤትኪ ንሜዳ እዩ ወፊሩ ዘሎ እሞ፣ እቲ ህዝቢ እውን ብትሕም ትሕም ይሰምዕ ነይሩ ይኸውን። ሴት ተጋዳላይ ምዃንኪ ጸገማት ይጎንፈኪ ነይሩ ዶ ይኸውን? ክስታይ እንዲ ኣነ ሕጂ ቀልጢፈ እየ ወፅየ። ምኽንያቱ እንታይ መስለኪ፣ ጊንዳዕ መፅየ፣ ጊንዳዕ ድወፀ ወይ ከረን ድወፀ ወይ ገለ ድወፀ እጥርጠር ስለ ዝነበረ ሽዕኡ፣ ኣነ ሕጂ ጊንዳዕ ምስ መፃኹ ኣብታ ኣርባዓ ኣስመራ ኮፍ ክብል ኣይደለኹን። ወፅየ ሽዑ ንዓዲ ከይደ። ኣብ ዓዲ ከዓኒ ሓሪስ፣ ካዕዲ ሓሪስ ገለ መለ ምሸኡ ኮፍ ኢለ እየ። ኣብ ዓዲ ከዓኒ ኮፍ ኣይበልኩን። እሱ ሓሳብ ምስ ሓሰብኩ፣ እወ። ዋላ ጀብሃ ነይሮም እንድዮም፣ ዋላ ካልእ ነይሩ እንድዩ ዝኾነ ነገር። ሕጂ ኣነ ግን ኮፍ ክብል ኣይመረፅኩን። ነደይ ክኸይድ ጥራሕ እየ ኢለያ በቃ። ኣደይ ከዓ ከምዛ ድብለኪ ከዓ ሒዛ ኣረኪባትኒ ማለት እዩ። ጓል ክንደይ ዓመት እያ ነይራ? ጓል ክንደይ ወርሒ እያ ነይራ? ይቕሬታ፣ ጓልኪ? 6 ወርሒ ገይራ ሽዑ። 6 ወርሒ ገይራ። ሓራስ ኢኺ ዘለኺ እዩ ድበሃል። ብሓቂ፣ ብሓቂ። እቲ ድልየት ጥራሕ እዩ። እቲ ድልየት፣ እቲ ሃንቀውታ፣ እቲ ክትበጽሖ ትደሊ፣ እቲ የእምሮኻ ክቐስነሉ ትደልዮ ቦታ ንኽትበጽሕሲ ብዙሕ ብድሆታት ኢኻ ትረግጽ። እምበር ኣነ ደኣ ሓራስ እንደ ሽዑ ደኣ። ጓል 6 ወርሒ። ኮፍ ምበልኩ እንደ ደኣ ጓለይ ሒዘ። ዋላ ኣደይ ከማን እኮ ጸገም ኣይነበራን። ምስ ኣደይስ ኮፍ ክብል ምኸኣልኩ እንዶ። እሞ ድማ እናለመነትኪ እዩ ከም። በቃ። እሞ እንዳለመነትኒ ከማን ግደፊ። እቲኦም ከይዶምሲ ንስኽስ ንምንታይ ተጸምውኒ ንዓይ? ኣነ ንምንታይ ሓላዊት ገዛ ትገብሩኒ? እንዳበለትኒ። ወጺአ ግን ብዝኾነ። ስምዒት ናይ ሃገር። ውላድኪ እውን ህዝባዊት ኢኺ ኣውጺኽላ እሞ፣ ካብ ምንታይ ትበጊ? ካብዚ ክኸይድ ከለኹ፣ ይፈርሕ ነይረ እንዲ ከምዚ ትብልዮ፣ ሰላማዊት እብላ ነይረ። ስጋዕ ፍልፍል ድበጽሕ። ሽዑ ፍልፍል ምስ በጻሕኹ ግን በዓል መሓሪ ድንሽ ገለመለ፣ በዓል መሓሪ ሃብተገርግሽ፣ በዓል ዳረት ከምዚ ድብለኪ፣ በቃ ህዝባዊት ኢልናያ ሽዑ። ጓል ህዝባዊት ግንባር፣ ህዝባዊ ግንባር ንምባል። ህዝባዊ ግንባር ማለት እዩ። ህዝባዊት ኢልናያ። ሕጂ ብህዝባዊት እያ ትጽዋዕ እዛ ጓል። እሞ ድሒሩ ናብ ሳሕል ዝኸድኩሞ ጉዕዞ ኢና ክንቅጽል እሞ፣ ንተዓዘብትና ንእሽተይ ዕረፍቲ ክንህቦም ንዓኹም መለሳ ክኾነኪ፣ ማይኪ ክሳብ ትሰቲ ሓጻር መሰጋገሪት ክንገብር ኢና። ክቡራትን ክቡራን ተዓዘብትና፣ መደብ ከመይ ኣሎ? ዝህልወኩም ርእይቶ ይኹን ሃናጺ ነቐፌታ ኣብ ቦታ ኮመንት ኣስፍሩልና። ኣብዚ እዋን እዚ ማማ ኣኽበረት ጌና ሓራስ ከላ፣ ጓል 6 ወርሒ ናጽላ ሒዛ እያ እዚ ኩሉ ከልበትበት፣ እዚ ኩሉ ዓድታት ትቕይር ነይራ። ነስመራ ክልተ ግዜ ተመላሊሳ፣ ንብረት ሓዳራ ሸይጣ፣ ገንዘባ እውን ንዓይ ንሜዳ ንመወፈሪየይ ክኸውን ኢላ እያ ሒዛቶ። ነዲኣ እውን ንሜዳ ክወፍር እየ ምስ በለታ፣ ኣዲኣ እዚ ኩሉ ድሕሪ ኣቦኦም ከርተት ኢላ የዕብያቶም ክንሶም፣ ውላድካ ተይልካ ግን እንታይ ትገብር? ኣብ ናይ ውላዳ ኣትያ፣ ክሳብ ጊንዳዕ፣ ክሳብ ፍልፍል ኣብጺሓታ። ኣብኡ እውን ምስቶም ትኣምኖም ቤተሰባ ትብሎም ወይ ኣብኡ ዝጸንሕዋ ክፍለ ህዝቢ ኣራኺባታ እያ ተመሊሳ። በዚ ጌና ኣይዓገበትን። ንፍልፍል ብእግራ ካብ ዓዶም ክልተ ሰለስተ ግዜ ተመላሊሳ ደሃያ ጌራ እያ። ብድሕሪኡ ግን ኣደይ ኣኽበረት ወይ ማማ ኣኽበረት ንሳሕል እያ ቀጺላ፣ ምስቲ ዝተረፈ ኩሉ ክፍሊ ህዝቢ ኮይና ማለት እዩ። ካብዚ ዝስዕብ ካብ ናይ ሳሕል ጉዕዞ እያ ክኸውን። ድሕሪ እዛ ሓጻር መሰጋገሪት ክንምለሰኩም ኢና፣ ምሳና ጽንሑ። ሰላም ሰላም ክቡራት ኣሕዋት፣ ኣሓት፣ ኣቦታት፣ ኣዴታት፣ ደቀይ እውን ኣይትሰኣኑን ትኾኑ። ኮታስ ብሓፈሻ ግን ሰላም ሰላም ኩልኹም ደቂ ኤረይ፣ ከመይ ትኾኑ? እዛ ቦታ እዚኣ ሓዲሳትኩም ዶ? ምዃን ንዓይ እያ ሓዲሳትኒ፣ ኣነ ብዚኣ መጺአ ኣይፈልጥን እየ። እዛ ቦታ እዚኣ ብብዝሒ ዓበይቲ ታሪኻውያን ኣያታትና፣ ተጋደልቲ፣ ናይ ታሪኽ፣ ናይ ባህሊ ዘመሓላልፉላ ቦታ እያ። ኣነ ቦታይ በቲኣ እያ። ንሎሚ ግን ነዛ ሓጻር መላለዪት ኢለ ኣብዚኣ መጺአ ኣለኹ። ኣገዳሲ ኣድላይ ተኾይኑ ጸውዑኒ፣ ኣብዚኣ እውን ክመጽእ እኽእል እየ። ናይ ሎማዓንቲ መደብና ምስ ማማ ኣኽበረት ነካይዶ ዘለና ኣዝዩ ሰሓቢ ዝኾነ ታሪኽ ህይወታ እዩ። ካብዚ ታሪኽ እዚ ብዙሕ ኢና ንምሃር። ምክንያቱ ንሕና ኤርትራውያንሲ ዝበዛሕና ብዝተፈላለየ ታሪኽ ይኹን ብዝተፈላለየ መገዲ ይኹን ሓደ እዩ ነይሩ ዕላማና፣ ናጽነት። ድሕሪ ናጽነት ከኣ ምዕቃባ። ሕጂ እውን ደጊመ ደጋጊመ ክሳብ መወዳእታ ተኸታተልዋ። ግን ሳብስክራይብ ኣይትረስዑ። ገሌኹም ኣለኹምሲ ቀዳማይ ግዜ መጺኹም ትርእዩ፣ ሳብስክራይብ ከይገበርኩም ትኸዱ። ካልኣይ ግዜ ትመጹ፣ ከይገበርኩም ትኸዱ። ሳልሳይ ግዜ ትመጹ። ዋእ፣ ከምዚኣስ ኣይትግበርን እያ። ላይክ፣ ሼር፣ ሳብስክራይብ ኣይትረስዑ። እንተሊኽን ደኣሉ መቐረቱ፣ ናይ ውሽጢ ደገ መገረምቲ ኸመይ ኢኽን ትኸላሉ? ማማ ኣኽበረት፣ ስዒቡ ዝቐጸለ ጉዕዞኹም ከመይ እዩ ነይሩ? ካብ ፍልፍል ዝኣክል ንሳሕል ክትከዱ ከለኹም እሞ ብዝሒ ዝነበረኩም ህዝቢ ኢኹም እሞ ነይርኩም? ጉዕዞኹም ከመይ እዩ ነይሩ? ፍልፍል ከመይ ነይሩ? ፍልፍል ደኣ እሞ እንታይ መንግስተ ሰማይ እኳ እዩ ፍልፍል። ፍልፍልሲ ከምቲ ሽሙ እዩ፣ ፍልፍል እዩ ብሓፈሽኡ። ፍልፍል ጥዑም እዩ፣ ኣዝዩ ክትቅመጦ ክትነብረሉ ኣዝዩ ደስ ዘብል ቦታ እዩ። ምኽንያቱ ዓዲ ማንጉስ፣ ዓዲ ኣራንሺ፣ ዓዲ ለሚን፣ ዓዲ መንደሪኒ እዩ። ዓዲ ሽሻይ። እወ፣ ዓዲ ሽሻይ እዩ። ዋላ ኣግራቡ ብኣግራብ ምስ ተሸፈነ፣ ማይ ዛራ በቃ ሓቂቕ ዝመስል ማይ በቃ ዛራ እንዳኾነ። ሕጂ ፍልፍል ንክትቅመጦ ኣዝዩ ብጣዕሚ ጽቡቕ። ካብ ፍልፍል ወጺኻ ንሳሕል ክትከይድ ግን ይስምዓካ ከም ሰብ። ምኽንያቱ ካብ ኣስመራ ክትወጽእ ከለኻ ንፍልፍልሲ ተመሳሳሊ ጸኒሕኒ ንዓይ። ማለትሲ ጽቡቕ። ካብቲ ጽቡቕሲ ናብቲ ጽቡቕ ኢኻ መጺኻ ዋላ ሓንቲ። ካብቲ ጽቡቕ ንኽፉእ ክትከይድ ግን መከራ እዩ። ብጣዕሚ ከቢድ ጉዕዞ። ከቢድ ጉዕዞ፣ ከቢድ ጉዕዞ ነይሩ ብጣዕሚ። ምኽንያቱ ቆልዓ እየ ሒዘ ኣነ። ሕጂስ ኣብ መንገድስ ትመተኒ ዶ እዛ ጓለይስ ዋላስ ትድሕን ዶ እየ ድብል ነይረ ኣነ። ምኽንያቱ ህሮርማ ነይሩ። ክንከይድ ከለና ከዓኒ ካብ በዓል ፍልፍል ንገለብ ኢና ከድና። ምኽንያቱ ዋላ ሰራዊት ነይሮም፣ ዋላ እቲ ኣነ ዝነበርኩሉ በዓል ፋጌና፣ በዓል ሞጎኦ፣ ገለመለ ዝበሃላ ከማይ ነይረን እየን። እሰን ተጠርኒፍና ንሕና፣ ካልእ እውን ዝሰግር ሰራዊት ንታዕሊም ዝኸይድ ገለመለ ስለ ዝነበረ፣ ብዝሒ ሰብ እዩ ነይሩ ክንሰግር ከለና ንሕና። ብገለብ ጌርና፣ ሕጂ ጽርግያ ናይ ኣፍዓበት ቆሪጽካ ኲናት ከፊትካ ኢኻ ትሓልፍ። ሕጂ ኣብቲ ኲናት ከ እንታይ የጋጥመካ? ከም ሰብ ትፈርሕ ኢኻ ናይ ብሓቂ። ናይ ብሓቂ እዩ። እወ። ሕጂ ደቅና ሓዚልና፣ ኣግማል እየን ከኣ ምሳኻ፣ ማኪና የለን። ብኣጋር እዩ። ብኣጋር እንዳዓረፍካ ገለመለ ኢኻ ትኸይድ። ስለዚ ኣነ ዋላ ንነብሰይ ዘይኮነስ ዋላ ንጓለይ ከማንሲ ከመይ ክትበጽሓለይ እያ፣ ኣበይ እያ ክትኣቱ፣ እንታይ እየ ክገብራ እየ ድብል ነይረ። ሕጂስ ዋላ ብኻ ደይወለድካ ከማን ኢኻ ትብል ሽዑ። ብኻ ኣነስ ደይወለድኩ ተትኾንስ ነዛ ነብሰይስ ዋላ ሓንቲ ኢኻ ትብል። ብዝኾነ ግን ህዝባዊ ግንባር ሓያል ስልቲ ዘለዎ መንግስቲ ስለ ዝኾነ ግን ንዓና እንዳዓቀበ፣ ሓንሳብ እንዳዕረፈ ኣብ ጽላል፣ ሓንሳእ ድምፂ ቋርፅ እንዳተባህለ፣ ኣብ ደለኻዮ እንዳተባህለ እንዳዕረፍና እታ ጽርግያ ብኹናት ድዮም ብሓዊ በቲኾም ብኣስጊሮምና ንዓና። ብኣሰጊርና ከዓኒ እንዳዓረፍካ እንዳዓረፍካ ፈቐዶ ሽንጭሮን ጎቦን እንዳዓረፍካ እንዳዓረፍካ ሓሊበት ኣቲና ማለት እዩ። ሕጂ ከማና ደኣ ኣምሰላ ናይ መደበር ሰሎሙና ጀልሃንቲ ስለ ዝነበራ ሽዕኡ ኣነ ካብ ሓሊበት ምስ ኣተኹ ሕጂ እዚ በዓል ቤተይ ድብለኪ ኣብ ሓሊበት እዞም ክፍሊ ገንዘብ ልክዕ ከም ሓፍቶም እዮም ዝርእዩኒ ነይሮም ንዓይ። ሕጂ እሶም ደሃይ ይገብሩ ነይሮም እዮም። ምክንያቱ ሲ ኣሎ ኣብ ከምዚ ቦታ ኣሎ ይብለኒ ነይሩ እዩ መሓሪ ድንሽ ናይቲ ክፍሊ ገንዘብ ሓላፊ። ኣብ ከምዚ ኣሎ ክትረኽብዮ ኢኺ፣ ኣብ ከምዚ ቦታ ሓሊበት ዝበሃል ቦታ ምስ በጻሕኪ ኣብታ ጋራጅ ኣብኣ ሕተትሉ ኢኺ ክትረኽብዮ ኢኺ ይብለኒ ነይሩ እዩ። ሕጂ ኣነ ግን እቲ ውሽጠይ ኣብ ውሽጢ ዝነበረኒ ስምዒታት ንዕኦም ከማን ኣይነግሮምን እየ ነይረ። ሽዕኡ ከምኡ ምስ በለኒ ሕራይ ኢለ ተበጊስና ከድና። ኣብ ሓሊበት ምስ ኣተና ሓንቲ ምስ ሓተትኩ ሓንቲ ጓል እሱ ኣጋጣሚ ወፊሩ ጸኒሕኒ። ኣጋጣሚ ግን ጓል ኣርባዕተ ኣረጋሽ ትበሃል ኣብኣ ጸኒሓትኒ። ጸኒሓትኒ ምስኣ ተራኺበ ገለ መለ እሞ እንታይ ደኣ ገለ ደሃይ ገለ ኢልሃኒ። ደሓን ዓዲ ጽቡቕ ገዲፈየ ኣነ ደሓን ኣሎ ገለ ኢለያ። እሞ ደሓን ሃይለ ክሰዶ እየ ሕጂ ግን ወፊሩ ኣሎ ኢላትኒ። ሕራይ ደሓን ገለ ኢለያ። ከይደ ሽዕኡ ቀጺልና ማለት እዩ ንጀልሃንቲ። ኣብ ጀልሃንቲ ኣቲና። ጀልሃንቲ ሕጂ ትኡ ደሎ ህዝቢ ይቕበለካ እዩ፣ ማሕበራዊ ጉዳይ ይቕበሉኻ እዮም። ግን ነቲ ቦታ ካብቲ ምጽእ ድውዓልናዮ ሽንጭሮታት እሱ ኸዓ ከፍእ። ምክንያቱ ጀልሃንቲ ሲ መጽለሊ ዝበሃል ገረብ ከማን እዩ። ካብ ፍልፍል ኢኹም ናብኡ ትኸዱ ደሎ? ካብ ፍልፍል ኢና ናብኡ ንኸይድ ዘለና። ኣበይ ነርካ ኣብቲ ሙቸት ዘለዎ ቦታ ወይ ኣብቲ ዝሑል ጠሊ ዘለዎ ቦታ ጸኒሕካስ ኣብ ደረቕ ቦታ ክትኣቱ ከለኻሲ ብጣዕሚ ንዓኻ ናብ ህይወትካ ከማን ዝተናኸፈካ። ብዝኾነ ኣቲና። ምስ ኣተና ጽቡቕ ተቐቢልና ኣብቲ መዓስከር ዝጸንሐ ህዝቢ ማለት እዩ። ሕጂ ተሪኣኽዮ እቲ ምድሪ ዋላ ረጊጽክዮ የቃጽለካ እዩ ጀልሃንቲ። ብጣዕሚ ገሪምና። ሽዕኡ በቃ ኻላስ ጽቡቕ ገይረን ብጾትና ተቐቢለናና። ከምዚ ድብለኪ እቲ ጀልሃንቲ ኸዓ ቆጥቋጥ እዩ እምበር መጽለሊ ዝበሃል የብሉን። ኣብታ ትሕቲ ቆጥቋጥ ዓዳይ ድየን እዘን ጨዓኹን ኢሉ ከምዚ ሰራዊ ሓዲግ መዲግ ከምኡታት ነይርዎ። ኣብኡ ቴንዳታት ጸኒሕና። ብዝኾነ ቴንዳ ሂቦምኒ ንዓይ ምስተ ኣብኣ ዝጸንሐት ቅድሜና ዝወረደት ማለት እዩ። ኣለፈሽ ሽማ ምስኣ በጺሓትኒ ኣብታ ቴንዳ ኣትየ ማለት እዩ ኣነ። ሽዑ ኣብታ ቴንዳ ምስ ኣተና ዳርጋ ትምህርቲ ይመሃራ እየን ጸኒሐናና። ኩሉ ዋላ ፖለቲካ ኹን ኣካዳሚ ኹን ኩሉ ማለትሲ መሃይም ዝበሃልሲ ኣብ ሜዳስ የለን። ኩሉ መሃይም ኣጥፊኡ እዩ። ጎስጓስ ነይሩ እዩ ናይ ትምህርቲ። ሕጂ ምስተን ክስታያት ክንመሃር ከማን ንሕናስ ብዙሕ ሻምናይ ስለ ዝኾንና ምስቲ መጀመርታ ክትመሃር ክስታይ ይገብረካ። ግን ብዝኾነ ኩሉ መሃይምነት ኣጥፊኡ እዩ ኣብኡ ዝጸንሓና ህዝቢ ማለት እዩ። ሽዑ በቃ ኣነ ኣይደንጎኹን። እታ ኣነ ዳእተኽዋ ዞባ ማዕርነት እያ ትበሃል ነይራ። ማእቶት በጺሕዋ እታ ጉጅለ ማለት እዩ። ሽዑ ኣነ ምስታ ማእቶት ጓለይ ሒዘ ከይደ ቦር ሱዳን በጺሕኒ። ቦርት ሱዳን ካብ ጀልሃንቲ ከይድኩም? ካብ ጀልሃንቲ ንቦር ሱዳን ከይድና። ድሕሪ እዚ ኩሉ ጉዕዞ ብኩናትን ብምርብራብን በጺሕኩም መቸም ኣብ ጀልሃንቲ። ጀልሃንቲ እውን እንታይ ዓይነት ቦታ ምዃኑ ገሊጽክልና ጸኒሕኩሞ። ከመይ ተቐቢሎምኽን ኣብኡ ዝጸንሑ ሰባት ወይ ንስኽን ከመይ ተቐቢልክንኦ? ምኽንያቱ ጓልክሲ ጌና ብንእሽቶኣ ከላ እያ ክልተ ሰለስተ ዓዲ ትርኢ ደላ፣ ዝተፈላለየ ጠሊ ዘለዎ፣ ዝተፈላለየ ኩነታት ኣየር ዘለዎ እሞ ከመይ በዲሃቶ ትኸውን? እወ፣ ሕጂ ጀልሃንቲ ከምዚ ድብለኪ ምስቲ ሙቸት ዝነበሮ ቦታ ኣይተወዳድሮን ኢኻ። ዝኸፍአ እዩ ነይሩ እሱ። ምቕባል ተኾይኑ ከዓኒ ማሕበራዊ ጉዳይ ኣብኡ ጸኒሖምና፣ ማሕበራዊ ጉዳይ ተቐቢሎምና ብጽቡቕ፣ ብጣዕሚ ብጽቡቕ። ግን እቲ ቦታ ጀልሃንቲ ብጣዕሚ እዩ ክፉእ። ምኽንያቱ ዋላ እቲ መጽለሊ ዝበሃል ከማንሲ የብሉ። ከምዚ ቆጥቋጥ እዩ ነናእሽቱ፣ ዓዳይ ገለመለ ኣለዎ። ኣብቲ ነንእሽተይ ኣግራብ ቴንዳ ኢኻ ትገብር። እቲ እቲ ብልጭኡ መሬት ሱዳን ስለ ዝኾነ፣ ዝኾነ ናይ ጸላኢ መጺኤን ናይ ከሽፋኻ ኣይሃርማኻ ስለ ዝኾነ፣ እሱ እቲ ብልጭኡ ውሑስ ቦታ ስለ ዝኾነ። እምበር ካልእ መነባብርኡ እንድሕር ደሊኽዮ ከም ጀልሃንቲ ዝኸፍእ የለን። ምኽንያቱ ዋላ እቲ መሬት እዩ ደቃጽለካ። ጫማ እውን ኣይነበረን። እንታይ ደኣ ትገብሩ ነርኩም? ዋላ እዚ ሲ ኣንሕና ሕጂ ንሪኤን ነበርና ኣብኡ ዝጸናሓና፣ ባኮ ይገብራ። ባኮ ጌርኪ ነዚ እግርኺ ከየንድደኪ ብባኮ ነቲ መሬት ንምከላኸሊ ትገብሪ። እወ። ሕጂ ጀልሃንቲ ሲ ኣዝዩ ከቢድ እዩ። ንምቕማጡ ከቢድ፣ ከቢድ ብጣዕሚ። ጉዳይ ኣማግቦኹም ከ ከመይ ነይሩ ይኸውን? ኣብ ከምዚ ዓይነት ኩነታት ኣየርሲ ሕርሻ ኣይነበረን ይኸውን እሞ? እወ፣ ኣይነበረን። ሕጂ እቲ መንግስቲ ግን መቸም ህዝባዊ ግንባር ሓያል እንድዩ። ዝኾነ ነገር ኣይጽግሞ፣ ዝኾነ ነገር ክገብር ኣይጽገም እዩ። እዚ መንግስቲ እዚ ብጣዕሚ እዩ ሓያል። ሕጂ መሻርፍ መጺኡ። ኩሉ እዩ ድመጸካ። ሕጂ ኣነ ምስ ካልኣይተይ ኣብ ሓንቲ ቴንዳ ተኾይነ ናተይ መሻርፍ ኣለኒ። ምስኣ እታ መሻርፍና እንዳሓወስና ንበልዕ። ደሓር ሓልዮት ከኣ ነይሩ። ምኽንያቱስ ፍቕሪ ነይሩ። ሕጂ እቲ ፍቕሪ እውን እስኻ እንዳበላዕኻ እቲ ካልእ ሰብ ክስታይ ኣይከውን። ፍቕሪ በሊ እንድሕር ደሊኺ ኣብ ሜዳ እዩ ነይሩ። ንዝኾነ ዋላ ክንዲ እዚኣ፣ እወ፣ ዋላ ክንዲ እዚኣ ነገር ተመቒልካ ኢኻ ትበልዓ። ተመቒልካ ትኽደን፣ ተመቒልካ ትሰቲ፣ ተመቒልካ ትበልዕ። ሕጂ እቲ ህይወት ጽቡቕ እዩ ጸኒሑና። እንታይ እቲ ንድሕሪት ምልስ ኢልካ ንዓኻ ደተሓሳስበካ ወይ ከም ስምዒት ቁሩብ ደሂበካ? ወይ ካብ ኣስመራስ ናብዚ ከመይ ኢልካ መጺኻ? ወይ ካብ ፍልፍልሲ ከመይ ኢልካ መጺኻ ኢልካ ድሕሪ ባይታኻ ቁሩብ ክትዝክር ከለኻ እቲ ቦታ ሕማቕ ምዃኑ ንዓኻ ክስታይ ይገብረካ። ሽዑ ይስቆረካ። ይስቆረካ። ግን ከኣ በቲ ሓደ ነገር ከኣኒ እንታይ ክትገብር መጺኻ ከም ዕላማ? ካብ ገዛኻ፣ ካብታ ማሙቕ ገዛኻ እንታይ ክትገብር ወጺኻ? ሽግር ከም ደሎ፣ ጸበባ ከም ደሎ፣ መከራ ከም ደሎ፣ ኩሉ ከም ደሎ ከኣሲ እንዳገመትካዮ፣ እንዳገመትካዮ ኢኻ መጺኻ። ዋላ ኣብቲ ኣስመራ ብስለት ኣይሃለወና፣ ቁሩብ ጽልዋ ይሃሉ እምበር፣ ኣነ ሕጂስ ፍልፍል ወጺኤስ ተጋዳላይ እንታይ ይገብር፣ እንታይ የጋጥሞ፣ እንታይ ይኸውን፣ እንታይ ይሽገር፣ ኩሉሲ ዳርጋ እቲ ዓመት ሙሉእ ክገብርሲ ኣነስ ኣብ ኣእምሮይሲ ተጸብየዮስ ነይረ እየ። ስለዚ ካብ ገዛኻ እንድሕር ወጺኻ ከኣ ጽቡቕ ነገር ክትረክብ ስለ ዘይትኽእል ናይ ብሓቂ። ኩሉ ትቕበሎ። እምበር ጀልሃንቲ ብጣዕሚ ሕማቕ። ደሓር ግን ኣነ ግን ብዙሕ ኣይጸናሕኩን ኣብኡ። ክንደይ ጌርኪ? ኣብኡ ዳርጋ ክልተ ቅነ ኣይገበርኩን። እታ ናተይ ጉጅለ ንፖርት ሱዳን ስለ ዝተበገሰት ምስኣ ከይደ ኣነ። ንፖርት ሱዳን ንፖርት ሱዳን። ቀይርኩም ቦታ? ንምንታይ ዕላማ እዩ ነይሩ? ንምንታይ ዕላማ ኢኻ ፖርት ሱዳን ትኸይድ መስለኪ? ውግኣት ነይሮም ኣብኡ ኣብ ኲናት ዝሰንከሉ ተጋደልቲ። ሕጂ ንዕኦም ምግብና ኢኻ ትኸይድ። ንዕኦም ክትምግብ ኢኻ ትኸይድ። ኣለይቶም ኮይን። ኣለይቶም ኮንካ ንዕኦም ክዳኖም ዲኻ፣ መግቦም ዲኻ፣ ኩሉ ቦትኦም ዲኻ ተጥርየሉ። ኣተሓሕዛ ናይዚ መንግስቲ ከኣ ላዕሊ እዩ። ምኽንያቱ ኣብ ውሽጢ ከተማ ስለ ዝነበሩ። ስለዚ ንሕና ንዕኦም ክንኣሊ ኢልና ናብኦም ኬድና። ኣነ ሕጂ ንጽህቲ ቦታ ካበይ ናበይ ይኸውን? ርሑቕ። ዓጊግ ትሓልፎ፣ መራፊት ትሓልፎ፣ ስዋኪን ትሓልፎ። እዚ ኩሉ መሬት ሱዳን እዩ። መሬት ሱዳን እዩ እዚ። ንዕኡ ሓሊፍካ ኢኻ ሕጂ ንፖርት ሱዳን ትኣቱ። ስለዚ ኣቲና ምስ ንጽህቲ ረኣያ ትበሃል በጺሓትና ኣነ። ድሓር ድሕሪ ክልተ ቅነ እዚ በዓል ቤተይ ሓሊፈ ከም ዘለኹ ስለ ዝፈለጠ ንጀልሃንቲ መጺኡ ማለት እዩ። ብድሕረ ከይዱ ብድሕረ ይመጽእ ኣሎ። ሕጂ ካብ ፖርት ሱዳን ከምዚ ድብለኪ ምስ ከድና ኣኽበረት፣ ክልተ ኣኽበረትሲ ካብ ረባዕ ኣስመራ ድመጻና ነይርና። ኣኽበረት ደበሳይ ትበሃል እሳ፣ ኣኽበረት ፍሳይ ከኣ ነበሃል። ሕጂ ወረቐት በዓል ቤተይ ምስ መጸ ኣብ ጀልሃንቲ ሓሊፋ ኣላ ምስ በልዎ መጺኡ ተኸይዱ ንማሕበራዊ ጉዳያት እዩ። ማሕበራዊ ጉዳይ ከኣኒ ኣኽበረት ትበሃል ስደድዋ ንዕርፍቲ ኢሎም ካብ ፖርት ሱዳን ወረቐት መጺሃኒ ንዓይ። ሕጂ ኣነ እንታይ ኢለያ? እስኺ ኺ ኢለያ ንኣኽበረት። ኣብ ንቡር ግዜ ነይሩ ተዝኸውንስ ዕረፍቲ ኣነ ኣነ ምተባሃልኪ። እወ፣ ምስ ተባሃልና ነይርና። እወ። ህንጡይነት ህንጡይነት ተትህሉ ነይሩ። እሳ ኸኣ ሰይቲ ስዉእ እያ ዝገርመኪ። ሰብኣያ ስዉእ እዩ። ሕጂ ኣነ ይፈልጥን እየ ሰብኣያ ስዉእ ምዃኑ። ድሓር ተመሊሰ ኣነ ንጀልሃንቲ። ተመሊሰ ንጀልሃንቲ ኣብታ ማሕበራዊ ጉዳይ እትው ኢለ ከምዚኣ ወረቐት መጺሃኒ፣ እወ መጺሃኪ እንድያ በዓል ቤትኪ መጺኡ ገለ ኢሎምኒ። ሕራይ ገለ ኢለ ተጸሊእዎ ሕክምና ኣትዩ ጸኒሑኒ ሽዑ። ኣብ ጀልሃንቲ? ኣብ ጀልሃንቲ። እንታይ ኮይኑ? ተጸሊእዎ እንድዒ፣ ተጸሊእዎ ጸኒሑኒ። እሞ ድሕሪ ነዊሕ ዓመታት ኢኹም ትራኸቡ ዘለኹም። ድሕሪ እዚ ኩሉ መገዲ፣ ድሕሪ እዚ ኩሉ ምፍልላይ ንመጀመርታ እዋን እዩ ንጓሉ ዝሪኣ ዘሎ። እወ። ከመይ ነይሩ ስምዒታቱ? እወ። ስምዒታቱ ብጣዕሚ ጽቡቕ። ምኽንያቱ ኣነ ከምቲ ኣብ ኣስመራ ድፈልጦን ኣብቲ ሜዳ ድፈልጦን ናይ ቁሩብ ፍልልይ ጸኒሑኒ እዩ። እወ። ብጣዕሚ ጽቡቕ። ተሓጒሹ ከማን። ጓል ክንደይ እያ ዘላ ህዝባዊት ሕጂ? 3 ዓመት፣ ጓል 3 ዓመት ትኸውን ነይራ። ትኸውን። እወ። ንመጀመርታ እዋን ኢኻ ድሪኣ? ንመጀመርታ እዋን ኢኻ ድሪኣ ደሎ። 3 ዓመት። በቃ ብጣዕሚ ተሓጒሱ። ተሓጒስና ኣብኣ ቁሩብ ኮፍ ኢለ ኣርእየዮ ነቲ ቆልዓ፣ ሰላም ሰላም ተባሂልና። በቃ ካብኣ ሽዑ ኣነ ተመሊሰ ንቦር ሱዳን። ኣይቀጸልክን? ደርኩ ኣይወዓልኩ፣ ተመሊሰ። ተመሊሰ ቦር ሱዳን ከይደ። ካብኡ ሽዑ ማእቶት ወዲእና መጺእና መሊስና። ምስ መጻእና ሽዑኡ ካብ ጀልሃንቲ ሓድሽ መምርሒ ወጺኡ፣ ክወጽእ እዩ ዝብል ዘሎ ህዝቢ ተባሂሉ፣ መጺኦም መራሕቲ ውድብና መጺኦም፣ ባርከይ እዚ ቦታ ልቐቑ ኢሎምና እዮም ሱዳን፣ ክትለቁ ኢኹም ተባሂሉ ለቒቑ ሰብ ማለት እዩ። ካብኡ ሕጂኡ ምርጫ ነይሩ እዩ። ንሱዳን ዲኽን ትኸዳ ትደልያ? እዎ። ንሜዳ ዲኽን ክትኣትዋ ትደልያ? ዋላ ዓዲ ትደልወን ዓዲ ክነብፅሑ ተባሂሉ እዩ። ሽዑ እቲ ዝበዝሕ ሰብ ውድብና ኢና ንኸይድ ኢሉ ናብ ውድቡ ኣትዩ። ማለትሲ ምስ ውድብና መፂና። እቲ ሓደ ሓያለ ክፋል ከማን ንሱዳን ከማን ድኸዳ ነይረን። ንስደት ብኡ ገይሩ። ንስደት ብኡ ገይሩ ድኸደ ነይሩ። ከምዚኣ ኢልና ሽዕኡ ተጣራኒፍና ንሕና ኣቲና ማለት እዩ። ንሓሊበት ኣቲና። ሽዑ ሓሊበት ምስ ኣተና፣ ንዓይ ማእቶት ኣበይ በፂሕኒ? ንባቆስ ቤት ትምህርቲ ካድር በፂሕኒ ማለት እዩ። ሽዕኡ ቤት ትምህርቲ ካድር ምግብና ኢኻ ትወፅእ። ከምቲ ሱዳን ዝነበርናዮ ቅሳነት ከማን ኣብ ሓሊበት ከማን ብነፈርትን ገለመለን ንርበሽ ነይርና ኢና ሽዑ። ምኽንያቱ መሬት ኤርትራ ስለ ዝኾነ ነፈርቲ ኸኣ ፍጹም ኣየደቅሳኻን እየን። ሕጂ ንሕና ምግብና ኢና ኣብ ቤት ትምህርቲ ባቆስ። ባቆስ ከኣ ዳርጋ 600 700 እዮም ዝመሃሩ ተምሃሮ። ካብ ደረጃ ሃገር ተዋፅኡ ካብ ተዋፅኡ፣ ካብ ሜዳ ኩሎም ዝተዋፅኡ። ሽዕኡ ነዚ መጓጉ እንዳ ቅጫ 15 መጎጎ ነይርና። እንዳ ጣይታ 15 መጎጎ ነይርና። ክንደይ ኣንስቲ ኢኽን ነዚ ኩሉ ትገብርኦ? 30 ንኸውን፣ ንበዝሕ ከማን። 30ን ገለን ንኸውን። ሕጂ እተን 15 እንዳ ቅጫ ንኸይድ፣ እተን 15 ከ እንዳ ጣይታ ንኸይድ። ሕጂ ቅጫ ድኽእል ተባሂሉ፣ ኣነ ሕጂ ቅጫ ሰንኪተ ክእል እየ። ኣነ እንዳ ቅጫ እየ ትኸይድ ነይረ። ኣዴኺ ጽቡቕ ገይራ እያ ውሕልነትን። ብጣዕሚ ኣዴና ብጣዕሚ እያ፣ ብጣዕሚ፣ ብጣዕሚ ኣዴና ብጣዕሚ እያ፣ ብጣዕሚ ንፍዕቲ እያ ኣዴና ብጣዕሚ። ጎጓኣ ጽቡቕ፣ ቅጫኣ ጽቡቕ፣ ኩሉ ጽቡቕ። ሕጂ ሽዕኡ ከምኣ እንዳገበርና ብፍቕሪ፣ ብስምምዕ፣ ፍቕሪ ከም ሜዳ የለን። ተመሊስካ ከማን ትረኽቦ እንተትኸውን ሕጂ ካበይ እሞ ክተምፅኦ ኢኻ? ናይ ሜዳ ዝነበረ ፍሉይ እኳ እዩ። ፍሉይ በቃ። ሕጂ እንዳ ጣይታ 15፣ እንዳ ቅጫ 15 ንኸይድ። እዚ ለይቲ ተሲእኻ ኢኻ ትስንክት። ምኽንያቱ ንግሆ ነፈርቲ ኣለዋ። ድሕር ፀሓይ ብርቕ ኢላ ነፈርቲ ኣለዋ። በቃ ከምዚኣ እንዳገበርና እንዳሰንከትና ምስኦም ዳርጋ 3 ወርሒ፣ 6 ወርሒ ንገብር ኣብኡ ኣብ ሓደ ቦታ ጥራይ ንገብር። ገሊኤን ማእከላይ ሕክምና ይኸዳ፣ ገሊኤን እንዳ ውግኣት ዓራርብ ይኸዳ፣ ገሊኤን ቤት ትምህርቲ ሰውራ እንዳተምሃሮ ይኸዳ። ፋሕ እየን ድብላ ነይረን መደበር ሰሎምና። ሽዑ በቃ ካብኣ ካብ ባቆስ ከምዚ ድብለኪ ነፈርቲ ኒን ሓለዋ ኢና ነውፅእ ንጎቦ። ሓንቲ ሰብ ኣብ ጎቦ በሪኽ ኮይና ነታ ነፋሪት ትከታተላ። ሕጂ እሳ ኒን እያ ድብል ድምፃ። ፍልይቲ እያ እሳ፣ እዛ ናይ ለይቲ ትድብድበልካ ነፋሪት ፍልይቲ እያ። ሽዑ በቃ ኸላስ ኣብታ ነፍሲ ወከፍ መቑሎኺ እቶን ኢኺ ትቕርቢ። ከምዚ ሓፂን መኽደኒ ነታ እቶን ምእንታን ከይትኸሽፈኪ። ትኩ ሓዉ ገለ። እወ፣ ከይትኸሽፎ ናይ ናተይ እቶን ናታ መኽደኒ ንቕርበላ። ኩላህና። ሽዑ በቃ ኸላስ ሓዊ ጥፋእ ክትብለኪ ከላ ነዚ ሓዊ ነዘን ዕንጨይቲ ፅሕር ኣቢልኪ ነታ እቶን ክድን ተብሊ። ብኸምዚ ኣብ ባቆስ ሓሊፍናዮ ማለት እዩ። ዋላ መፂኣ ከማን ካብኡ ሃዲምካ ትወፅእ ኢኻ ካብቲ ገዛ፣ ከምቲ ኣብቲ ገዛ ተውድቐልካ እታ ነፋሪት እዩ ዝመስለካ። ሕጂ ኣነ ዘይርስዓ ጓል ኣረይ ሽማ ነይራ፣ ፅገወይኒ ሽማ። መዓት እያ ነፋሪት ክትፈርሕ። ሕጂ መፂኣናስ ወፂኣ ንደገ ሃዲማ ወፂኣ። ሕጂ እቲ መመገቢ ከዓ ዳስ እንዲ ክንዲ ዝዳራሽ ዝኸውን። ሕጂ ናይ መኣዲ፣ ናይ መኣዲ፣ ናይ መኣዲ፣ ናይ መኣዲ ኣለዎ። እቶም ተምሃሮ ምስ ተፈደሱስ ኣብታ መኣዲ ኢኻ ትኣቱ። መኣዲ፣ መኣዲ፣ መኣዲ ኣለዎ። ኣብኡ ወዲቓ ትስበር ግደፍያ ነፋሪት እንድሕር መፂኣ ብስንባደ። ቅድሚ ዝኣገረ እንዶ ቅድሚ ዝኣገረ፣ እወ። ሽዑኡ ሃዲምና ፀኒሕና ወፂና ኣብቲ ገዛስ ምፅእ ኢልና። ሕጂ እቲ ገዛና ከምዚ ኢሉ እንዲ ተር ኢሉ እንዲ ትመጎጎ። እወ። ሕጂ እንታይ ኢና ንገብሮ? ክሻ ኣለዎ መገረጃ። ክሻ ካ ትገብር ጨርቂ የለን ኣብኡ፣ ክሻ እዩ መገረጃና። ሽዑ ነቲ ክሻ ብደገ ጸኒሓ መጺኣስ ናይቲ ሓዊ ጽላለታስ ኣብቲ ክሻ ሪኣቶ። ኣቲ ወይ ሕለፋ ወይ ሕልፋና እስከ ዓለሙ ንስሓቓ ነቲ ጽላለት። ወይ ሕለፋ ወይ ሕልፋና ነቲ ጽላለታ። ፍርሒ ድገብር። ፍርሒ ደይገብሮ ነገር የብሉ። ስለዚ ባቆስ ዝመስል ነይሩ። ሻድሻይ ወራር እንዳተቐራረበ ከኣኒ ቀመማዊ ኲናት ከኣ ይዳሎ ነይሩ ሽዑ ክድርቢ እዩ ተባሂሉ። ቀመማዊ ኲናት ነይሩ ሽዑ። ነፍሲ ወከፍ ነናታ ማስኪ ሰፊና ፈሓም እንዳደቆስካ። ፈሓም ደቂስካ ኣብታ ናይ ኣፍንጫኻ ትገብራ፣ ልክዕ ነዛ ዓይንኻ ደርኢ፣ ነዚኣ ትሽፍን፣ በዚኣ ትእሰር። ከኣ ባዕልና ኣዳሊና፣ ኣዳልዉ ተባሂሉ ብውድብ ኣዳሊና ማለት እዩ። ሽዑ ሓደ ግዜ ንፉዓት ነይረና ናይ ናኡ በዓል ዛህራ፣ በዓል ተብርሃን ጃሱስ ገለ መለ ዝበሃላ፣ በዓል እስካሉ ግርማጤል፣ በዓል ምብራቕ ዝበሃላ ብዙሓት ነይረና ናኡ። ሽዑኡ ነፋሪት መጺኣ በዚ በዓል ሓወልዕ ደርብያ። ዋላ እታ መርፍእ ትውግኣ ይምህሩና እዮም። ካብዚኣ ከምዚኣ ጌርካ ሰዲርካ እታ መርፍእ ኣብዚኣ ኢኻ ትወግኣ። ኩሉ ሰብ መመርፍኡ ሒዙ፣ መማክሱ ከኣ ሒዙ። ምምራዝ ተጋጢሙ። ምምራዝ ተጋጢሙስ እሳ ትገብር። ማይ ከኣ የድልየካ። ካልኣይ ነገር ከኣኒ ናብ ንፋስ ዘለዎ ጎቦ ኢኻ ትወጽእ። እሱ እቲ መድሃኒት ታሕቲ ታሕቲ እዩ ድኸይድ መስለኒ፣ ንላዕሊ ትወጽእ። ሕጂ ገሌና ማይ ከነምጽእ ከድና ንታሕቲ፣ ጀሪካን ዝገለመለ ንስፍስፎ ኢና ነርና ሽዕኡ። ጀሪካን ተሸኪምና ንጎቦ ንወጽእ። ወይ ጉልበት። ጉልበት ሽዑ ዝነበረ ዝገርመካ። ሓቦ ከዓ ነይሩ ኸውን ምስ ኒሕ በቃ፣ እቲ ኒሕ እዩ ከምኡ ድገብረካ፣ በቃ እቲ ኒሕ ከምኡ ገብረካ። ሽዑ ፀሃይነሽ ሽማ ነይራ፣ ቆልዑ ብዙሓት ዝነበርዋ ምስኪነይቲ ምሳና። ደሓር ወፂና ንሕና ማይ ከነምፅእ ንታሕቲ ወሪድና። እቶም ቆልዑ ከዓ ምትሳእ ኣብዮማ። ሰብ ከዓ ሃዲሙ እዩ ወፂኡ፣ ንላዕሊ ወፂኡ፣ ደደቀን ሒዘን ወፂአን። በጃ ክደ ስድራ፣ በጃ ክደ ስድራ፣ እዛ ፀሃይ ኣብታ ገዛ ኮይና። ምትሳእ፣ ነቲ ተለዓልካዮ፣ እቲ ምትሳእ ኣብየካ። ነቲ ተለዓለቱ ከዓ እቲ ምትሳእ ኣብያ። በጃ ክደ ስድራ፣ በጃ ክደ ስድራ ኢላ እዛ ፀሃይ ምስኪነይተይ። ብድሕሪኡ መፂእና፣ እቲ ማይና ኣብፂሕና፣ ነቶም ቆልዑ ሓዚልና ንላዕሊ ወፂእና። እዚ ኩሉ ከጋጥምሲ ጎርዞ ኢኺ ነርኪ። 20፣ 21 ዶ ትኾኒ? ክንደይ ትኾኒ ነርኪ? ጓል 17 ወፂኤ ንሜዳ ሓሪሰ ወፂኤ፣ ጓል 18 ወፂኤስ 20 ገለን፣ 21፣ 22 ኣይከውንን ከማን፣ ኣይከውንን ከማን። እወ፣ ብጣዕሚ ንኣሽቱ ኢና ነርና ሽዑ። ተሰራሕኻ ዋላ ሓንቲ ኣይትደክም፣ ዝኾነ ነገር ኣይስምዓካ። ስለዚ ከምዚ እዩ ነይሩ ናይ ባቆስ ከኣኒ። ሽዑ ብድሕሪኡ እቶም ኣብኡ ዝነበሩ ካድር ድመሃሩ፣ ባህሊ ክቀውም ኣለዎ ተባሂሉ ኣብኡ እተን ኣዴታት ኣብኡ ድነበርና ኩላህና። ሕጂ ባህሊ ክቀውም ደልዩ። እዚ ኩሉ መስርሕ እንዳሰራሕና ኣብኡ ባህሊ እሞ ደይ ንገብር ገለ መለ ተባሂሉ። ምክንያቱ ብዙሓት ኢና ነርና ሽዑ። ኣብ ሓንቲ ኣንደርግራውንድ ከ ኢኻ ትቕመጥ። እቲ ፍቕሪ ረኣዮ። ሓንቲ ህድሞ ኣንደርግራውንድ ነይራሃና፣ በዚ ተር ድበለ ንእዲ፣ በዚኣ ንእሽተይ መሕለፊት እያ ደላ፣ በዚ ከዓ ንእዲ፣ ነናትካ ኮቦርታ ዓቂንካ ኢኻ ተንጽፍ፣ ኣብኣ ተሓቋቒፍካ ትድቅስ ኩላኻ ኣብ ሓንቲ ገዛ። ንሳ ከዓ ኣንደርግራውንድ። ሽዑ ባእረከይ ደሓን ባህሊ ንግበር፣ ባህሊ ንመስርት ገለ መለ ተባሂሉ፣ ከምዚ ረቡዕ ረቡዕ ከሎስ ሕምባሽ እዚ ስዋ ትገብር ኢኻ። ኣብኡ ትስሕቕ ትጻወት። ትምህርቲ ካድር። ኣብቲ ቤት ትምህርቲ ካድር። ሽዑ እሶም ከዓ ግጥሚ ዜማ ይህቡና ነይሮም። በቃ ኣብኣ ጀሚርናያ ተባህለ። እቲኦም ዙር እቲኦም ወፁ፣ ምስቶም ድመፁ ዙር ኮይንና ከዓ ግጥምን ዜማን እንዳገበሩልና ከዓኒ ምስኦም ከዓ ንቕፅል። ሕጂ እቲ ፍቕርስ ማዕረ ክንደይ ፍቕርን ድሌትን ነይሩ፣ ድሌት ተሊኻ ኩሉ ኣሎ። ኩሉ ክትገብር ትኽእል ኢኻ፣ ዋላ ደይ ትኽእሎ ትኽእሎ። ስለዚ ፍቕሪ ዝነበሮ መዓስከር ኢና ነርና ንሕና ኣብ ባቆስ። ብኸምዚኣ ከዓኒ ብድሕሪኡ ተሳሒብና፣ ባእረከይ ማእከላይ ሕክምና ነይረን፣ ቤት ትምህርቲ ሰውራ ነይረን፣ ከምዚ ዝብለክ እንዳ ስንኩላን እንዳ ብድሆ ነይረን፣ ኣብ ኩሉ ፋሕ ስለ ንብል ዝነበርና፣ በቃ ካብኡ ሽዕኡ እሞ ይጠርነፋ ተባሂሉ ተጠርኒፍና። ሕጂ ካብታ ባቆስ ኣነ፣ ምብራቕ፣ ኣስካሉ፣ ግደይ፣ ሓሙሽተ ዲና ሽዱሽተ ሰብ፣ ዘውዲ ጓል ሙዘሎ ትበሃል ነይራ ምሳና፣ ተጠራኒፍና ሽዕኡ ናበይ መጺና? ንዓራርብ መጺና። ኣብ ዓራርብ ምስ መጻና ሽዕኡ፣ በቃ እታ ባህሊ ቆይማ ማለት እዩ። ምስ ቆመት ሽዕኡ ማሕበራዊ ጉዳይ፣ ኣብ ትሕቲ ማሕበራዊ ጉዳይ ኮይና እታ ባህሊ ተመስሪታ። ነቲ ባህሊ ድኸውን ገዛ መስርሒ ከማን ዝገርመኪ፣ ገዳይም ዝበሃል ቦታ ኬድና፣ ዓዲ ጽሕዲ እሱ፣ ጽሕዲ መዓት ዘለዎ ቦታ እዩ። ጽሕዲ ተሸኪምና ካብኡ ይዕኑድ ንዓራርብ ንመጽእ ነርና። ዝገርመኪ ናብቲ ገዛና መንበሪ ኢና ክንሰርሕ። ባዕልኽን ንባዕልኽን ኢኽን ከኣ ደቂ ኣንስትዮ ኢኽን ዘለኽን? ደቂ ኣንስትዮ ማሕበራዊ ጉዳይ እዮም ድምእኩልና ነይሮም። እሶም ይእንፍቱና፣ ንወፍር ንማእቶትና፣ ይዕኑድና ተሸኪምና ንመጽእ። ገርመኪ ብኸምኣ እታ ገዛ ናይ እንዳ ሙዚቃ ተሰሪሓ፣ መደቀሲና ሓንቲ ተሰሪሓ፣ ክሽነና ሰሪሕና፣ በቃ ካላስ እታ ባህሊ ኣብኣ መስሪታ። ካብ ዓራርብ ገሊአን መጺናና፣ ካብ ቤት ትምህርቲ ሰውራ መጺናና፣ ካብ እንዳ ብድሆ መጺናና፣ ካብ ተፈላለያ ነበራ ማእቶት መጺአን ቆይምና፣ 36 ኣዴታት ቆይምና ኣብኣ። ጉጅለ ባህሊ ባና። ጉጅለ ባና ተባሂላ። እዛ ባና ኸኣ ናታ መጸውዒ ኣለዋ፣ ቦታ ኣለዋ። ኣብ ጉባኤ እያ ባና ሓርነት ተባሂላ። ነብስና ክኢልና ክንርኢ ምስ ከድና እያ እታ ሽም ባና ሓርነት ኢላ ተሰሚያና ንዓና ማለት እዩ። ስለዚ ከምዚ ኢላ እያ እታ ባህሊ መስሪታ፣ እታ ባና ትበሃል። ሽዑ 83 ከማን ንእንዳ ብድሆ ከይድና ክንመሃር ሙዚቃ። ክስቶን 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 ኪዳ ተባሂልና እንዳ ሙዚቃ ከይድና፣ ንእንዳ ብድሆ ከይድና። ብዙሕ ተዘክሮን ተመክሮን እዩ ዘለኪ ኣብዚ ቦታ፣ ብፍላይ ከኣ ኣብ ንኡስ ዕድሜኺ ስለ ዝነበርኪ። ኣብ ቤት ትምህርቲ ካድር ከኣ በብዙሩ ካብ ዝተፈላለየ ኩርናዓት ናይ ሃገር ወይ ከኣ ናይቲ ውድብ ተዋጺኦም ዝመሃሩ ተምሃሮ እዮም ነይሮም። እንታይ ዓይነት ተዘክሮታት ኣለኪ ይኾን ምስቶም ተምሃሮ? ካብ ተዓዘብትና እውን ኣብቲ እዋን እቲ ማማ መኽበረት ሓፍትኹም፣ ኣላይትኩም፣ መጋቢትኩም ዝነበረት ትዝክርዋ እንተለኹም ወይ ትፈለጥኩማ እንተሃለኹም ኣብ ኮመንት ደሃይኩም ስደዱ ኢኹም። ማማ መኽበረት ከኣ እስከ ነቶም ናይ ሽዑ ዝነበሩ ተምሃሮኺ። እወ፣ ሕጂ ንዕኦም እንታይ ድዩ፣ ዋላ ኣልዒለ ከማን ማለትሲ ይሓጽረኒ ከማን። ምኽንያቱ እሶም እንታይ መስለኪ፣ ቅድሜና ስለ ዝወጹ፣ ቅድሜና ስለ ዝወጹ ናፍቖት ናይ ኣደ ኣለዎም እሶም። ሕጂ ምስቲ ናፍቖት ኣደ ዘለዎም እሶም ብጣዕሚ እዮም ዘኽብሩና ነይሮም። ንሕና ንፈትዎም፣ እሶም ይፈትዉና። ኣብቲ ግጥምታት ከማንሲ እሶም እዮም ባዕሎም ሰኒዶም ድህቡና ነይሮም። ንሕና ከዓ እቲ ደርፍታት ንደርፎ ነይርና። ሕጂ እሶም ኣብቲ ክስታዮም፣ ኣብቲ መግለፂ ሓጎሶም ዓሽ ክትብል ከለኻ ሎሚ ሰልዲ ዓሽ ትብል እምበር ቢሮ ኢኻ ዓሽ ትብል ቀደም። ነዛ ቢሮ ኣብዛ ርእስኻ ግብሩልካ ቢሮ እዮም ዓሽ ትብሉኻ። ቀለም ቀመስ እንዲዮም ከዓ ነይሮም። እወ፣ መሳኪን ብጣዕሚ፣ ብጣዕሚ፣ ብጣዕሚ ኣነ ንዕኦም ኣድኒቐ ከማን ኣይጸግቦምን እየ ብጣዕሚ። እምበር ንኣሽቱ እዮም፣ ውፉያት እዮም፣ ንፉዓት እዮም። ካብኦም ዝተበገሰ መሰረት ከኣ እዩ እታ ባህሊ ሰሪታ ኣብ ከምዚ ዕቤት በጺሓ ማለት እዩ። ካብቲ ናይ ሽዑ እዋን ትዝክርዮ ግጥምታት ኣሎ ዶ? እወ፣ ሕጂ እንታይ ነይራ መስለካ፣ ሓንቲ ከማን ንዓይ ደሃቡኒ፣ ካድረይ፣ ካድረይ፣ ውፉይ ተቓላሳይ፣ ብዛዕባ ካድርሲ ነይራ። ሕጂ እንዲና እሞ ረሲዕናዮ፣ ናይ ብዙሕ እዋን ኮይኑ። ካድር ነይራ፣ ነጎድጓድ ድምጹ ነይሩ፣ ኣዴታት ኤርትራ ነይራ። ከምኡ ዝተፈላለየ ግጥምታት ትህቡና ነይሮም። ንቃለስ፣ ንቃለስ ነይራ። ከምኡታት ትህቡና ነይሮም። ሕጂ እሶም ምስቶም ድህቡና ዝነበሩ ግጥምታት፣ ምስቲ ዜማን ገለመለን ኣዝዩ ንዓኻ ፍናን ድህበካ። ንዓና ከማን ስሱ እዩ ሞራልን ገለን ገይሩ ከማን ኣብ ከምዚኢታት ኣብጺሑና። ናይ ብሓቂ። እታ ሽዑ ዝጀመረት ኣምር ናይ ሞራል እያ ክሳብ ሕጂ ናብ ወለዶታት ከይዳ ዋርሳይ ይከኣሎ እካ ሞራል ትበና ኣላ። ኣብ ዝለዓለ ኣካል ኣብጺሓትና ብጣዕሚ። ልክዕ። እሞ በዚ ኣጋጣሚ እስከ ኣብቲ ሽዑ ብጾትኪ ዝነበሩ ንሶም ባዕሎም፣ ደቆም፣ ስድራ ቤቶም ይዕዘቡና ስለ ዘለዉ ሰላምታ ክትህብዮም ዕድል ክበኪ። ብጣዕሚ እወ። ሕጂ እንታይ ድዩ? ሕጂ ካድር ተማሂርካ ንሓደ 3 ወርሒ ብፍሉይነት ስለ ትኸይድ ኣብቲ ቦታ በጺሕኻ ናይ 3 ወርሒ ድዩ ናይ 4 ወርሒ ወዲእኻ ስለ ትምለስ፣ ዋላ እሶም ከማን ንኣሽቱ እዮም ነይሮም። ሕሰብዮ፣ 83ሲ ቀሊል ዓመት ኣይኮነን። ዋላ መብዛሕቶም ተሰውኡ ክኾኑ ይኽእሉ። ስለዚስ ኣነ ብጣዕሚ እየ ደመስግኖም፣ ብጣዕሚ የመስግኖም። ነቶም ህሉዋት ዕድመን ጥዕናን ክህቦም፣ ወሊዶም ዘሚዶም ክኾኑ፣ ነቶም ስዋኣት ከኣኒ ሳለኦም፣ ሳለኦም ኢና እዚ ብርሃን እዚ ረጊጽና ኣስተንፊስና ንኸይድ ዘለና። ንዕኦም ከኣ ንዘለኣለም ብርሃን ይሃቦም። ኣሜን፣ ኣሜን። ዕላልና ቀጻሊ እዩ ዘሎ። ሕጂ እውን ነቲ ስዒቡ ዝመጽእ ሳልሳይ ክፋል ዶ ክንብሎ ናይ ጉዕዞ ህይወትኪ ኣብቲ ናይ ስነ ጥበብ ኢና ኣተኪርና ሕቶታትና ክንቅጽል እሞ ንዓኺ ዕረፍቲ ክኾነኪ፣ ንተዓዘብትና እውን መለሳ ክኾኖም ድሕሪ ሓጻር መሰጋገሪት ክንምለሰኩም ኢና። ሰላም ኣሕዋት፣ መደብ ከመይ ኣሎ? ኣየሰልቸወኩምን ምሽ? ዝኾነ ቅሬታ ተለኩም ኣብ ቦታ ኮመንት ጸሓፉልና። እዚ መደብ እዚ ዝተፈላለየ ሓበሬታ፣ ታሪኽ ካብ ወለዶታት ዝመጸ ናባና ናባኹም ንምስጋር ነካይዶ ዘለና መደብ እዩ። ታሪኽና መንነትና ስለ ዝኾነ። መን ምዃንና ተዘይፈሊጥና ከዓ ዝኾነ ሰብ እዚ ንስኻ ኢኻ ኢሉ ከፅድፈና ይኽእል እዩ። ስለ ዝኾነ ኢና ከምዚ ዓይነት መደባት ነቕርበልኩም። ከምዚ ዓይነት መደባት ይምስጠኩም እንተኾይኑ ላይክ ግበሩ፣ ሳብስክራይብ ግበሩ፣ ናብ ብፆትኩም ንምስጋር ከዓ ሼር ግበሩ። ማለት ሲ ርኢኻ ስቕ ኢልካ ምኻድ ፅቡቅ ኣይኮነን። ሓቀይ? ስለዚ ሕጂ እውን ከምዚ ዓይነት መደባት ቀጻሊ እዩ እሞ ምሳና ጽንሑ። እንተሊኽን ደኣሉ መቐረቱ እናይ ውሽጢ ደገ መገረምቲ ኸመይ ኢኽን ትኸላሉ። እዚ ኣብ ህድሞና ነባሪት ትከታተልዎ ዘለኹም ምስ ክብርቲ ኣዴና ወይዘሮ ኣኽበረት ፍስሃየ ጓል ኣርባዕተ ነካይዶ ዘለና ዕላል እዩ። ክትመሃርሉ፣ ክትዘናግዕሉ፣ ከተስተንትንሉ፣ ክትምሰጥሉ ክትህልዉ ተስፋ ይገብር። እዚ መደብ እዚ ተፈቲኹሞ ላይክ፣ ሳብስክራይብ ግበሩ። ናብ ብዙሓት ንምብጻሕ ድማ ሼር ግበሩ ኢኹም። ሕጂ እውን መደብና ቀጻሊ እዩ ዘሎ። ሰናይ ምክትታል። ማሚና፣ ሕጂ ከዓ ናብቲ ዝጠዓመ ወይ ከዓ እቲ መጀመርትኡ እውን ዘላለየና ናይ ጉጅለ ባህሊ ታሪኽኪ ኢና ከነብል። ጽቡቅ። መጀመርታ ቅድሚ ጉጅለ ባህሊ ባና ሓርነት ምዃና ኣጸናብራኹም ነጊርክና ጸኒሕኩሞ። ከመይ ትዝክርዮ እስከ? መጀመርታ እዘን ሕጂ ኣሕዋትኪ ኮይነን ዘለዋ ብጾትኪ ክትረኽብየን ከለኺ እንታይ ትብሊ ነርኪ ትኾኒ? ብጣዕሚ። ምኽንያቱ ከምዚ ድበልኩ ፍቕሪ ኣለን ዶ? እቲ ፍቕሪ እንድዩ ንዓኻ ድሓቋቑፈካ። ሕጂ ተጠራኒፍና ተን ባህሊ ክኸውን ዝግበአን ተባሃልና ሰባት ብጥርኑፋትና ንዓራርብ መጺና። ካብ ማእከላይ ሕክምና መጺናና፣ ካብ ቤት ትምህርቲ ሰውራ መጺናና፣ ካብ ገለ መጺናና፣ ካብ ኩሉ ፋሕ ኢለን ስለ ዝነበራ ኩላህና ተጠርኒፍና 36 ኣዴታት ነርና። ዋላ ዓበይቲ ነይራና፣ ና በዓል ኣደይ ግደይ፣ በዓል ኣደይ ሻሹ፣ ኣደይ ሻሹ እኳ ኣላ ስጋብ ሕጂ፣ ብሌን እያ ኣላ ስጋብ ሕጂ። ኣደይ ግደይ መይታ መስኪነይቲ፣ ሕጂ ምስ ኣተና ማለት እዩ። ሕጂ እዛ ጉጅለ እዚኣ፣ ማሕበራዊ ጉዳይ ተቐቢሎምና፣ ማሕበራዊ ጉዳይ ተቐቢሎም ከዓ ቦታ ሂቦምና። ከምዚ ኣቐዲመ ዝገለፅኩልኪ ከዓ መንበሪና ከዓ ተዋዲድልና ተሰሪሑ ማለት እዩ። ተሰሪሑ ኣንደር ናይ ሙዚቃ፣ ኣንደር ከዓ መደቀሲና፣ ክሽነና፣ ገለመለና። ብከምዚ ኮይና እዘን 36 ኣዴታት ብፍቕሪ፣ ብፍቕሪ ዋላ፣ ሓንቲ ሳምና እንተለይሃካ፣ እታ ሓንቲ ሳምና ኣብ ክልተ መቒልካ ኢኻ ትማቐላ። ወይ ሓንቲ ካባኻ ሽግርቲ እንተልያ ንዓኣ ኢኻ ትባ። ስለዚ እቲ ፍቕሪ ኣብ ውድብ ህዝባዊ ግንባር ዝነበረ ኣብ ማንም የለን። ኣብ ዓለም ሙሉእ ከይድካ ከማን ከምኡ ይትረክብኒ ኢኻ ብኩሉ እንትንኡ። ስለዚ ከምዚ ኮይንና ተሓቋቒፍና እታ ባህሊ ቀጺላ ማለት እዩ። ሽዑ ምስ ቀጸለት ካብተን ተኣኻኺብና ድመጻና፣ ከይድና ንሙዚቃ። ክራር ክልተ ክንመሃር፣ ኦርጋን ክልተ፣ ፍሉት ክልተ፣ ጃዝ ክልተ ኮይንና ወሲዶምና ከይድና ተማሂርና። ካብዘን 36 ሺ ሸሞንተ ሸሞንተ ሰብ ኮይና ከክልተ ከክልተ ድርብ ኮይና። ከመይ ነይሩ ኣመራርጻኽን እሞ? ኣመራርጻ ዳ እንታይ? ሽዑ እኳ ኣይተድህበሉን ኢኻ። ክስቶ ተበገስ ተይልካ? ግበር ኣይትግበር እዩ። እወ፣ ግበር ኣይትግበር። ንምንታይ ክስቶ ትኸይድ ገለመለ ድበሃልሲ የለን ከምኡ። ድርና እዩ ማለት እዩ። ሕጂ ኣኽበረት ኪዲ ተይለናንስ ንዓይሰ ዋላ ሓንቲ ስለምንታይ ኣኽበረት ትኸይድ ገለ ድብልሲ የለን። ጽቡቕ ኢኻ ትብል በቃ። ኪዳ ተማሂርክን ትመጻ ገለመለ እዩ ድብለካ ሰብ። እምበሻ ከማንስ ሞራል የስንቐካ እዩ እቲ ድተርፍ ሰብ። ሽዑ ከይድና። ከይድና ኣብ እንዳ ብድሆ ተማሂርና። ዳርጋ ናይ ወርሕን ሰለስተ ቅነን እዩ ከማን ወሲድልና። ብጣዕሚ ከማን ሒዝናዮ ዝገርማኪ። ምኽንያቱ ንኣሽቱ ዲና ነርና ኮይንና ሽዑ እቲ ሓንጎልና ይቕበል ስለ ዝነበረ። እምበር ሙዚቃ ተማሂርካ ከም ጓል ኣንስተይቲ ምስቲ ዝነበረ ስርዓት ናይ ቀደም ሙዚቃ ተማሂርካስ ሙዚቃ ክትሃርም ገለሲ። ጓልሲ ክራር ሒዛ ክትደርፍ ኣይኮነትን፣ ክትደርፍ ጥራይ እውን። ሲ ክንደይ ክስታይ እዩ ነይሩ። ግን ብጣዕሚ ንኣሽቱ ስለ ዝነበርና ግዲ ኮይንና እቲ ትምህርቲ ኸ ተቐቢልናዮ። እቶም እንዳ ስንኩላን ከኣ እንዳሓብሓቡ በቃ እንዳሓብሓቡ ምሻለኪ ለይትን ቀትርን ብዘይ ዕረፍቲ ተማሂርና ኣምር ሒዝና መጺና ካብኡ። ወርሕን ገለን ግን ወይ ክልተ ወርሒ ከምዚ ዝበልክዮ ተቐቢልክንኦ ኮይንክን ኢኽን እምበር ኣብ ሙዚቃ ሓጺር እዩ እቲ ግዜ። ሓጺር እዩ። መሰረታዊ ኣምር ኢኻ ክህልወካ ድኽእል እምበር ኣመና ክትመልኮ ኩሉ ዓይነት ደርፍታት ክትጻወትሲ ውሑድ ግዜ እዩ። ውሑድ ግዜ። ግን ንሕና እንድዒ ኸመይ እቲ ኣምላኽ ድዩ ሓጊዝና እንድዒ ወይስ እቲ ድልየት ድዩ? ሰናይ። እወ፣ እቲ ድልየት ድዩ? ምኽንያቱ ሲ ክፍኣት ዝበሃል ሲ የብልካን ሽዑ። መቸም ክኢልናዮ። ክኢልናዮ መጺና። ኣብኡ ግን ለይትን ቀትርን ፈልጥ ኣለኺ ብሰዓታት በቃ ንሓንቲ ሰዓት ነታ ክትምሳሕ ኸማን ንጋዳ። ነታ ንክትምሳሕ ኸማን ግዜ ትወስድን። ከመይ ነይሩ? ለይትን ቀትርን ዶ ሙሉ መዓልቲ ጥሪን ክትብላ ትውዕላ ነርክን ትኾና? ጥሪን ንብል፣ ጥሪን ንብል፣ ጥሪን ሙሉ መዓልቲ ጥሪን። እታ ትድቅሰላ ሰዓታት ከማንሲ እስካብ ሰዓት 1፣ ሰዓት 3፣ ሰዓት 4 ንፀንሓሉ እዋን እውን ኣሎ። ካብኡ ኢኻ ትድቅስ። ግን ብዝኾነ ሳላ ድፀዓርና ድደኸምና፣ እቶም ድመሃሩና ከዓ ሳላ ድፀዓሩ ድደኸሙ፣ ንሕና ነፍስና ክኢልና መፂና ንቦታና ተመሊስና፣ ንዓራርብ ተመሊስና። ክራር እሞ ከመይ ጸኒሓትክ እስከ? ካብተን መሳርሒ ሙዚቃ እኳ ከምዚ ዝበልክዮ መሪጽክያ ወይ ፈቲኽያ ኣይኮንክን ተማሂርክያ፣ ግን ከመይ መሊኽክያ ትኾኒ? ከመይ ፈቲኽያ ትኾኒ? እወ፣ ማለትሲ፣ ሕጂ ኣነ ኣብ ክራር ምስ ተመደብኩ ፈትየያ። ማለት ተቐቢለያ ብሓንጎለይ፣ ዋላ ሓንቲ። ዋላ ቅድም ከማን ይብለኪ ነይረ፣ ኣብቲ ግዜ መርዓ ክኸውን ከሎ፣ ንኣሽቱ ከለናሲ ብሸሓኒ ጌርናስ ከምዚ ናይ ክራር መልክዕ ጌርናስ ንጻወት ነይርና ኢለኪ። ሕጂ እቲ ድሌት ካብ ክስታይ ስለ ዝነበረ፣ ኣብዚ ከዓ ከም ተወሳኺ ሓሳብን ክስታይን ስለ ዝመጸ፣ ኣነ ተቐቢለያ ነታ ክራር። ተቐቢለያ ከዓ ክኢለያ ማለት እዩ። ክኢለያ ከዓ ኣብ መደበይ ተሰሪዐ ከዓ ብል ነይረ ማለት እዩ። ሕጂ ኖታ ነይሩ እንድዩ፣ ብኖታ እንድዮም ድምህሩኻ። ሕጂ ንኣብነት እዛ ህዝባዊ ሰራዊትሲ ብኖታ ገይሮም እዮም ኣትሒዞምና ንዓና። እታ ዜማ ድያ? እታ ዜማ፣ እታ ዜማ። ኣስምዕና እስከ ቅድም እታ ዜማ። ሕጂ እዚአን ዶ፣ ረ፣ ሚ፣ ፋ፣ ሶል እንድየን ዝበሃላ እተን ስልኪ። እዋ። ሕጂ እሰን በተን ስልኪ ሽመን ጌርካስ ነታ ደርፍስ ክስታይ ይገብርዋ፣ እቶም ሙዚቀኛታት፣ እቶም ድምሃሩና መምሃራን ማለት እዩ። ሕጂ ነዛ ህዝባዊ ሰራዊት ክምህሩና ከለዉ፣ ሚ ረ ሚ ሶ ላ ላ ሰ ላ ዶ ላ ዶ፣ ሶ ላ ዶ ረ ሚ ረ ዶ፣ ሚ ረ ሚ ሶ ላ ላ ሶል ሚ ረ ሚ ሚ፣ ሚ ረ ሚ ሶ ላ ላ ሶል ሚ ረ ሚ ሚ። ህዝባዊ ሰራዊት እሳተ ጎመራ ይወናጨፍ ኣሎ ኣብ ሜዳ ኤሪትራ፣ ሓራ ንኸውፅእ ኩሉ ብሓበራ። እዚ ሕጂ ረኣይ በቲ ኖታ መልክዕ ገይሮም የትሕዙና ነይሮም። ገለ ዓይነት እዩ፣ ኣዝዩ ኣዝዩ ሕጂ እቲ ጽቡቕ ዝቐለለ ከዓ እዚ ዓደይ ዓደየ። እወ። እዚ ዓደየ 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 በዓል እዚ ሕጂ ብክራር እዮም ዘትሕዙና፣ ብኡ የትሕዙኻ። እሱ ይቐልል ነቲ ኖታ መጀመርታ መለማመዲ ክትሕዞ። ከምዚ ሕጂ ተሻናኸረ ደርፍታት ኣይኮነን ከዓ ናይ ሜዳ ጥዑም። ኣስምዕና በል እስኪ ካብዛ ክትብልና ዝጸናሕኪ። እንተሊኽን ደኣሉ መቐረቱ ናይ ውሽጢ ደገ መገረምቲ ኸመይ ኢኽን ትኸላሉ? ሰራዊት እሳት ሰራዊት እሳተ ገሞራ ይወናጨፍ ኣሎ ኣብ ሜዳ ኤርትራ፣ ሓራ ንኸውፅእ። ይወናጨፍ ኣሎ ሓራ ይወናጨፍ ኣሎ ሓራ። ዓደየ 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 እፈትወኪ ብልበየ። ኣጉዶ ነይራትኒ ኣጉዶ ናይ ወይነየ፣ ኣጉዶ ነይራትኒ ኣጉዶ ናይ ወይነየ፣ ኢዶም ኣይስኣኑ። ዓደየ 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 ኤሪትራ ዓደየ ዓደየ ዓደየ። ዋው፣ ርግፀኛ እየ ተዓዘብትና እውን ኣብ ዘለኹም ኣጣቂዕኩም ክትኮኑ ንክርዳኣና እታ ናይ ጣቂዒት ኢሞጂ ኣብ ኮመንት። ማሚና፣ ኣዝዩ እዩ ዘደንቐካ። ኣነ ብውልቀይሲ ሙዚቃ ዝመልኽ፣ መሳርሒ ሙዚቃ ዝመልኽ ሰብ ኣዝየ እየ ዝድነቐሉ። ምክንያቱ እቲ ናይ ኣእምሮ፣ እቲ ኣጻብዕትኻ ከም ድሌትካ ተቆጻጺርካ ኣብ ርእስኻ ዘሎ ዜማ ናብ ህዝቢ ከተብጽሖ ቀሊል ኣይኮነን። ቀሊል ተዝኸውን ከኣ ህዝቢ ዓለም ሙሉእ ሙዚቃ ምተጻወተ። ኣብ ንእስነትና ይዝከረኒ ሲ ኣብ ነፍሲ ወከፍ ኣንጎሎ ጀጀሚዖም ክራን ጥሪን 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 ከብሉ ዝውዕሉ ነይሮም ኣብ ዝተፈላለየ ኣለዉ እንደ ሕጊስ። ኩሎም ግን ኣይቅጽልዎን እዮም። ማለተይ ሲ ናብ ሞያ ኣይምዕብልን እዩ። ስለምንታይ ይኸውን? ክራርሲ ብርትዕቲ ዶ ትኸውን? ቀላል ዶ ትኸውን? ስለምንታይ ይኸ ኩሉ መንእሰይ ብኣ ዝሓልፍ? እወ፣ ሕጂ ክራር ሕጂ ኣነ ዋላ እቲ ቀደም ከዘንትውላ ወይ ክብልዋ ከለዉ ሰባት ብርትዕቲ ምዃና እየ ዝፈልጣ ኣነ። ዋይ ክራርሲ ትከኣልንያ ይብለካ ኩሉ ሰብ። ግን እንድሕሪ ድሌት ሃልዩ፣ ድሌት ተልዩ ክትበጽሖ ትኽእል፣ ዋላ ሓንቲ ጸጋም ዝበሃል የብልካን። ድሌት ተበግሶ ጥራይ ክህልወካ ክኽእል ኣለዎ። እምበር ክራር ሕይል ዝበለት እያ፣ ከምተን ካልኦት መሳርያ ኣይኮነትን፣ ብሕጊ ትቕየድ ገለመለ ይብልዋ። ግን ድሌት ተልዩ ዋላ ሓንቲ። ኣነ ሕጂ ምኽኣልክዋ ዶ? ኣብ እርጋነይ ደኣ ጀሚረ። ኣጆኺ የተባባዕኪ እታ ኮንኪ ተኣርጊ። ቆልዓ እንዲኺ ዘለኺ። መሰረታዊ ኣምር ናይ ክራር ኣርእና። ኣተሓሕዛኣ ከመይ ይመስል? ሕጂ ፈትንያ፣ ጽቡቕ፣ ንዒ። ጽቡቕ። ክቡራት ተዓዘብትና፣ ኣነ እኳ ክፍትና እንደ መፅየ ዘለኹ፣ ከምዛ ከማይ መጀመርታኹም ትሕዙ ዘለኹም፣ ምሳይ እታ መሰረታዊት ኣምር ሕዙ። እቶም ጀሚርኩም ደቋረፅኩማ ከዓ ሃየ ቀጽልዋ። ተተባብዑ። ሕራይ። ድሕረም እያ ንሕዘልኪ እዚኣ። ስቕ ኢለ ድየ እወ፣ እወ፣ ከብል? እወ። ክልተ ንታሕቲ፣ ሓንቲ ንላዕሊ፣ ክልተ ከዓ ንታሕቲ። ሕራይ። ችችክችካ፣ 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 ችችክችካ ክትመፅእ ኣለዋ እታ ድምፂ። ሕራይ። ኣጆኺ፣ ኣጆኺ። ጽቡቕ ኣለኺ፣ ጽቡቕ ኣለኺ። ኣጆኺ፣ ኣጆኺ። ሕራይ። እዚኣ ከምዚኣ፣ ከምዚኣ ርኣያ። እዚኣ ሲ ከምዚኣ። ግን ተስፋ ኣለካ ክትክእል እያ። ኣይ፣ የብለይ። ከም ዝነበራ ኣብ በሊ እስኪ ሕራይ፣ ሕጂ ክትምርዓዊ እንደ ተስፋ ትገብር ኣነ። ተመርዒኺ ክትወልዲ ክትዝምዲ እንደ ትደሊ ሕጂ ኣብ መርዓኺ። ዕሸለ ኾ፣ ዕሸለ፣ ዕሸለ። ዕሸለ በሉ፣ ግርማ ተዓደሉ። ዕሸለ በላ፣ ግርማ ተዓደላ። ዕሸለ በሉ፣ ግርማ ተዓደሉ። ዕሸለ ኾ፣ ዕሸለ፣ ዕሸለ። ዕሸለ ኾ፣ ዕሸለ፣ ዕሸለ። ዕሸለ ኾ፣ ዕሸለ፣ ዕሸለ። ዕሸለ፣ ዕሸለ። Thank you, thank you፣ ብጣዕሚ ማሚና። ጽቡቕ። ኣነ ኸዓ የቐንየለይ ብጣዕሚ። ክትሪኣ ከለኻሲ ቀላል ትመስል። እወ፣ ግን ኣነ ግን ተስፋ ከም ደይብለይ ይርአ። ክቡራት ተዓዘብትና እንታይ ትብሉና? ደሓን ንዓኹም ትምልከት። ግን ኣበይ እዩ ድኸበደ እስከ ንክራር ደብላ? ኣነ ኣብዚኣ እየ ድብላ፣ ኣብዛ ኢድካ። ኣብዚኣ ትኸብድ? ኣብዚኣ ትኸብድ እየ ድብላ ኣነ። እዚኣ ዳ ዋላ ሓንቲ። ክትሪኣ ከለኻ ኸ እዚ እዚኣ ሲ ትቕይደካ እያ። እዚኣ ትቕይደካ እያ። እዚኣ ትቕይደካ እያ። እዚኣ ሕጂ ከመይ መስለክ ትብል እዚኣ? ሕጂ እስኺ ከመይ ትገብርያ ስለ ዘለኺ? ትገብርያ ስለ ዘለኺ። እዚኣ ግን ንገዛእ ርእሳ እዚኣ ዜማ ትህብ ኣላ፣ ርኣያ። እዋ። ኣዝዩ ክፎክስ ኣለዎ ማለት እዩ። እወ፣ እዚአን ሲ ክልተ ንታሕቲ፣ ሓንቲ ንላዕሊ፣ ክልተ ንታሕቲ። እንተቐልጢፍካየን ሽዑ ከምዚኣ ድምፂ ትመፅእ። ዋው። ሽማ ንጉስ ላዕላ፣ ሽማ ንጉስ ላዕላ። ዶዶ፣ ዶዶ፣ ዶዶ ላ ሶል ሚ ሚ ረ ዶ። ሕጂ እዚ እተን ኣሽማት ናይተን ክስታይ እንተጽኒዕካየን ብኣ ትመጽእ። ዶዶ ላ ሶል ሚ ሚ ረ ዶ። ሽማ ንጉስ ላዕላ፣ ሽማ ንጉስ ታሕታይ ማለት እዩ። ኣዝዩ ደስ ዘብል እዩ። ክቡራት ተዓዘብትና፣ ኣብዚ ዘለኩም ሓሳባት ግዴታ ክንሰምዖ ስለ ንደሊ ኣካፍሉና። ቴንክ ዩ ማሚና። ማና ቦታ ይበል ክምለስ። እምበር ኣብዚኣ ምሓሸትኒ። ብኽብረትኪ፣ ብኽብረትኪ ተመለሲ፣ ክብረት ሃብኪ እዛ ጓለይ። ሰላም ሰላም ክቡራት ተዓዘብቲና፣ መደብ ከመይ ኣሎ? ሰብ ርሑቕ ሰብ ቀረባ፣ ኣብ ውሽጥን ወጻእን ኣብ ዝተፈላለየ ኩርናዓት ዓለም ኮይንኩም እዛ መደብ ትከታተልዋ ዘለኹም። መቸም ሳላ ቴክኖሎጂ ዓለም ጸቢባ ኮይና፣ ከካብ ዘለኹምዎ ኣብዛ ስቱድዮና ኮይና ብሓደ ንውዕል ኣለና። እዚ መደብ እዚ ንዓኹም ታሪኽ፣ ሓበሬታ፣ ፍልጠት፣ ብዓቢኡ ኸኣ እቲ ዘሐብን ባህልና ካባና ናባና ንምውራስ ንገብሮ ዘለና መደብ እዩ። ክትመሃርሉ ተስፋ ንገብር። ኣብዚ መደብ እዚ ዝኾነ ቅሬታ፣ ዝኾነ ርእይቶ፣ ከምኡ እውን ሕቶ እንተለኩም ኮመንት ጸሓፉልና። ኣብ መጻኢ እውን እንታይ ዓይነት መደባት ደስ ይብለኩም ምስ ንፈልጥ ከምኡ ዓይነት መደባት ክንቅርበልኩም ኢና። እንሆ ሜዳ፣ እንሆ ፈረስ። ህድሞና ነባሪት ሕጂ እውን ንቐጻሊ ንምክትታል ላይክ፣ ሳብስክራይብ፣ ሼር ግበሩ። ማለትሲ ርኢኻ ስቕ ኢልካ ምኻድ ጽቡቕ ኣይኮነን። ሓቀይ? ብዙሓት ኣለኹም መጺኹም ትርእዩ፣ ሳብስክራይብ ከይገበርኩም ትኸዱ። ካልኣይ ግዜ ትመጹ፣ ሳብስክራይብ ከይገበርኩም ትኸዱ። ሳልሳይ ግዜ ትመጹ፣ ዋእ፣ ሕጂ እባ ዓገብ። ዝኾነ ሕቶ፣ ርእይቶ፣ ቅሬታ እንተለኩም ንገሩና። ንሕና ኸኣ ንዓኹም ንምሕጓስ ዝተፈላለየ ዓይነት መደባት ክንቅርበልኩም ኢና። ኣብታ ሳብስክራይብ፣ ላይክ ገለ ግን ንሰማማዕ። እቲ ስድራ እንተሊኽም ደኣሉ መቐረቱ፣ እናይ ውሽጢ ደገ መገረምቲ ኸመይ ኢኽን ትኸላሉ? ክቡራት ተዓዘብቲ፣ ከምዚ ክትዕዘብዎ ዝጸናሕኩም፣ ማማ ኣኽበረት ብትምህርቲ ዝረኸበቶ ኣፍልጦ ምስ ናይ ነዊሕ ዓመታት ተመክሮ ሕጂ ንክራር ተዛርባ ድያ ተጥርጣ እያ። ከም ተዓዘብናዮ ኸኣ፣ መሰረታዊ ፍልጠት የድልያ እዩ፣ ቀላል እውን ኣይኮነትን። እቶም ሙዚቃ ክራር ጀሚርኩም ዝነበርኩም ኣብ ገዛውቲ ዘቋረጽኩማ ግን ንማማ ኣኽበረት ተወኪስኩም ከተማዕብሉሉ ትኽእሉ ዕድል ኣለኩም ክብለኩም እፈቱ። ቀጺልና ማማ ኣኽበረተይ፣ ናብቲ ናይ ጉጅለ ባህሊ ባና ሓርነት ዝነበረ ተመክሮኺ ኢና ክነብል። ብቐንዱ እኳ ንስኺ ምስ ብጾትኪ ኮይንኪ ዝነበረክን ተመክሮ ከም ሓባር ኣካፊልክናና ኔርክን እንዲኽን። ንስኺ ኸ ከም ውልቂ ከመይ ነይሩ ተዘክሮኺ? ናይ ነዊሕ ዓመታት ከመይ ትዝክርዮ? እወ፣ ሕጂ፣ እዛ ጉጅለ እዚኣ፣ ብጣዕሚ ማለትሲ ውህድቲ ዓይነት እያ። ውህድቲ ማለት ፍቕሪ ድመልኣ። ሕጂ እዛ ጉጅለ እዚኣ መሰረቱ ከምዚ ድበልክኺ ካብ ተፈላለየ ቦታ መጺኣ ቆይማ። ምስ ቆመት ኣብ ሰለስተ ክፋል ተኸፊላ ማለት እዩ። ሕጂ መስርዕ ሙዚቃ፣ መስርዕ ተዋስኦ፣ መስርዕ ድምጻውያን ተባሂልና ኣብ ሰለስተ ንኽፈል። ሕጂ እተን መስርዕ ድምጻውያን ድበሃላ ብዛዕባ ድምጻዊ ናይ ደርፊ ናይ ዜማን ምጽናዕ ኮና ማለት እዩ። እተን ናይ ተዋስኦ ኸኣ ናይ ተዋስኦ ኮና ማለት እዩ። እተን ናይ ሙዚቃ ኸኣ ናይ ሙዚቃ ይኸውን ማለት እዩ። ሕጂ ኣብ ውሽጢ እዘን ሰለስተ ግን፣ ሕጂ ኣነ ንገዛእ ርእሰይ ባዕለይ ናይ ነብሰይ ክገልጽ እንድሕር ኮይነ፣ ይዋሳእ እየ፣ ሰብኣይ ኮይነ እዋሳእ እየ፣ ከም ሰብኣይ ኮይነ እዋሳእ እየ። ሙዚቃ ኸኣ እጻወት እየ፣ ድምጻዊት ከኣ እየ። ስለዚ ኣብ ሰለስቲኡስ ኣለኹ ማለት እዩ። ከምኡ ኸኣ ብጾተይ ኣለዋ ማለት እዩ። ኦርጋን ዝጻወታ ኣለዋ፣ ዝዋሳኣ ኣለዋ፣ ዝደርፋ ኸኣ ኣለዋ። ሕጂ ከምዚ ተሓናፊጹ እዩ ድኸይድ ነይሩ እቲ ጉጅለ። ሕጂ ምስኡ ምእንታን ንዓና ነቲ ዕብየት ክንገብር ምእንታን ተባሂሉ ጠርነፍቲ እውን ነይሮምና እዮም። ኣጸደ መስፍን ነይራ እያ። ኣጸደ ኣነ ብጣዕሚ እየ ደድንቓ። ምኽንያቱ መስራቲት እያ እሳ። ምሳና እውን ከይዳ እያ ትምህርቲ ሙዚቃ፣ ኦርጋን፣ እዚ ጊታር ተማሂራ መጺኣ እያ። ብዕድመ ግን ቁሩብ ሓጺርዋ ኣጸደ፣ ምሳና ዘይጸንሐት። ብዝኾነ ግን ኣጸደ ኸኣ ብፍሉይ እየ ደልዕላ ኣለና ኣጸደ። ምኽንያቱ ነዚ ጉጅለ እዚ እሳ እያ ኣብ ድብጻሕ ኣብጺሓቶ። ብግጥማ ድዩ፣ ዜማኣ ድዩ፣ ብኹሉ እንትናኣ፣ ብኣላይነታ ድዩ፣ ብኹሉ። ብኩሉ እንትን ኣጸደሲ፣ ካብ ዓይንኻ ትኸደልካ ሰብ ከማን ኣይኮነትን ጠቕላላ። ስለዚ ከምዚ ኮይና፣ እንዳኸድና ከለና እሳ እውን ምሳና ጊታር ተማሂራ ክኢላታ መፅያ እያ። ምሳናስ ብሓንሳእ ኢና ኣብ መድረኽ ወፂና ምሳኣ። ሕጂ ከምዚ ኮይኑ እታ ጉጅለ ረቡዕ ረቡዕ ስዋ ንገብር፣ መስርዕ ሙዚቃ እንድሕር በፂሕዋ ሎም መዓልቲ ተዋስኦ ድዩ ዜማ ድዩ እዚ ናይ ቀደም ደርፍታት ገለ ገይሩ ድዩ ኣብ ምዝንጋዕ ትመፅእ ትዘናግዕ። ድሓር ከዓ እቲ ሓንቲ ሰሙን ከዓ ረቡዕ ከዓ እቲ ሓንቲ ትዘናግዕ። ከምኡ እንዳገበረ መቸም እቲ ምዕባለ መፂኡ ማለት እዩ። ምዕባለ መፂኡ ነብስና ክኢልና ባዕልና ዑደት መፂኡ። ዑደት ንሕና ዘይረገፅናዮ ኤርትራ የለን። እንተ እንዳተፀበብካ ድዩ፣ እንተ ብነፈርቲ እንዳተደብደብካ ድዩ፣ እንተ ብውሕጅ እንዳተዓገትካ ድዩ፣ ብኩሉ ነገር በቃ እንተ ወልደ ገባ እንዳጎየዩኻ ድዩ፣ ንሕና ዘይበፃሕናዮ ኤርትራ ዋላ ሓደ የለን። ኩሉ ኤርትራ ደሎ ኣብ ግንባር ይኹን ኣብ ድፋዕ ዋላ ናይ 100 ሜትሮ ርሕቂ ደለዎ ብቓልሃ ናይ ማኪና ጌርና ነሪእሉ ኩነታት ነይሩ እዩ። ስለዚ እዛ ባህሊ ከምዚ ኮይና እያ መደባታ ሰሪዓ ከም ስሩዕ ባህሊ ኮይና ትንቀሳቐስ ነይራ ማለት እዩ። ስለዚ ኣካል ናይቲ ባህሊ ከዓ ኣብ ሰለስቲኡ ይዋሳእ ነይረ ኣነ ማለት እዩ። ከም ደራፊት፣ ከም ተዋሳኢ፣ ከም ሙዚቀኛ ማለት እዩ። ኣዝዩ ደስ ደብል እዩ። ጥበብክን ይባርኸልክን። ኣሜን ኣሜን። ኣብዚ እዋን እዚ ሲ ንኣሽቱ ኢኽን ነርክን፣ ብፍላይ ከዓ ማማ ኣኽበረት ምናልባት ወይ ክንዳይ ዶ ነርክ ትኾኒ ወይ ካባይ ትንእሲ። ኣብዚ እዋን እዚስ ሜዳ ከይደ ክጋደል ክዕለም ትብሊ ነርክ ዶ ትኾኒ፣ ዋላስ ኣብቲ ናይ ውድባዊ ንጥፈታት ኣብቲ ናይ ጉጅለ ባህሊ ንጥፈታት እውን ዕግብቲ ነርኪ? ንብል እንዲና። ሕጂ እንታይ ድመስለኪ፣ ሜዳ ሜዳ ምዃኑ ይተርፈኒ እንዲ፣ ግን ፍልልይ ኣለዎ ማለት ሲ ተጋዳላይን ኣብ ማዓስከር ኮፍ ድብልን በበይኑ እዩ። ግን ዋላ እቲ ማዓስከር ኣብ ማዓስከር ዳ ኮፈሉ እምበር እቲ ተጋዳላይ ድገብሮ ነበረ ተግባር ሲገብር ነይሩ እዩ ትኡ ነበረ ህዝቢ። እንታይ እሞ ካብ ተጋዳላይ ድፍለ ነይሩ ወይ ድፍለ ይነበረናን ካብ ተጋዳላይ ልክዕ ከም ተጋዳላይ በቃ ኢና ንኸይድ ነርና ማለት እዩ። ስለዚ ዋላ ኸማን ንሕና ንሜዳ ክንከይድ እንተበልና ሲ ዋ ብባህሊ ክትኩስኩስን ካላሽንካ ሒዝካ ኣብ ድፋዕ ክትከይድ ሲ በበይኑ ይብሉና ነይሮም። ባህሊ ተበርክቶኦ ባህሊ ትጉስጉስኦ ነገር ሲ እሱ እቲ ዕብየት ደምፅእ ነቲ ህዝቢ ስምዒታት ድህብ እሱ እዩ ተባሂሉ እምበር ንሕና ንሜዳ ክንከይድ ንደሊ ነርና ኢና። ከምኡታት ሕቶታት ምዘብዛሕና ሕቶታት ምዘብዛሕና ከማን 85 ዝገርመኪ ናይ 6 ወርሒ ታዕሊም ወሲድና ኢና ንሕና። ተዓሊምከን ኢኸን? ተዓሊምና ኢና ንሕና። ተዓሊምና 6 ወርሒ ተዓሊምና፣ ታዕሊምና ወዲእና ብድሕሪ ዑደት ክንከይድ ከለና ካላሽናትና ኣብ ሳንዱቕ ዓፂና ሓንቲ ምንሓለዋ ትኸውን ኣውፂና ኣብ ላዕሊ ዓፂና ኢና ንጓዓዝ ነርና። ሕማቕ ኣሎ ፅቡቕ ኣሎ። ስለዚ ሲ ባህሊ ኮይንና ንሕና ኣብቲ ኣበርክቶ ናይ ባህሊ ጥራይ ኣይኮነን ነርና፣ ዋላ ኣብቲ ምዕጣቕ እውን ሲ ዓጢቕና ኢና ነርና። ዋላ ሓንቲ ናይ 6 ወርሒ ታዕሊም ወሲድና ዓጢቕና ኢና። ስለዚስ ከምዚ እዩ ነይሩ እቲ ባህሊ። ካብቲ ሽዑ እዋን ካብቲ ብዙሕ ስነ ጥበባዊ ፍርያት ተፍርዮ ዝነበርክን ብፍሉይ ንዓኺ ትምስጠኪ ወይ ብፍሉይ ትዝክርያ ስራሕ ኣላ ዶ? ሕጂ ክስታይ እንዲ እቲ ናይ ባና ሓርነት ምርኢት ዝነበረ ሲ ኩሉ ካብ ነንሕድሕድ ዝሓለፈ እዩ ነይሩ። ዋላ እቲ ተዋስኦ ኹን ዋላ እቲ ደርፍታት ኹን ኩሉ ብጣዕሚ ኣዝዩ ፅቡቅ እዩ ነይሩ ብጣዕሚ። ሕጂ ኣብ ተዋስኦ እንድሕር ደሊኻ ሕጂ ኣነ ገመቾ ኮይነ ተዋሲአ ነይረ። ምሩኽ ኮይነስ ተማሪኸስ ተጋደልቲ ማሪኾም እባ ተጋዳላይ ኮይነ ምሩኽ ኮይነስ ይኣቱ ነይረ በምሓርኛ እንዳተዋሳእኹ ማለት እዩ። ሽዑኡ ከምዚ ቦታ እዩ ዝጠፍኣና ዓይነት ኮይነስ ሓንቲ ሰበይቲ ማይ እንዳወረደት ኮላ ዕትሮ ተሸኪማስ ትረኽበኒ እሞ ማማ ማይ ባስቲኒ ገለ ይብላ ወታደር ኮይነ። ሽዑ እሳ ከዓ ዋይ ወደይ ገለ ኢላ ማይ ካብቲ ዕትሮኣ ቀዲሓ ኣስትያ ንዓና ይበል ዝወደይ ገለ ኢላ ሒዛሃኒ ንገዛ ትመፅእ። ሕጂ እታ ሰበይቲ ከዓ ምስጢራዊት እያ፣ ምስ ተጋደልቲ ትራኸብ እያ። ሽዑ ገዛ ኣእትያ በል ንዓ ዝወደይ ሕጂ ደሳጉሩኻ ሰባት ወይ ንዓድኻ ድወስዱኻ ሰባት ክነግረልካ እየ ከብፅሑኻ እዮም ኢሎም ኣብ ገዛኣ ወሲዳሃኒ። ኣብ ገዛኣ ወሲዳ ሽዑኡ እንጀራ ማይ ኣብሊዓ ተጋደልቲ ፀዊዓ ካብ ገዛኣ ኣትሒዛ ንዓይ ትወስደኒ ማለት እዩ። ሕጂ ከምዚ ትብል ነይራ፣ ገመቹ ትብል ኣርእስቲ ነይራ ሃና ተዋስኦ ጥዕምቲ። ገርም ደስ ተብል እያ። ካብ ናይ ጣዕሚ ዜማታትኪ ኸ ደርፍታትኪ ይኹን ጣዕሚ ትፃወትዮ ዝነበረ ዜማታት ኣነ ሕጂ ኩሉ ፈትዎ እንድየ ደርፍታተይ። ሕጂ ኣዝየ ዝፈትዋ ደርፈይ ግን ትዝ ዝብለኒ ኩሉ ግርማ ናይ ከበሳ እያ። ሕጂ እዛ ትዝ ዝብለኒ፣ ኣብ ሳሕል ኮንካስ ንከበሳ ክትዝክርሲ ብጣዕሚ እዩ ኣዝዩ ከቢድ። ከበሳ ንኽትወፅእ፣ ስድራኻ ክትርኢ፣ ምስ ስድራኻ ክትራኸብ፣ ምስ ቤተሰብካ ክትራኸብሲ መዓት ሃንቀውታን እፎይታ እዩ ትፅበ ነይርካ። ሕጂ ትዝ ዝብለኒ ኩሉ ግርማ ናይ ከበሳ ደርፈይ ኣነ ብጣዕሚ እየ ዝፈትዋ። ኣዝዩ ህዝቢ ኤርትራ ከዓ ብምሉኡ ዝፈትዋ እዛ ደርፊ እዚኣ። ኣዝያ እያ ፍትውቲ። ኣነ ከዓ ብጣዕሚ እየ ዝፈትዋ። ብር ደርፍታተይ ናተይ ካብ ነንሕድሕድ ሓለፈ እዩ። ሓበን ናይ ውላድ ኣላ፣ ኣዴታት ናይ ኤርትራ ኣላ። ብዙሕ ኣሎ። ግን ኣነ ንከበሳ ኣዝየ እየ ዝፈትዋ። ከበሳ ደርፈይ እየ ዝፈቱ። ጽቡቕ። በሊ ፍቓደኛ ተኾይንኪ፣ ንዓይን ተዓዘብትናን በዛ ጥዕምቲ ክራር ጌርኪ ከተስምዕና። ክቡራት ተዓዘብትና፣ ኣብ ዘለኹሞ ነዚ መደብ ከተስተማቕርዎ ተስፋ ይገብር። እዛ ደርፊ ሰሚዕኩም ንዓኹም ትዝ ዝብለኩም ዝኾነ ዝኽርታት እንተሎ ኣብ ቦታ ኮመንት ጸሓፉልና። ኢንጆይ። ትዝ ዝብለኒ ኩሉ ግርማ ናይ ከበሳ፣ መረባብዕ ህድሞ ገጠራት ኤሪትራ፣ ሃብታም ለምለም ቦታ ንሕርሻ። ትዝ ዝብለኒ ኩሉ ግርማ ናይ ከበሳ፣ መረባብዕ ህድሞ ገጠራት ኤሪትራ፣ ሃብታም ለምለም ቦታ ንሕርሻ። ክረምቲ ሓሪሱ ሓጋይ ወይ ነዲዱ፣ ደፋኢ ድንኩል ወፊሩ ማዕሪሩ፣ ብማይ ክረምቲ ብጸሓይ ቀውዒ ሓረስታይ ህዝብና ድራሩ የፍሪ። ዶኻ ዋላኻ ጎላጎል ከበሳ፣ ጣፍ ስገም ስርናይ ሰዊተይ ዘለላ፣ ዓተር ባሎንጓ ዕፉን መሸላ፣ ዳጉሻ ፈሪ ገማግም ኣስቆላ። ትዝ ዝብለኒ ኩሉ ግርማ ናይ ከበሳ፣ መረባብዕ ህድሞ ገጠራት ኤሪትራ፣ ሃብታም ለምለም ቦታ ንሕርሻ። ካብ እምባትካላ ማይ ሓባር ንላዕሊ፣ ሽቸይ ምራራ ሳቡር ርእሲ ዓዲ፣ መኣዛ ተኽሊ ለሚን ኣራንሺ፣ ፍልፍል ምስ ዓላ ጀራዲን ናይ ዓይኒ። ኣፍራስ ኣባቕል መኪና በረኻ፣ ኣሓምባሕ ክብላ ምራኹት ክዕንድራ፣ ኣብቲ ደንቤና ኩለን ጥሪትና፣ ሃብቲ ከበሳ ናይ ገዛ እንስሳ። ማእከላይ ኣየር ዴጋ ወይ ንዴጋ፣ ንኽትቅመጦ ምቹእ ንናብራኻ፣ ዛሕሊ ንጸሓይ ተለዋዋጣይ፣ ከበሳ መርጽ ኩሉ ተቐማጣይ። ትዝ ዝብለኒ ኩሉ ግርማ ናይ ከበሳ፣ መረባብዕ ህድሞ ገጠራት ኤሪትራ፣ ሃብታም ለምለም ቦታ ናይ ሕርሻ። ዘይነጽፍ ወሓይዝ ሩባታታ፣ ጥጡዓት እዮም ልሙዓት ኣግራባታ። ሃብታም ለምለም ቦታ ናይ ሕርሻ። ሃብታም ለምለም ቦታ ናይ ሕርሻ። ዋው፣ ኣዝያ ደስ ተብል ጣዕሚ ዜማ እያ። ብፍላይ ከዓ ወላ ኣብዚ እዋን እዚ ሽሕ ግዜ እኳ ኣብቲ ሽዑ ኲናት ይሃሉ እቲ ህዝቢ፣ ኣብዚ እዋን እዚ እውን ብዙሕ ሰብ ካብ ገዝኡ ተፈናቒሉ ብስራሕ፣ ብናብራ፣ ብትምህርቲ ካብ ስድርኡ ርሒቑ እዩ ዘሎ። ንኹልና እውን ብትዝታ ንድሕሪት መሊሳትና እያ እሞ የቐንየልና ማሚና። ገንዘብኩም። ክቡራት ተዓዘብትና፣ እዛ ጣዕሚ ዜማ ከመይ ጸኒሓ? ብትዝታ ንድሕሪት መሊሳትኩም ክትከውን ተስፋ ይገብር። ኣነ እኳ ኣይገድፋን እንዴ ኣይመነኸዋን። ካልእቲ ደርፊ እውን ከተስምዓና እያ። ኣቲ ጉባና ጉባና፣ ኣቲ ጽብቕቲ ዕርድና፣ ወቕቲ ኮይኑ እምበር ሎምስ ተፈላለና። እምብለይ ከይብል ኣነ ከመይ ገይረ፣ ሕብሪ ሓፋሽ ኮይኑ ናይ ግድን ኣኽቢረ፣ ካላሽነይ ጸረ ክፉፈይ ዓቲረ፣ ከይደ ገዲፈኪ ኣነስ ተዓዚረ፣ ጉባ ገዲፈ፣ ጉባ ገዲፈ ናጣ ዓመን ዕረ። ካብ ምዝላቕ ኣትሒዘ ሰረተይ ዘበርኩ፣ ባዴላይ ኣፍራዛይ ገይረ እንዳሰራሕኩ፣ ኣብ ሻድሻይ ወራር ተጠንቀቕ ከለኹ፣ ኣብ ሻድሻይ ወራር ተጠንቀቕ ከለኹ፣ ጉባ ገዲፈ፣ ጉባ ገዲፈ ኣነስ እናነባዕኩ። ከም ጀሪካን ማይ ተትኾንና ምወሰድናኪ ጉባ ምሰናገርና። ከም ጀሪካን ማይ ተትኾንና ምወሰድናኪ ጉባ ምሰናገርና። ፍጻሜታት ኮይነ ርእየዮ ቅርጽኺ፣ ሩባ ማይ ከላሽን ብሸነኽ ጸጋምኪ፣ ካባ ናይ ዴስነት ብሸነኽ ጸጋምኪ፣ ኣየ ከጸብቐልኪ፣ ኣየ ከመልክዓልኪ፣ ሰላም በልለይ፣ ሰላም በልለይ ኩለን ጎረባብትኺ። ከም ጀሪካን ማይ ተትኾንና ምወሰድናኪ ጉባ ምሰናገርና። ምወሰድናኪ ጉባ ምሰናገርና። ምወሰድናኪ ጉባ ምሰናገርና። እዚኣ ዝፈትዋ ኣነ ደርፊ ከዓ ናይ ሜዳ። ጥበብ ይባርኽ ማሚና። ኣሜን። ዕድመን ጥዕናን ይሃበልና። ኣሜን። ምሳኻትኩም ዞም ደቀይ። ኣሜን። ኣሜን። ክቡራት ተዓዘብትና፣ ማማ ኣኽበረት ከተስምዓና ጸንሐት ጣዕሚ ዜማ ከመይ ረኺብኩሞ? ፈቲኹሞ ክትኮኑ ተስፋ ይገብር። ፈቲኹሞ እንተኾይንኩም ላይክ ግበሩ። ናብ ካልኦት ብጾትኩም ንምብጻሕ እውን ሼር ግበሩ። ናይዚ ታሪኽ እዚ ዝሰማዕኩሞ ትፈልጥዎ እንተለኩም፣ ከምኡ እውን ባዕልኹም ዝነበርኩሞ እንተለኩም ከዓ ሓሳባትኩም ንምስማዕ ኣብ ቦታ ኮመንት ኣስፍሩልና ኢኹም። ማሚና፣ ኣብዚ እዋን እዚ ሲ ምስ ብዙሓት ደቂ ኣንስትዮ ኢኹም ብሓደ ተቐመጣ ነይርከን፣ 36 ኣንስቲ። ብወረ ወረ ድዩ ብልምዲ ድዩ ከዓ ኣብዚ እዋን እዚ ደቂ ኣንስትዮስ ብዙሕ ነንሕድሕደን ኣይሰማማዓን እየን፣ ብሓደ ክትቅመጣ ኣይትኽእላን ኢኽን እዮም ዝብሉና። ንስኽን ከዓ እቲ ዝነበረክን ናብራ ከዓስ ክትገልጻልና ጸኒሕክን እሞ ካባኽን ተወለድና ተኾይንና ሲ ተኾይንና ኢና ደይ ንሳነ እየ ዝብል ኣነ። ነዚ እንታይ ግብረ መልሲ ትህብሉ? እወ፣ እንታይ ግብረ መልሲ ህበሉ ነዚ መስለኪ? ሓደ እዚ እንታይ መስለኪ? ናይቲ ውድብ እዩ በቃ። ውድብ ህዝባዊ ግንባር ሲ እንታይ እሞ ደይገብር? ተኣምር እኳ እዩ ዝገብር። ተኣምር ገብር፣ ተኣምር ሰርሕ። ሕጂ ሎሚ ደለናየን ቀደም ደለናየን ፍልልይ መዓት ኣለዎ። ቀደም እኮ ኣይኮነን ደኒ ንፍቕሪ ዋላ ንህይወትካ ከማን ህይወት ኣይትሓስባን ኢኻ። ቅድሚ ብጾትኪ እስኺ ክትብጀዊ ትደሊ። ቅድሚ ብጾትኪ እስኺ ክትደኽሚ ትደሊ፣ እስኺ ክትጠሚ ትደሊ፣ እስኺ ዝኾነ ነገር ክትሓልፊ ትደሊ። ሎሚ ግን እንታይ ኢና ኮይና እንዳረሳዕናዮ መጺና። ክንርስዖ ዶ ይግብኣና? እምበር ኣሎ እኮ ኣብ ቦትኡ፣ ኣሎ እኮ። ሕጂ ምናልባት ሓንቂቕክን ክትኮና ትኽእላ። እቲ ሕንቃቐ ክኸውን ንዓኻትክን ከምኡ ዝገብረክን ዘሎ እምበር ኣሎ፣ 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 ኣይጠፍእን እዩ እዚ። ኣሎ፣ እወ፣ ብሓቂ ኣሎ። ምኽንያቱ ሰረት ሒዙ እንድሕር መጺኡ ዝኾነ ነገር ሰረቱ ይሃስስኒ። እዚ ግን እንታይ ኣለክ እቲ ኣብ ገለገለ ለውጢ እቲ ምዕባለ ገለመለ እዚ ሕጂ ከዓ ሞባይላት ገለመለ እንድዩ ንደቅና ከዓ ክስታይ ዝገብሮ ቁሩብ ማለትሲ እስኽን ትብርትዓ ትምህርቲ ካባና፣ እስኽን ትፈልጣ ካባና። ሕጂ ቁሩብ ኣብ ከምኡታት ከይዘዝቱ ኮንኪ ህዝቢ ኤርትራሲ ብጣዕሚ ፍቑር ልዙብ፣ ኣብ ዝበልካዮ ድሉው፣ ኣብ ዝበልካዮ ዝኣቱ። ከም ህዝቢ ኤርትራ ደኣ እሞ ኣሎ ድዩ? የለን። ከም ህዝቢ ኤርትራ ኣብ ምሉእ ዓለም ከድኪ ክትረኽቢ ትኽእሊ ኢኺ። ፍቕሩ ድዩ? ሓድነቱ ድዩ? ገሊኡ ድዩ? ኩሉ ነገር ከም ኤርትራ የለን። ስለዚ ኣሎ ኣብ ቦትኡ፣ ምንቕ ኣይበለን እሱ፣ ኣሎ። ከምኡ ክትኮና ከዓ ተስፋ ኣለና። ኣነ ኣለኽን ከዓ ዋላ ሓንቲ ኣሎ ካብ ቦትኡ ሲ ተዘናበለስ የለን ብዛዕባ ፍቕርኹን ብዛዕባ ካልእ። እምበሺ ከማን ንኽፉእ ዝገበረና ከማን ንሕናስ ረሳዕቲ ስለ ዝኾንና ከማን ንርስዕ፣ ንርስዕ ከማን። እዚ ኩሉ ግፍዕታት ዝግበረናስ እንታይ ንገብሮ? ንርስዖ። እንታይ ስለ ዝኾንና? ለዋሃት ስለ ዝኾንና ህዝቢ ኤርትራ። ለዋህ ፈቃር ስለ ዝኾነ ንዝኾነ ዝመፆ ገለ ነገር ገዲፉ ከምዛ ዝኾነ ነገር ደይኮነ ከምኣ ኮይኑ እዩ ዝጓዓዝ። ሕድገት መርፅ ምሽ? ስለዚ ኣሎ ቦትኡ፣ እቲ ፍቕሪ ኣሎ፣ እቲ ሓድነት ኣሎ፣ ኩሉ ኣሎ። ኣጆኽን ዘንደገይ ጥዕና ጥራይ ይሃብክን። ኣሜን፣ ኣሜን። ኣሎ ኣብ ቦትኡ ኣሎ። ኣሜን ማሚና። ኣብዚ እዋን እዚ ክሳብ ናጽነት ዝቐርብ ዘሎ እዋን ህዝባዊት ጎቢዛ ነይራ እያ እሞ ኣበያ ነይራ? ህዝባዊት ጓለይ ሕጂ እንታይ ኮይና ቆልዓ 5 ዓመት ገለመለ ምስ ኮነት ቤት ትምህርቲ ሰውራ እያ ነይራ። ቤት ትምህርቲ ሰውራ እያ ዓብያ። ምክንያቱ ዝወለድካዮ ቆልዓ ምሳኻ ኣይኮነን ማእቶት ትኸይድ። ዋላ ንኣሽቱ ይኹኑ ኣብታ ጋንታኻ ኣብታ ሕጂ ንኣብነት ንሕና ጉጅለ ባህሊ ምሽ ነርና ቆልዑ እኮ ነይሮምና እዮም ኩላህና ገለገለስ ነይረናና እዮም ቆልዑ ቆልዑ። ሕጂ ንዑደት ክንከይድ ከለና ካብቲ መዓስከር ክስዑ ነቶም ቆልዑ እንዳመገባ ዝፀንሓ ኣብቲ ገዛና ሰባት ንገድፍ ኮይና። ሕጂ እሶም እታ ተድልዮም ልክዕ ከማና ኮይኖም ኣብ ሰውራ ከ እንታይ መስለኪ ኣነ ንሽም ደኣ ወሊደያ ንህዝባዊት እምበር ሰብ ይድዕብየካ። ስለዚ ብፆተይ ካባይ ንላዕሊ ንደቀይ ስለ ዝሓልያ ኣነ ከዓ ካብአን ንላዕሊ ንደቀን ስለ ዝሓልየለን ደቅና ጠርኒፈናልና ይፀንሓ። ሽዑ ንሕና ዑደትና በፂሕና ንመፅእ። እንተ ደኣ ናይ ቤት ትምህርቲ ሰውራ ዕድመ ኣኺሎም ከዓኒ ንቤት ትምህርቲ ሰውራ እዮም ዝኸዱ። ሕጂ ህዝባዊት ጓል ኣነ ቤት ትምህርቲ ሰውራ ይዓበ። ስለዚስ ዋላ ሓንቲ እቲ ፍቕርን እቲ ሓድነትን ስለ ዝነበረ እዋ። ወደይ ከም ዝኸውን እዩ፣ ወደይ ከም ዝኸውን እዩ ዝበሃል የለን። ሓንቲ ደስ ሓላፍነት ናይ ኩሎም ቆልዑ ትወስድ እያ። ኣብ ሕማሞም ድዩ ካልእ ድዩ ካልእ ድዩ ድሓምም ካ ኣይነበረናን እኳ ሜዳ። ሕማም ኣይንፈልጥን ኢና ኣብ ሜዳ ንሕና። ምክንያቱ ሕክምና ሙሉእ ነይሩ እዩ። ዋላ ሓንቲ ሓሚሙ ዝመውት ሰብ ኣነ ኣብ ሜዳ ሰሚዐ ኣይፈልጥን። ስድራኽን ገዲፍክን ዝጀመርክንኦ ጉዕዞታት ብዝተፈላለየ ምኽንያት ናብ ኤርትራ ሙሉእ ክትቀሳቐሳ ክኢለክን እዩ። ብዙሕ ዕዱታት ትገብራ ነይርክን። ኣብዚ እዋን እዚ እቲ ናይ ህዝቢ ተቐባልነት ከመይ ነይሩ? ካብን ናብን ክትከዳ ከለኽን ከመይ ገይሩ እቲ ህዝቢ ይቕበለክን ነይሩ ይኸውን? ህዝቢ ደኣ ካብ መጠን ንላዕሊ። ህዝቢ እሞ ካብ መጠን ንላዕሊ። ሕጂ ንኣብነት ኣብ ዓዲ ቀይሕ ድኸድና ኣሎ ክነርኢ እቲ ከባቢ ብጀማሂር መፅኤና ኣለዋ ተባሂሉ መቸም ጉጅለ ባህሊ መፅኤ ኣላ ክበሃል ከሎ ካልእ ዛንታ እዩ ዘሎ ክነግረኪ። ብጣዕሚ ኢና ፍትዋት፣ እታ ባህሊ ፍትውቲ እያ። ሰብ ይፈትወና የፍቅረና እዩ። ሓቂ ከምዚ ጃህራ ደይኮነሲ እታ ጉጅለስ ፍልይቲ እያ በቃ። ናይ ኣዴታት ከዓ ምዃና። ሕጂ ዓዲ ቀይሕ ኣቲና፣ ኣብ ዓዲ ቀይሕ ህዝቢ ተነጊሩ ኣብ ቤት ትምህርቲ ኣዕሪፎምና ኮፍ ኢልና ነተን ከብቲ ሻሽ ከምዚ ናይ ዓዲ ኣሽነ ይበለ እንዳልካ ከዓ ምሽ ተብፅሐን ኣሽነ ይበለ እንዳሎ ከብቲ ሒዞምልና መፅኦም። ኣብኡ ተሓሪደን። ዝገርመኪ ምስኦም ሙሉ መዓልቲ ጓይላን ክስታይን ክንፃወት ውዒልና። ዝገርመኪ ሕጂ ኣብ ደኣተናዮ ቦታ ዋላ ከብቲ ይኹና ኣባጊዕ መፃና፣ ኣጣሊ መፃና፣ ኩሉ መፀና። በቃ እንጀራ መፅእ፣ ኩሉ እዩ ዝመፅእ። ስለዚ ኣነ ንህዝቢ ኤርትራ እንታይ እሞ ህዝቢ ኤርትራ ከመይ ጌርካ ትገልፆ? ህዝቢ ኤርትራስ ከምዚ ቀዲመ ክብሎ ዝፀናሕኹ ፈቃር እዩ፣ ህዝቢ ደኽብር ህዝቢ እዩ፣ ሃገር እዩ ደለና። ስለዚ ኣነ ናይ ህዝቢ ኣቀባብላ ብጣዕሚ እየ ደድንቆ። ብፍላይ በዓል ዓዲ ቀይሕ ፍሉይ እዩ ኮይኑ ዝስማዓካ። ከብትስ ሻሽ ኣሲርካ ቀደም ንመርዓ ክትበፅሕ ከላ ላም ከምኡ ጌርካ ከተብፅሓ ነርካ ንጎ ክትሕረድ ከላ። እሶም ከዓ ከምኡ ገይሮም ተቐቢሎምና። ስለዚ ዓቢ ክብሪ እዩ። ዓቢ ክብሪ እዩ ብጣዕሚ። ከም ህዝቢ ደኣ ብጣዕሚ ኣብ ዝኣተናዮ፣ ኣብ ዝኣተናዮ በቃ፣ ዝኣተናዮ። ዋላ ብጥሕሎ፣ ጥሕሎ ገብራልካ። ኩሉ ብፍላይ ዞባ ደቡብ ብጣዕሚ ፅቡቅ እዩ። ህዝቢ ደኣ ላዕሊ። ሕጂ ከምዚ ኢልና እንዳኸድና ከለና ከማንሲ ሓደ ግዜ ብበዓል ሽራሮ ጌርና በዓል ዓዲ ግራት፣ ዓዲ ነብሪ፣ ዓዲ ጎልጎል ትብልዮ ጌርና ኢና ንዓዲ ቀይሕ ሒዞም ላም ደምፁልና ደኣተና ድበልናኪ። ብኡ ጌርና መሊስና ሕጂ ንሩባ ሓዳስ ጌርና ባፅዕ ኣቲና። ባፅዕ ኣቲና፣ ኣብ ባፅዕ ከዓኒ መዓት ምርኢታት ኣርኢና ወዲብና፣ መዓት ምርኢታት ኣርኢና። ሽዑ ካብ ባፅዕ ክንምለስ ከለና ሓንቲ ካባና ብርሂን ሽማ ኦርጋን ትፃወት ምስኪነይቲ ሕጂ እኳ ሰውያ ኣላ። እሳ ሰብኣያ እንዳሓለፈ ረኺብናያ ብሓይልታት። ንዕትረፍ ኢልና ትሪፍናያ ንዓ። ትረፍ ኢልና ትሪፍናያ። ፅባሕ ክስዋእ፣ ድሕሪ ፅባሕ ክስዋእ ዘይፈለጥናስ ትረፊ ድሓን ቅድሚ ምሳኣ ኢልና ኣትሪፍናያ። ንሕና ንሳሕል ተመሊስና፣ ገርመኪ። ሳሕል ምስ ተመለስና ንሕና ሕጂ ብድሕሬና ኣስመራ ናፃ ኮይና። እሳ ከይተመለሰት። ምስኡ ከላ። ሕጂ ኣስመራ ናጻ ወጺኣ፣ ሕጂ ኣነ ምስኣ መዓት መሓዙት ኢና ኔርና፣ ምስ ብርሂን መዓት ኢና ክንፋቶ ኔርና። መጺኣ ንስድራኣ ሪኣ፣ ንስድራይ ሪኣ፣ ኣደይ መይታ ትጸንሓ፣ ገርመኪ። ሕጂ ኣደይ መይታ ጸኒሓታ፣ ገዛና ከይዳ፣ ኣብኣ ሪኣታ ገዛና ኣልቂሳ፣ ንዓዳ ተመሊሳ፣ መሊሻ ንሳሕል መጺሃና። ሳሕል መጺሃና፣ እምበኣረከይ ኣነ ኣኽበረት ኣዲኣ መይታ ኣላ፣ በዲኣ ኸኣ ስለ ዘይትኽእል፣ ኣነ ክነግራ እየ፣ ቤት ጽሕፈት ከይደ ክነግራ እየ ገለ ኢላ ቤት ጽሕፈት ከይዳ። ሕጂ ንዑደት ክንከይድ ከለና ዕቑባ ሽማ ነይራ ኸዓ ሓንቲ ኣበይ በራኺ ኸዓ ካብ ሰፍኣ መጺኦም ጓሎም ክርእዩ ኢሎም ሽላሎ መጺኦምና፣ ምስ መጺኦምና፣ እሶም ከኣ ካብኡ ምስ ተመለሱስ ዓሶ ሒዛቶም ሰብ ዓዲ ሞይቶም። ሕጂ ንኽልቲኤን ንዓ ኣዲኣ ነዚኣ ከኣ ኣቦኣ ሞይቶም ስለ ዘለዉ ክንነግረን ይሓይሽ። ምኽንያቱስ ካብዝስ ብዙሕ ሪኣ እንድየን፣ ብዙሕ ሰምዓ እንድየን፣ ካብ ኣብ ከብደን ኣዴኻ ኣላ ብኹለን እንዳላ ደኣትዋስ ቀቢጸን ምእታዋ ሓይሽ ኢለን እዛ ብርሂን ድብለኪ ዘለኹ ንዓይ ኣደይ ከም ድመተት ኣብ ቤት ጽሕፈት ኣጸዊዓ ነጊራህና፣ ንኽልቴና ነጊሮምና ንዓይ ንዕቑባ። ሕጂ ናይ ኣደይ ኣነ ክጻወር ኣይከኣልኩን። ምኽንያቱ እቲ ድገለጽኩልኪ ቀደም እዩ። ኣዴናሲ ኢታይ በዘይ ቆቢዕ ኮይና ዓቢሃና፣ ክልተ ኣሕዋተይ ተሰዊኦም፣ ኣነ ከማን በረኻ ወጺኤስ፣ ዋይ እዛ ኣደይሲ ገለ ኢለ ኣነ ክቕበሎ ኣይከኣልኩን ብሓቂ። ነጊሮምና ግን ኣነ ኣይከኣልኩን። ምኽንያቱሲ ኣዴኻስ ማዕረ ክንደይ እያ ክስታይ ምስቲ ደለካ ናፍቖት እሞ ናጽነት ኮይኑ ተኣውጁስ መጺኻ ምስ ስድራኻ ክትሕቆፍን ክትረኣእን ዝግብኣካ። በቃ ብኸምዚኣ ናይ ኣደይ ሞት ሰሚዐ መጺአ ማለት እየ ኣነ ነስመራ። ሽዑኡ ኣብዚኣ ክመጽእ ከለኹ ሓሙተይ ጸኒሕኒ ገዛ ንዕናይ ገዛ ገዛና ክትኸዲ ገለ ኢልና ኣይከይድን እየ ኣነ ኢለ ኣነ ወሻጠ ናይ ኣደይ ከይረኣኹ ናብ ሓደ ነገር ኣይንቀሳቐስን እየ በቃ ኣብታ ገዛ ክበጽሕ ኣለኒ ገለ ኢለ። ሽዑ በቃ ኸላስ እዛ ሉላ ጓለይ ቆልዓ 6 ወርሒ ሒዘ እያ ኣትየ። ሽዑ ነዛ ጓለይ ሕዝል ኣቢለ ምስዚ ሓሙተይ ንገዛና ከድና። ገዛና ከድና ኣበየ ግን ኣነ እሱ ንዕናይ ንዓዲ እንታይ ኣብ ዕጹው ገዛ እንታይ ክተእቱ እዩ ክብለኒ። ኣነ ኸዓ ናይ ኣደይ ውሻጠ ከይረኣኹ ኸዓ ናብ ዝኾነ ነገር ከኣ ኣይከይድን እየ ይብሎ ኸዓ ኣነ። ብዝኾነ ንዓዲ ከይደ። ኣብዚ እዋን እዚ ናጽነት መጽያ፣ ኣስመራ ናጻ ተባሂሉ ኩሉ ሰብ ኣብ ሓጎስ ከሎ እዩ ነታ ሃንቀው ኢልኪ ተጸበኽያ ኣዴኺ ምዕራፋ ትሰምዒ ዘለኺ። ክትከዲ ከለኺ ምስ መን ኢኺ ከድክያ? እንታይ ሒዝኪ ኢኺ ከድክያ? ስምዒታትኪ ኸ ከመይ ነይሩ ይኸውን? ምኽንያቱስ ናጽነት መጽያ ገጽ ኣደይ ክርኢ እየ እንዳበልኪያ ተረዲእኪ ትኸዲ ዘለኺ እሞ። ኣቲና ሕጂ ንዓይ ሓሙተይ ኣብታ መገዲ ጸኒሕኒ። ጸኒሕኒ ኸኣ በለኒ ንዕናይ ንገዛና፣ ገዛና ኢኺ ትኸዲ ሕጂ ገለ መለ ኢሉኒ። ኖ ኖ ኢለ። ኣነ ተኺለ ናብታ ውሻጠ ኣደይ እየ ድኸይድ ኢለ። ናይ ኣደይ ገዛ ከይረኣኹ ናብ ማንም ገጸ ኣይንቀሳቐስን እየ ኢለ። ሽዑኡ በቃ ከይድና ንዓዲ። ምኽንያቱ ሒዝካ ትኸዶ ነገር የለን። ሽዑ ነታ ጓለይ ጥራይ ሓዚለ ከይደ። ሓዚለ ከይደ። ሕጂ እታ ሰይቲ ሓወይ ድበልኩኺ ናይ ኣደይ ወሪሳ ድበልኩኺ እሳ ጸኒሓትኒ። ሓወይ ጸኒሕኒ እቲ ዓቢ። ኣብ ገዛኹም ኣብ እንዳ ስድራኺ? ትመጽእ ኣላ ሒዝናያ ንመጽእ ኣለና ተባሂሉ መጸ። ሕጂ ኣነ ክጻወሮ ኣይከኣልኩን። ምሸለኪ ብዙሕ ነገር ትርኢ እንዲኻ፣ ግን ድዒ ኣነ ናይ ኣደይ ፍሉይ ተሰሚዕኒ ኣነ። ሽዑ በቃ ኸላስ ኣነ ኣብታ ገዛ ንእቱ ምስ በልኩ በቃ ብኣውያት በቃ ብብኽያት ግደፍ እዩ። ሕጂ እታ ሰይቲ ሓወይ እተን ኣንስቲ ሓቦታተይ ኣሕዋተይ ገለ መለ መጺኣ ኢሎም እንቋዕ ኣይመትኪ ኢሎም እልል ይብሉ፣ ኣነ ኸኣ የእዊ። ሓበጃራዋይ በቃ እቲ ስምዒት ዝነበሮ እሶም እልል ይብሉ፣ ኣነ ይበኪ፣ እሶም እልል ይብሉ፣ ኣነ በኪ። ሕጂ ገዛና ከኣኒ ከምዚ ገፊሕ እዩ ነይሩ። ማለትሲ በዚ መእተዊ ኣለዎ፣ በዚ መእተዊ ኣለዎ፣ ገፊሕ እዩ። ሕጂ ኣነ እንታይ ይመስለኒ በቲ ማዕጾ ክፍት ኣቢላ ትመጽእ ዘላ ኮይኑ ይስምዓኒ። ሕጂ ኣነ ዓድና ብዙሕ ኣይከይድን። ምኽንያቱ ካብ ዓይነይ ኣይተኸደልኒ ናይ ኣደይ። እንተሊኽን ደኣሉ መቐረቱ ናይ ውሽጢ ደገ መገረምቲ ከመይ ኢኽን ትኸላሉ? ኣዝዩ ነዊሕ ዛንታ ብዙሕ ተመክሮ እዩ ነይሩ። ክቡራት ተዓዘብትና ከምዚ ክትሰምዕዎ ዝጸናሕኩም ማማ ኣኽበረት ድሕሪ ናይ 12 ናይ 13 ዓመታት ቃልሲ ናጽነት መጽያ ናብ ቤታ ተመሊሳ። እንተኾነ ግን እታ ሓንቂቓ ዘዕበየታ፣ እታ ልዕሊ ኣቦን ልዕሊ ኣደን ኮይና ዘዕበየታ ወላዲታ ኣይጸንሓን። ኣዝዩ መሪር ሓዘን ከም ተሰምዓ እውን ከተካፍለና ጸኒሓ። ስዒቡ ዝቐጸለ ህይወታ ናበይ እዩ ነይሩ? ዝተርፈና ሕቶታት እዩ ክኸውን። ሕጂ እውን ምሳና ጽንሑ። ማማ ክበረት፣ ድሕሪ ህዝባዊት ዝወለድክዮም ውሉዳት ብዛዕባኦም ኣላሊና እስከ። ሉላ እኳ ክትብልና ጸኒሕኪ ኣብ ሜዳ ተወልደት እሞ፣ ቆልዓ 6 ወርሒ ኮይና ዝኣተወት፣ ብድሕሪኦም ስዒቦም ኣብ ኣስመራ ተወልዱ ደቅኺ እውን ኣላሊና። ሕጂ፣ ህዝባዊት ከምዚ ዝበልኩኺ ቤት ትምህርቲ ሰውራ ናይ ዓብያ። ሉላ ብድሕሪኡ፣ ናጽነት ምስ ኮነ በዓል ባጽዕ ምስ ተሃርማ ቆልዓ 6 ወርሒ ሒዘያ ኣትየ፣ ናጽነት ማለት እዩ። ብድሕሪ ሉላ ከዓኒ፣ ሄኖክ ተወሊዱ፣ ድሕሪ ሄኖክ ከኣ ሱዙ ተወሊዳ፣ ድሕሪ ሱዙ ከኣ ቤሉል፣ ድሕሪ ቤሉል ከዓኒ ሮዳስ፣ ድሕሪ ሮዳስ ከኣ ያፌት ተወሊዱ ማለት እዩ። ኣሰይ፣ ፈሪኺ ኢኺ። እወ፣ ብጣዕሚ። ንዓይ ዝገበረለይ እግዚኣብሄር ኣነ ንማንም ኣይገበረሉን፣ የመስግን። ብሓቂ ምስጋና ይኹኖ። ብጣዕሚ፣ ብጣዕሚ የመስግኖ ንፈጣሪ ኣነ። ደቅኺ ኣበይ ኣበይ ኣለዉ እስከ? ኣበይ ኩነታት እዮም ዘለዉ ሎሚ ኣላሊና? ሕጂ ደቀይ ህዝባዊት ሕጂ፣ ዓዲ ጥልያን ኣላ። ህዝባዊት ጓለይ ክልተ ወሊዳ ሃለይ፣ ጓልን ወድን። እሶም ከማን ባዕለይ የዕብየዮም ማለት እዩ። ሜሎድን ኤበንን ይበሃሉ። ሉላ እዛ ቆልዓ 6 ወርሒ ሒዘያ ዝኣተኹ ኣመርዐያ ሰለስተ ቆልዑ ወሊዳ ሃለይ። ንሳ ኸዓ ኣብ ገዛ ባንዳ ኣላ ማለት እዩ። ሄኖክ ወደይ ኣይተመርዓወን ኣሎ፣ ቤት ፍርዲ ኣሎ ኣብ ዞባ ማእከል። ሱዚ ተመርዕያ ክልተ ወሊዳ። ሮዳስ ከኣ ሕጂ፣ ኣብኡ ዝበጽሕ ትንፋስ ሃበና ንመስከረም መርዓ ቆጺረላ ኣለኹ ማለት እዩ። ኣሰይ፣ ብሩኽ መዓልቲ ግበሮ። ኣለኹም ማለት ኢኹም ንስኹም። ግድን። መስከረም መርዓ ኣለኒ። እቲ ዝነኣሰ ከኣኒ ምስዞም ስፖርተኛ ያፌት ከኣ፣ ባረንቱ ኣሎ ማለት እዩ። ጽቡቕ። ስለዚ እዚ ይመስል ናይ ደቀይ ከኣ ማለት እዩ። ኣዝዩ ደስ ዘብል እዩ። ብጣዕሚ። ጽቡቕ ደረጃ እዮም ዘለዉ ደቅኺ። ብጣዕሚ ንዓይ ዝገበረለይ ኣምላኽ ብጣዕሚ የመስግን። ጓል 6 ወርሒ ኮይና ዝኸደት ህዝባዊትሲ ሉላ ኣብ ክንዳ ጓል 6 ወርሒ ጓል 6 ወርሒ ኮይናስ ኣትያ። ዝገርመኪ ከኣ እወ። እቲኣ ጓል 6 ወርሒ ወጺኣ ካብ ኣስመራስ፣ እዚኣ ከኣ ጓል 6 ወርሒስ ተወሊዳ ካብ ስሕል ኣትያ። ጽቡቕ ፋል እዩ። ብጣዕሚ፣ ብጣዕሚ፣ ብጣዕሚ። እሞ ማሚና፣ ንሕና ንሎሚ ዝበልናዮ ሕቶታት፣ ንሎሚ ዝበልናዮ መደብ ኣብዚ ወዲእና ኣለና። ካብ ዛንታኺ ብዙሕ ኢና ተማሂርና፣ ብዙሕ ኢና ተመሲጥና። ስለ ዝኾነ ኸኣ ሕጂ እውን ደጊመ ደጋጊመ ብስመይን ብስም ክቡራት ተዓዘብትን የመስግነኪ። ቅድሚ ምውዳእና ግን፣ ንስኺ ከም ጓል ኣንስተይቲ መጠን፣ ከም ተጋዳሊት፣ ከም ኣደ ብዙሕ ክብን ለጠቐን ናይ ህይወት ርኢኺ ኢኺ ሓሊፍኪ። ስለዚ ኸኣ ንዓና ንደቅኺ፣ ንናእሽቱ ኣሕዋትኪ ብዙሕ ተመሓላልፍዮ ምኽርን ለበዋን ኣለኪ እሞ፣ ኣብ መወዳእታስ ገለ ልቦና ከተስንቕና። ጽቡቕ። ሕጂ ኣነ እንታይ እቲ ለበዋ ድህቦ መስለኪ? ብፍላይ ኣብ ደቂ ኣንስትዮ። ሕጂ ደቂ ኣንስትዮ ንኣሽቱ ደቅናሲ ከመይ ኣለዋ ኣብዚ ሕጂ ህሞት? ወሪሰን ደይወረሳን እንዲና ክንመጽእ። ሕጂ ብዓይኒ ሓቂ እቲ ውርሰት ዝበሃል ተወሪሱ እዩ። ተወሪሱ እዩ። ወሪሰን እየን። ወዲቐን፣ ተዋዲቐን፣ ኣዋዲቐን ከማን ብሓቂ። ምኽንያቱ ሲ፣ ንፉዓት እየን ብጣዕሚ። ሕጂ፣ ኣብ ከምኡ ደይኮንካ ትርኢ፣ ሕጂ ኣብቲ ሓፈሻዊ ክትሪኦ ከለኻ ግን ከም ደቂ ኣንስትዮ፣ ከም ደቂ ተባዕትዮ ባህልና ኣይነጥፍእ እየ ድብል ኣነ። ካልእ ዋላ ሓንቲ ዝብሎ ለበዋ የብለይን ኣነ። ንሕና ከም ኤርትራውያን መጠን ክቡር ባህሊ እዩ ደለና። ክቡር ባህሊ፣ ጽቡቕ ባህሊ፣ ስምዒት ደለዎ ባህሊ፣ ኣገባብ ደለዎ ባህሊ እዩ ደለና ንሕና። ነዚ ባህልና እዚ ግን ደቂ ኣንስትዮ ይኹን ደቂ ተባዕትዮ ይኹን ኩላህና ክንሕልዎ፣ ክንሕብሕቦ፣ ኣብ ባህልና መሲልና ክንከይድ፣ እዚኣ እየ ነታ ለበዋ ድብላ። ካልእ ዋላ ሓንቲ። ኣብ ባህልና ኣብ ኩሉ ነገር። ሕጂ ኣካዳድናና ጽቡቕ ኣሎ ድዩ? ኣብ ኣካዳድናና ይኹን ኣብ ካልእና ስርዓት ዘለዎ፣ ኣብ ባህልና ዝተመርኮሰ ክኸውን እየ ኣነ ንደቀይ ንሕዋተይ ዝላበዎም። ካልእ ዋላ ሓንቲ። ካልእ ግን እቲ ንሃገር ዘድልያ ዘበለ ኩሉ ይፍጽም ኣሎ፣ ጓል ይኹን ወዲ። እሱ ተደይፍጽም ነይሩ፣ እሱ ተደይሰርሕ ነይሩ፣ እሱ ተደይነፍዕ ነይሩ ኸዓ፣ እዛ ሃገር እዚኣ ኸዓ ጠጠው ኢላ ኸዓ ኣይምጸንሐትን። ስለዚ እቲ ድውረስ ተወሪሱ እንድዩ፣ ግን እቲ ባህልና ኸዓ ማዕረ ማዕሪኡ ስለ ዝኸይድ፣ ባህልና ኸዓ ከነኽብር። ኣካዳድናና ሲ ኣጥባትና እንዳተረኣየ ንኸይድ ኢና ኣብ ካልእ ቦታ፣ ኣብ ካልእ፣ ኣብ ንሕና ዝነበርናዮ ግዜ ማለት እዩ። ኩሉ ነገር ግን ክትርኢ፣ ኣብ ሕምብርተን ንስቆራ፣ ኣብ ኣፍንጨአን ንስቆራ፣ ኣብ ከንፈረን ንስቆራ፣ እዚ ነይሩ ድዩ? እዚ ባህልና ኣይኮነን። ክትምዕብል ትኽእል፣ ብኻልእ ኢኻ ትምዕብል። ስለዚ እዚኢታት ክጠፍእ ክኽእል ኣለዎ። ንሕና ንወረስ ንደቅና ኣነ ከምታ ደዓበኹውላ ከምቲ ጽቡቕ ገይረ ንደቀይ እንድሕር ኣስተምሂረ፣ እተን ደቀይ ከዓ ንደቅኽን እንድሕር ኣስተምሂርክን እቲ ልክዕ ክመጽእ እዩ ማለት እዩ። ዋላ ወዳት ከምኡ፣ ዋላ ዋለድ ከምኡ። ስለዚ ኣነ ስክፍታ ኣብ ከምኡታት እዩ ደለኒ እምበር ካልእ ዋላ ሓንቲ። ኣዝዩ ደስ ዘብል እዩ። የቐንየልና ማሚና። ክቡራት ተዓዘብትና፣ ዝሰማዕናዮ ኣብ ልብና የሕድሮ። እምበኣር ንሎሚ ቀሪብናልኩም ዝነበርና መደብ ምስ ክብርቲ ኣዴና ስነ ጥበበኛ፣ ሓርበኛ፣ ተጋዳሊት፣ ወላዲት ወይዘሮ ኣኽበረት ፍስሃየ ጓል ኣርባዕተ ኣብዚ ዛዚምና ኣለና። በዚ ናይ ሎሚ መደብ ተማሂርኩም፣ ተዘናጊዕኩም፣ ተመሲጥኩም ክትኮኑ ተስፋ ንገብር። ዝህልወኩም ሓሳባት፣ ርእይቶ፣ ሃናጺ ነቐፌታ ኩሉ ግዜ ክንሰምዓኩም ድልዋት ኢና። ስለዚ ኣብ ቦታ ኮመንት ኣስፍሩልና፣ ላይክ፣ ሳብስክራይብ ኣይትረስዑ። ኣብ ዝመጽእ እዋን ብኻልእ መደብ የራኽበና። ክሳብ ሽዑ ሰሰናዩ። የቐንየልና ማሚና። ኣነ ከዓ ቀንየለይ። ክብርን ጥዕናን ይሃብኩም ከዓ ንዓኻትኩም። እቲ ስድራ እንተሊኽን ደኣሉ መቐረቱ፣ እናይ ውሽጢ ደገ መገረ።